بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ ሰላም ዓለይኩም ወረሕመቱላሂ ወበረካቱ። ኦኬ። ብኣምሓርኛን፣ ኦይ፣ ብኣምሓርኛን ብትግርኛን እንድየ ክገብሮ ሓሲበ ነይረ፣ ደሓነይ ገዲፈዮ። ብኣምሓርኛ ንበይኑ ክገብር እየ። ሕፅር ዝበለ ፕሮግራም ክገብር ስለ ዝደለኹ፣ ከመይ ውዒልኩም? ከመይ ትኾኑ? ድምፂ ፅቡቕ ኣሎ? ሼር በልዎ ኢኹም። ሰላም ሰላም። ዓለይኩም ሰላም። ሰላም ሰላም ዮዚ፣ ኩልኹም ሰላም። ዓኢሻ፣ ኩልኹም ተኣትዉ ሽም ተዘዊዐ ከዓ ኩሉ ከይኩሪ። ዓንዶም፣ የሴቶች ሚና፣ ኣቡ ዱራያ፣ ኩልኹም ኩልኹም ሰላም ሰላም ሰላም። ከመይ ውዒልኩም? ደሓን ዶ? ዓለይኩም ሰላም ወረሕመቱላሂ ወበረካቱ። ከመይ ትኾኑ? ከመይ ይኸይድ ኣሎ ቃልሲ? ደሃይ ውግእ፣ ደሃይ ህዝብና። ኣደራ ሰላም ስበኪ። ሰላም፣ የት አለ ሰላም? አሁንማ በአማርኛ ልናገር እኮ አላሰብኩትም። በቃ ነገ አለኝ የአማርኛ ደግሞ ኢንሻአላህ። እንዲሁም ቆይቻለሁ ብዙ ጊዜ ሳልናገር፣ ብዙ ነገር እምለው አለኝ። እንዴት ብለን የሰላም መናገር እንችላለን? እናንተ እኮ ሰላም ብትፈልጉ ህዝብ ትግራይ እየሞተ ዝም አትሉም ነበር። አላቅም። የሴቶች ሚና፣ የሴቶች፣ እንዲሁም ሴቶች ነው ሚኒስተር ሆኖ ህዝብ ትግራይ እየሞተ እየደገፉ ያሉት። አማርኛ ተናገሪ። ዛሬ በትግርኛ ብቻ ነው ያሰብኩት። ምክንያቱ የአማርኛ ፕሮግራም ነገ አረጋለሁ በሙሉ ቪዲዮ። ምክንያቱ ግማሽ ግማሽ ከሚሆን፣ ግን ኤኒዌይ አጋጣሚ መናገር ያሰብኩት ዛሬ ስለ ህወሓት ጉዳይ ነው። ዛዕባ ህወሓት፣ ኣው፣ ብዛዕባ ህወሓት እዩ። እስከ ብዛዕባ ህወሓት ክንዛረብ። በእኔ ሰው እኔ ያላልኩት ወይ ያላደረግኩት እየተናገረ ነው። ለምን የትግራዋይ አንድነት ለመበታተን እየተሰራ ነው። እንዲሁም ላሰማችሁ፣ በትግርኛ ነው ከስማዕኩም። መልእኽቲ እኮ ንሻዕብያ እንድዩ፣ ሻዕብያን ተኸተልቲ ሻዕብያን ደገፍቲ ሻዕብያን ንሳቶም እዮም ካብዚ ናተይ ቪድዮ እንዳወሰዱ ኣጀንዳ ረኺቦም። በቃ ጽቡቕ ኣጀንዳ ይበኩም ኣለኹ ኣነ፣ ጽቡቕ ኣጀንዳ የስራሐልኩም ኣለኹ። ብጣዕሚ ጽቡቕ እዩ። ኦኬ፣ ጽሑፍ መጺኒ ነይሩ ይረኣኽዎን፣ ሕጂ እየ ዝርእዮ ዘለኹ። ከመይ ከመይ ከንብቦ እየ እስከ እምበኣር። ኣብዚ ጽቡቕ ምስዚ ጉዳይና ዝኸይድ ጽሒፍካለይ ኣለኻ ድራር። ከይተቐየረ ንሰብያ ዘይተረኸበስ ንዓጋመ ተጋሩ ሸውዓተ ልቦም እናበልካስ ዕርቂ ኢልካ ዘረባ ኣሎ። ኣየ በዓል ኣሰና፣ መጀመርያ ነቲ ኣቦኡ ከዳዕ ኢሉ ግጥሚ ዝገጠሞ ኣብኡ ይተዓረቕ። ኣማኑኤል ኣሰና። እስኪ ነዋሕ ነዋሕ ጽሕፍቲ እያ፣ ምስዚ ጉዳይና ትኸይድ እያ። ዝኾነ ኮይኑ ይቅርታ አድርግልኝ። ትግራይ ወንድሞቻችን እንወደዋቸዋለን። ወያነ አባላን እንጂ አይደለም፣ ወያነ አይደለም፣ ወያነ አይደለም። የወያነ ብቻ ቢሆንማ እንደዚህ አታርጉን ነበር። ወያነ እንዲሁም ለህዝብ ኢትዮጵያ፣ ለሌላ ብሔር ብሔረሰቦች ዳይሬክት ገባን ወደ ጉዳዩ። ትግርኛ ኢና ክንዛረብ ሎማዓንቲ ሓሲብና። ወያነ አይደለም፣ ግን በአማርኛ ፕሮግራም እሱ ላድርገውና በአማርኛ ብቻ ልናገረው እንጂ ምክንያት ወያነ አይደለም። የራሳችሁ ጥላቻ፣ የራሳችሁ ችግር የነበራችሁ ነው የወጣ እንጂ አሁን ይህን ሁሉ አዲስ አበባ የታሰረ ያለ፣ የተቸገረ ያለ ትግራዋይ ምን አደረገ? ከወያነ ጋር ለምን ይያያዛል? ወያነ እኮ መጥፎ፣ ሁሉ መጥፎ አልሰራም፣ ግን ፕሮፓጋንዳ ተሰራበት። ፕሮፓጋንዳ በሻዕቢያ፣ በማን ነው የሚባሉ ጉንበት ሰባት፣ በኢሳት፣ በምናምን 27 ዓመት ሲሰሩ ነበር። ጥላቻ ሲሰሩ የነበሩ ናቸው። ህወሓት ግን ወያነ ግን አንሰማም ብለው ዝም ብሎ ስራቸው እየሰሩ ነበር። ስህተት የላቸውም ማለት አይደለም። ስለዚህ ስህተት ማንም ስህተት ይኖረዋል። ግን በ27 ዓመት ያልተገኘ ችግር በዚህ በ3 ዓመት በእናንተ መንግስት አሁን የተከሰተ ያለ ይበዛል። ስለዚህ ሁሌ ሐቅ መፍረድ መቻል አለብን። እኛ እኮ ጥላቻ እኮ ወያነ፣ እኛ ወያነ አይደለንም። ኖርማል ትግራዋይ እንዴት ብሎ ሌላ ዜጋ በአሁኑ ሰዓት ጁንታ እያለ የሚናገረው እየሰማን ነው። በህይወት ያለ ወላ በሶሻል ሚዲያ ወላ በሁሉም ቦታ። ስለዚህ ወያነ አይደለም ምክንያት፣ የራሳችሁ ችግር ነው እምለው። ኤኒዌይ፣ እኔ የእናንተ ጥላቻ እኮ የአማራ ጥላቻ ይሻላል ነው ይመስለኝ ከኤርትራውያን። የኤርትራውያን ጥላቻ ነው የሚበዛ። ምክንያቱ እነሱ ወንድማሞች ነን፣ አንድ ቋንቋችን፣ አንድ ባህላችን ብለን የምናስባቸው እነሱ ነው ዋና አገራችን መጥተው ህዝባችን ያጠፉት እንጂ አማራ ወላ ሌላ ኦሮሞ ወላ ምን ቢገድሉን ቢጠሉን የሚገርም አይደለም። ምክንያቱ አያውቁም። ስለዚ ናብ ትግርኛ ክኣቱ፣ ሻዕብያ፣ እንዳ ሻዕብያ እዚ ቪድዮ እዚ ሰሪሖም፣ ብመዓስ ዝተሰርሐ ቪድዮ ማለት እዩ። ሓንሳእ ከስምዓኩም እየ። ብቐዳማይ እዚኣ ኣውፂኦማ፣ ድምፂ የርእየኩምን እየ። እዚኣ ናይ ካብዚኣ ቁርፅ ኣቢሎም ሃና ተዛረበቶ ዘረባ ኣውፂኦም ንሕወሓት ከም ዝፀላእናዮም ገይሮም ኣቕሪቦሞ ማለት እዩ። እንደገና ከዓ ሎሚ ድማ ከምዚ ኢሎም ኣውፂኦሞ ማለት እዩ። እዚ ወዲ መፂኡ ብዚ ናተይ ተዛረበ፣ ንሱ ንባዕሉ ሰላይ እዩ። እዚ ገይሩ ተዛረበ። ኣነ ደው ኢሉ ናባይ መፂኡ ክዛረብ እንከሎ፣ ትግራዋይ ይኹን ኤርትራዊ ይኹን ኣትዩ ይዛረብ እዩ። ስለዚ ኤርትራዊ ከም ትግራዋይ መሲሉ እንተካፍኦም ንወያነ ዝገርም ኣይኮነን። ተጋሩ ድማ ተጋሩ ኮይኖም ከዓ ኣንፃር ህወሓት ተሲኦም ዝቃለስዎም ኣለዉ እዮም። ናተይ መርገፅ ክነግረኩም፣ ኣነ ከመይ እየ ዝሓስብ። ህወሓት ጋና እቲ መጀመርታ ጦርነት ክጅመር እንከሎ ኣብ ናይ ሳይበር ኢንተርቪው ዝገበርክዎ ተሰሚዕኹሞ፣ እንታይ ኢለ እየ ወፅየ ተዛሪበ? ንሕና ኣብ ሰዓት እዚ ንህወሓት ክንወቅስ ግዜ የብልናን፣ ግዜ ኣይኮነን። ሕጂ ብሰዓት እዚ ኩላህና ሓደ ኢድ ኮይንና ክንቃለስ ኣለና። ተጋሩ ዘበልና ኩላትና ንመንነትናን ንዓድናን ንህዝብናን ክንቃለስ ኣለና። ብኩሉ ብክእለትና፣ ብመልሓስና፣ ብገንዘብና፣ ብግዜና፣ ብኩሉ ነገር ማለት እዩ። ሎማዓንቲ ንኣብነት እንታይ ሽሙ ዴሞንስትሬሽን ነይሩ ኣብ ስዊድን ወፂኦም ገይሮም ነይሮም። ኣውሪደዮ ኣለኹ ኣብቲ ናሃተይ ከማን፣ ኣነ ብስራሕ ስለ ዝነበርኩ ኣይከኣልኩን። እቲ ሰዓታት ሰዓት 11 ድዩ ገለ ቀትሪ እዩ ነይሩ። ስለዚ ስጋብ ሕጂ ኩሉ ሰብ ዝማወት ዘሎ ንዕኡ ንኽዑ ስለ ዝምልከቶ ማለት እዩ። እቲ ጦርነት ተለዓለ ንወያነ፣ ንኣባላት ወያነ ተባሂሉ ሽም ደኣ ተዋሂብዎ እምበር ንትግራዋይ ብምሉእ እዩ እቲ ቃልሲ። ኦኬ። ሽዑ ከምኡ ክንበሃል እንከለና ኣብ ሰዓት እዚ ኩላትና ሓደ ክንከውን ኣለና። ናይ ግድን ኣብ ሰዓት ወቐሳ ድማ ክንወቅስ ኢና ኢልና ማለት እዩ። ስለዚ ነዊሕ ተጓዒዝና፣ ማንም ብዙሕ ኣይወቅስን ነይሩ፣ ኣይዛረብን ነይሩ። እቶም ባንዳታትን እቶም ጽልኢ ዘለዎም፣ ኣነ ኩሉ ግዜ ዝኣምን እንታይ እዩ፣ ሓደ ሰብ ክሪቲሳይዝ ክገብር እንተደልዩ ከማነይ ስለ ዝጸልእ ኣይኮነን ክሪቲሳይዝ ክገብር ዘለዎ። እንድሕር ሃናጺ ኮይኑ፣ ሃናጺ ንኽቕይር ዝደሊ፣ ለውጢ ክመጽእ ዝደሊ ሰብ ተኾይኑ ብጽልኢ ኣይኮነን ዝቕይር። ኣነ ንማንም ጽልኢ የብለይን። ንሕማቕ ስራሕ እየ ኣነ ናተይ ጽልኢ። ዝኾነ ሰብ መን ይኹን ሕማቕ ስራሕ ዝሰርሕ ተኾይኑ ስርሑ ኣይፈትዎን ብሓጺሩ። እምበር ወላ ንሰብ ከም ሰብ ኢልካሲ ኣይኮንካን ትጸልኦ። ግን እቲ ዝገብሮ፣ እቲ ሰብ ዝገብሮ ስርሑ ግን እሱ እዩ ዘጽልአካ። እሱ እዩ ካብቲ ሕማቕ ስርሑ ኢኻ እስኻ ድማ ኣቕዋም ወሲድካ ትርሕቕ ካብኡ ወይ ድማ ትምልሰሉ ወይ ድማ ትቃወሞ ማለት እዩ። ስለዚ እንዳ ሻዕብያ ንትግራዋይ ክትፈላልይዎ ዘይገበርኩሞ ስራሕ የለን። ብሃይማኖት መጺኹም፣ ብዓሌት መጺኹም፣ ብኹሉ ተወዲእኩም፣ ተወዲእኩም። ሕጂ ዝኾነ ሰብ ብዛዕባ ህወሓት ተዛረበ፣ ህወሓት ጸሊኦም ኢልካ ንኣብነት ሕጂ ብዚ ናተይ መፂኦም ስለተዛረቡ ርኢኹም፣ ኡስታዛ ሱዓድ ተገልቢጣትኩም ህወሓት ፀሊኣ። ገሊኦም ተጋሩ እውን እንታይ እዩ ዝበሃል፣ እዛ ኣስላመይቲ እንዳበሉ ጋህታፋት ደናቁር፣ እዞም ከምኡ ዝብሉ ሰባት ማለት እዮም። ንዓይ ደናቁር እዮም። ምክንያቱ ኣነ ኣስላመይቲ የኹርዐኒ፣ ብጣዕሚ ኣስላመይቲ ምዃነይ መፀውዒ እዩ። ወላ እዛ ኣስላመይቲ ተበልኩም ካብ ቀደም እውን ከምኡ እንድዩ፣ እዚ እስላማይ ገለ እንድዩ ዝበሃል፣ ሓድሽ ነገር ኣይኮነን። ግን እቶም ማዕቢልና ኢና፣ ኣብ ምዕቡል ሃገራት ንነብር ኣለና፣ ኣተሓሳስባና ብሩህ እዩ ዝብሉ ሓሰውቲ እዮም። ምክንያቱ ኣብታ ኩነታት ክትመፅእ ከላ እታ ናይ ውሽጦም ግልብጥ ኢላ ትወፅእ። ኣነ ከምኡ ይኮንኩን። ካብ መጀመርታ ነጊረኩም እየ፣ ግልፂ እየ። ፅልአይ ብግልፂ እዩ፣ ፍትወተይ ብግልፂ እዩ፣ ቃልሰይ ብግልፂ እዩ። ተሓቢአ ዝገብሮ ብውሽጢ ኣጀንዳታት ዝገብሮ ነገር የብለይን። ስለዚ ኣግኣዝያን ዝቃወሞም እየ፣ ቃለሶም እየ። ህወሓት ከዓ ናይ ኩሉ ህዝቢ ትግራይ ቃልሲ ዘሕለፎ 17 ዓመት ታሪክ እዩ። ናይ ኩላትና ታሪክ እዩ። ኣነ ፍርቂ ቤተሰበይ ተቃለስቲ እዮም፣ ኩሎም ህወሓት እዮም። ስለዚ ይዕበ ይንኣሲ ንሕና ኣብቲ ከባቢ ከምኡ እንዳተባሃለ ዝዓበና ኢና። ካብ ብቆልዓና እዞም ኩሎም ተጋደልቲ ኣብ ስዑድያ ክመፁ ከለዉ ናብ ገዛና እንዳመፁ ኣኼባ እንዳገበሩ ብዙሕ ነገር እዩ ሓሊፉ ማለት እዩ። ኩሉ በብናቱ ሰሪሑ እዩ። ንምንታይ? ንዓዱ፣ ዓዱ ትግራዋይ ዓዱ ስለ ዝፈቱ። ግን ህወሓት መንግስቲ ኮይና፣ ውድብ ኮይና ዝፅበዮ ነገር ዝነበረ ካብ ሓደ መንግስቲ ረኺቡ ዶ ኣይረኸበን፣ እዚ ክንዘራረበሉ ብዙሕ ንኽእል ኢና። እሱ ከዓ ፀገም የብሉን። ንኣብነት ሲ ውላድካ እንድሕር ኮይኑ፣ ትፈትዎ ሰብ እንድሕር ኮንካ፣ ካልእ ሰብ ክፀርፈልካ ከማን ደስ ኣይብለካን። ባዕልኻ ክትፀርፎ ኢኻ ደስ ዝብለካ፣ ባዕልኻ ክትወቅሶ ደስ ይብለካ። ንምንታይ? ክትወቅሶ ከለኻ ፅቡቅነቱ ስለ ትደሊ ኢኻ። ዝበለፀ ስራሕ ንክሰርሕ ኢኻ ትወቅሶ። ስለዚ ህዝቢ ትግራይ ድማ ስለ ዝግብኦ፣ ኣነ ዝግድሰኒ መጀመርታን ስጋብ መጠረሽታ ህዝቢ ትግራይ እዩ። ህዝቢ ትግራይ ህዝበይ ስለ ዝኾነ፣ ብኡ ታሪክ ስለ ዝሓለፈ ክንደይ ስለ ዝፈልጥ፣ ስለ ዝሕመኒ ናሃቱ፣ ሕጂ እውን ዝኾነ ይኹን መንግስቲ መፂኡ ንህዝቢ ትግራይ እንደገና ዝሕዝን እንተኮይኑ ኣነ ኣይድግፎን እየ። ዝኾነ ይኹን መንግስቲ፣ ህወሓት ድዩ ክኸውን፣ ሕጂ መንግስቲ እዩ ዘሎ ህወሓት፣ ህወሓት እዩ ዝምርሕ ዘሎ እቲ ቃልሲ፣ ህወሓት እዩ መፀውዒ ህዝቢ ትግራይ ኮይኑ ዘሎ። TPLF ተባሂሉ እዩ ብወፃእን ብኩሉ ነገር ዝፅዋዕ ኣብ ዝኾነ ቦታ ማለት እዩ። ኢንተርቪው ክግበሩ ከለዉ ከማነይ ወላ ኣብ ናይ ዓረብ ሜድያታት ርኢኹም ኢኹም፣ ኣልጀብሃ ሻዕብያ ልተሕሪር ትግራይ እያ ትበሃል። TPLF ማለት እዩ፣ ህወሓት ማለት እዩ። ስለዚስ ንዓና ወካሊ ካሊእ የብልና። ኣብ ሰዓት እዚ ወካሊ ካሊእ የብልና። ርግፀኛ እየ ድማ ንሳቶም ኣብ ሰዓት እዚ ካብቲ ዝሓለፈ ጌጋ ተማሂሮም እታ ህወሓት ዝነበረት ከም ዘላቶ ህወሓት ከም ዘይትኸውን ኣነ ርግፀኛ እየ። ንምንታይ? ወዲ ሰብ ካብ ጌግኡ ተማሂሩ ናብ ዝበለፀ እዩ ዝኸይድ። ምክንያቱ ተመክሮ ኣለዎም። 27 ዓመት ኣብ ስልጣን ኮይኖም ዝገዝኡ ሰባት እኳ እዮም። ሻዕብያ ሲ፣ ደገፍቲ ሻዕብያ ንስኻትኩም 27 ዓመት ናይ ባርነት ተመክሮ እኳ እዩ ዘለኩም። ናይ ባርነት ተመክሮ ኣለኩም ንስኻትኩም። ስለዚ ምስ ኣይንወዳደርን ኢና ንሕና ምሳኹም። ንስኻትኩም ኢሳያስ ንኸይተውርድዎ ስለ ዘይከኣልኩም፣ TDF ወላ ህወሓት መፂኦም እዞም ሕጂ ምሳኹም ኢና ዝብሉ ዘለዉ ሓሰውቲ ህዝቢ ትግራይ ደጊፎም ዘይኮኑ፣ ሕጂ ርኢኹሞም ወላ እዚ ናይ ሊብያ ዝተገበረ ናይ ኤርትራውያን ኮነ ኢልካ ንህዝቢ ትግራይ ቃልሲ ትግራይ ንኸበላሽዉ ኢሎም ዝፅዕርዎ ዝገብርዎ ዘለዉ እዮም። ግን ኣይምሰለልኩምን እዩ። ሓደ ሓደ ደናቁር ድማ ኣብ ቲክቶክ ድዩ ዋላ ኣብ ገለ ድዩ፣ ንኤርትራውያን ድምፂ ንኹኖም፣ ነምሓሩ ድምፂ ንኹኖም። ለጋሳት ትማሊ እንዲዮም ግዲ ክትጠፍእ ኣለካ፣ ክትድምሰስ ኣለካ ኢሎም ጀኖሳይድ ኣዊጆምልካ። እንታይ ስለ ዝኾንካ ኢኻ ሕጂ ንስኻ ንዕኦም ድምፂ ትኾነሎም? እንታይ እንድሕር ዝደልዩ ተዝኾኑ ደኣ ህዝቢ ኣይጥፋእ ዝብሉ ተዝኾኑ ደኣ ወፂኦም ደኣ ዴሞንስትሬሽን ገይሮም ደኣ ብምልኦም ደኣ ዘይቃወሙ ደኣ ኣሰይ እንዲዮም ዝብሉ ዝነበሩ። ፅቡቅ ኮንኩም ይጥፍኡልና ይደምሰሱ እንዲዮም ዝብሉ ነይሮም። ንሕወሓት ድዮም? ሕወሓት እኮ 20፣ 30፣ 40 ሰብ ኣይኮኑን እዮም። ንትግራዋይ ዶ ኣይኮነን ክጠፍእ ደልዮሞ? እንታይ ድዩ ዝኸውን ዘሎ ትግራዋይ ኣብ ኣዲስ ኣበባ? እንታይ ድዮም ዝገብርዎም ዘለዉ ኣሕዋትና ኣብ ኣዲስ ኣበባ? እዛ ኩላ ትግራዋይ እንታይ ትኸውን ኣላ ትፈልጡ ዲኹም? ኣብ እስር ቤት ክንደይ ሰብ ከም ተኣሰረ? ኣብኡ ኮይኖም ሰለይቲ ኤርትራውያን ከማን እንዳተሓባበሩ ሕጂ ዝገብርዎ ዘለዉ። ስለዚ ሲ ሻዕብያ እዚ ረኺብኩም ሰሪሕና ኢልኩም ካልእ ስራሕ የብልኩምን። ቪድዮ ምጥባቕን ኣምፂኻ ምቅንባርን ፕሮፓጋንዳ ምስራሕን። እዚ ኩሉ ፅልኢ ናይ ህዝቢ ናይ ወያነ ከማን ንስኻትኩም ኢኹም ሰሪሕኩሞ። ኣብ ድራማ ዲኹም ዘይሰራሕኩሞ? ኣብ ደርፊ ዲኹም ዘይሰራሕኩሞ? ኣብ እንታይ ሽሙ እዚ ቆሪፅካ ምስራሕ ዲኹም ቪድዮ ኣቀናቢርካ ዲኹም? ብጣዕሚ ንፉዓት ኢኹም። ብምንቅብንባር ዝኽእለኩም የለን። እንኳን ዶ ንወያነሲ ንዓይ ክንደይ ኣካፊእኹም ኣቀናቢርኩም ቪድዮ ዘውፀኹም ከማነ ቁፅሪ የብሉን። ንምንታይ? ትግራወይቲ ስለ ዝኾንኩ። ጥራይ ናትኩም ሕማም ትግራወይቲ ስለ ዝኾንኩ እዩ። ሽግርኩም ትግራወይቲ። ከምዚ ሓንቲ፣ ሕማማ እኮ ሃይማኖት ጥራይ እዩ። እንታይ ዝሕምም ኣለኒ እንቲ ማዕረይ? ኣነ እኮ ጭው ዝበልኩ እስላመይቲ እየ፣ ጭው ዝበልኩ ትግራወይቲ እየ። ብእስልምናይ ዘይሓፍር፣ ብትግራውነተይ ዘይሓፍር፣ ብመንነተይ ዘይሓፍር፣ እስልምና ክትንክፈለይ ዘይፈቅድ፣ ትግራውነተይ ክትንክፈለይ ዘይፈቅድ። ስለዚ ኣስላመይቲ ምዃነይ ዘሕብነኒ እምበር ዘሕፍረኒ ኣይኮነን። እታ ኣስላመይቲ ኢልኩም ተጸዋዕኹም ከዓ ብጣዕሚ ደስ ይብለኒ። ምኽንያቱ ኣስላመይቲ ማለት ትርጉሙ ተትፈልጥዎ ነይርኩም፣ ኣነ ሞይተ ረቢሲ ኣስላመይቲ ኢልኩ ክቕበለኒ እየ ዱዓ ዝገብር ኩሉ ግዜ። ምኽንያቱ ኣስላማይ ስለ ዝበልካ ኣይኮንካን እኮ ኣስላማይ ትኸውን። ኣስላማይ እንዳበለ እኮ ሙሽሪክ ክኸውን ይኽእል እዩ። ብጣዖት ዝኣምን እኮ ክኸውን ይኽእል እዩ። ኣስላማይ እንዳበለ መስጊድ እንዳኸደ እኮ፣ ፈቆዶ መቃብር እንዳወዓለ ሓግዙና እንዳበለ ክልምን ይኽእል እዩ። ካብኡ የድሕነና። ስለዚ ኣስላማይ ናይ ዝበልካ ሽምካ ኣይኮነን፣ ተግባርካ ኣስላማይ እንታይ ዝኾነ፣ ረቢ ከዓ ተቐቢሉካ ኣስላማይ ኢኻ ኢሉ ተተቐበለካ። ኩሉ ግዜ ዱዓ ንገብሮ፣ ኣንታ ረቢ ኣስላማይ ጌርካ ኣንብረኒ፣ ኣስላማይ ጌርካ ኣሙተኒ፣ ኣስላማይ ጌርካ ዮውመል ቅያማ ድማ ሕሸረኒ፣ ኣተስኣኒ ኢለ። እዚ እቲ ዝዓበየ ትምኒት ናይ ኣስላማይ እዩ። ኣነ እዚ እቲ ዝዓበየ ትምኒተይ፣ እቲ ብጣዕሚ ዝፈርሕ ጽባሕ ንግሆ ረቢሲ ኣስላመይቲ ኢልክ እምበር ናይ ኣስላማይ ተግባር ኣይገበርክን ከይብለኒ ዝፈርሐሉ እየ። ስለዚ ኣስላመይቲ ኢልኩም ተተዛረብኩም ንዓይ ጸርፊ ይወስዶን እየ። ትግራወይቲ ዓጋመ እንተበልኩም ንዓይ ጸርፊ ይኮነን፣ ምክንያቱ ኩሉ ሕበነሉ እየ። መጠቐሚ ክትገብሩኒ ንዓይ ግን ምስ ሕወሓት ተባኢሳ፣ ምስ ሕወሓት ትጸልኦም እያ። ኣነ ሕወሓት ኣይጸልኦም። እንታይ ገይሮምኒ? ደቂ ዓደይ እሳቶም ሳላ ሕወሓት፣ ቅድሚ ሕጂ እኳ ኢለኩም እየ፣ ሳላ ሕወሓት ባርያ ናይ ኣብይ ኣሕመድ ከይንኸውን፣ ባርያ ናይ ኢሳያስ ከይንኸውን ኣድሒኖምና። ካብ ዝበልጽ ኣሎ? ትግራይ እኮ ብምሉእ እኮ ኤርትራውያን ተቋጻጺሮሞ ነይሮም እዮም። ባንዴርኦም ኣቕሚጦምሉ፣ ፈቆዶ ሽረ፣ ፈቆዶ ሰለኽለኻ፣ ኣነ ኣሕዋተይ፣ ድኳኖም ንብረቶም ኣቃጺሎምሎም እዮም ኤርትራውያን። እዞም ሓሳዳት ወታደራት በታ ዝነብሩላ ናብራ ማለት እዩ። ካልእ ከዓ ክንደይ ዝወረደ ሽግር ማለት እዩ። ብንብረት ይኹን ብህይወት ይኹን ብኩሉ ነገር ከም ዝትርእይዎ ዘለኹም ማለት እዩ። ስለዚ፣ እቲ ሕወሓት ክትጸልኡ ኣለኩም ኢልኩም ንዓና ክተገድዱና ትደልዩ፣ እንታይ ምሲልና ንሕና ሕወሓት ንጸልእ? ኢሳያስ ክንፈቱ፣ ኣብይ ኣሕመድ ክንፈቱ? መን ኢኻ እስኻ ውጻእ። ኢግኖር ተገበርካ እስኻ፣ ኣነ ኸዓ ኢግኖር ይገብረካ። እንታይ ኣለካ ትምጻእ? ኣስለን ኣብዚ እንታይ ትኣቱ? ሬድሲ። ሬድሲ ኪድ ኣብቲ ባሕሪ እቶ እስኻ። ኣየ ሬድሲ፣ ዕምርኻ ርኢኻዮ ኣይትፈልጥን ሬድሲ። ኣነ ይምክን ርእየዮ ይኸውን። እስኻ ኣይረኣኻዮን። ዋይ፣ ጉድ እኮ ረኺብና ለብ ዘበን። ስለዚ፣ መሳርሒ ክትገብሩኒ ንዓይ ኣይትፈትኑ። ምክንያቱ ኣነ ኣንጻር ሕወሓት ኣይኮንኩን። ምክንያቱ TDF ማለት ሕወሓት እዮም፣ ሕወሓት ማለት TDF እዮም። ህዝቢ ትግራይ ብምሉኡ ወያነ ማለት እዩ፣ ሕወሓት ማለት እዩ። ዝቃወመ ሰብ ደሎ እወ መሰሉ እዩ ክቃወም ከዓ። እንተተቃወመ ድማ ስጋብ ክንደየናይ ኣብ ትግራይ፣ እቲ ዝኣምነሉ፣ እቲ ትግራዋይ ዝኣምነሉ ድላዩ ተዛሪቡ ክሓድር ከም ምዃኑ እዩ ዝፈልጥ። ወላ ሪስክ ወሲዱ፣ ወላ ይቀበልዎ፣ ወላ ኣብ ሽግር ክበጽሕ ይኽእል፣ ግን ደፋር እዩ በቃ። ትግራዋይ ማለት ደፋር እዩ በቃ። ኣይግድሶን እዩ። ነታ ህይወቱ ኣይግደሰላ። ንሓቂ እንድሕር ኮይኑ ጠጠው እዩ ዝብል። ደሓር ንሕና ዘይትፈልጡና ተጋሩ ስነ ልቦና ናህና ስቕ ኢልና ግልብጥ፣ ግልብጥ፣ ግልብጥ ንብል ኣይኮናን። ከም እንታይ እዩ ዝበሃል? ኣምጹለይ ምሳሌ። ከም ነፋሒቶ ኣይንገላበጥን ኢና። ንሕና ሓደ እዩ መርገጽና። ቀጥ ምስ በልና ኢና። ዘቕይረና ዓቢ ነገር ተልዩ ኢና ንቕየር። እምበር ስቕ ኢልካ ቆሎ ጥጥቆ ኢልካ ኣይትቕየርን ኢኻ። ስለዚ፣ ሕወሓት፣ መሰልና እዩ ክንነቕፋ፣ ናይ ባዕልና ውድብ እያ፣ ናይ ባዕልና መንግስቲ እያ፣ ናይ ባዕልና ኣሕዋት እዮም። እሳቶም ከዓ ንቁም ነገር ኢሉ ዝምዕዶም ከዓ ከም ዘይጸልኡ ርግጸኛ እየ። ግን ስቕ ኢልካ ጽልኢት ግን ኣነ ሕወሓት ክጸልኣ፣ ሕወሓት ዝበሃል ከምዚ ደንቆሮ ሰብኣይ፣ እቲ ቀሺ ናይ፣ እንታይ እዩ ዝበለ እቲ ናይ ጽባሕ ብኣምሓርኛ ክኣትዎ እቲ ቀሺ ኣምሓራይ እንታይ ኢሉ? ካብ ሕወሓት ትገዝኣና ሲ ሸይጣን ገዝኣና፣ ሸይጣን ዳ ይገዝኦም እንደሎን ኦልሬዲ። ኣብይ ኣሕመድ እኮ ሸይጣን መጺ ኣሎ። ሕሱም ካይትፅላእ ዝሓሰመ ከይትረክብ ኢሎሞ ወለድና። ዓጋመ ኣስያደክ ዓጋመ ጎይተትካ እዮም ዓጋመ። ፈይጥካ ኣለኻ? ኢሳያስ ሰሎሙን ውፃእ፣ ጎይተትካ እዮም፣ ጎይተትካ። ንኣሕዋትካ ትሪኦም ኣለኻ? እንታይ ይገብርዎም ኣለዉ? መሳእ ልኸይር፣ መሳእ ልኸይር ዓሊ። ስለዚ ምስ ሕወሓት ዘባእስ ምኽንያት የብልናን። ምኽንያቱ ንሕና ኩላትና ሕወሓት ኢና ክብለኩም ደልየ። ደሓረይ ሕወሓት ካብ ሕወሓት ሰብ ከዓ ይፈላለ እዩ። ኩሉ ሰብ ኣነ ካድረ ኣይኮንኩን። ኣነ ዓይነይ ዓሚተ ሸፊነ ብሙሉእ ብሙሉእ ካድረ ሕወሓት ኮይነ ይፈልጥን ኣይከውንን፣ ወላ ንመጻኢ እውን ኣይከውንን እየ። እንኳን ዶ ንሕወሓት እንኳን ዶ ንውድብ ሲ ኣብ ዝኾነ ኣብ መስጊድ ከይደ ካብ እስልምና ዝዓቢ ዝፈትዎ የብለይን እሞ ስቁ ኢለ ዓይነይ ዓሚተ ከምዚ ግበሪ ወይ ከምዚ ኢሎምኒ ኣይክተልን እየ። ኣነ ከምኡ ባዕለይ ክፈልጥ ኣለኒ፣ ከነብብ ኣለኒ፣ ሓቂ የናይ ክፈልጥ ኣለኒ። ስቕ ኢለ ከም በጊዕ ኣይጉድትን እየ፣ ኣይጉተትን እየ። ስለዚ ብዙሕ ሰብ ስቕ ኢሉ ጭፉን ኣተሓሳስባ ሒዙ ጥራይ ናይ ሓደ ደጋፊ ኮይኑ ኤክስትሪም ዝኸይድ ሰብ ኣሎ። መብዛሕትኦም ከምኡ ዝኾኑ ከዓኒ ብዙሕ ትምህርቲ ዘይብሉ ሰብ ክኸውን ይኽእል እዩ። ትምህርቲ እንድሕር ኣለዎ ግን ይፈልጥ፣ ፈሊጡ ክኽተል ኣይናይ ክኽተል ይመርጽ ማለት እዩ። ንሕወሓት ጸልእዋ ብዙሓት ሓሳዳት ኣለዎ። ምኽንያቱ እሳቶም ዝገበርዎ፣ ሕወሓት ዝገበረቶ ካልኦት ክገብርዎ ስለ ዘይከኣሉ። ኮነ ኢልካ፣ ኮነ ኢልካ ተሓዙለይ ጎረቤ ሕምኒ ክሰትዎ። ኮነ ኢልካ ሕወሓት ዝሰረሐቶ ክፈርስ ኣለዎ። ኣምሓራ ንሕና ኣብ ኢድና ስለ ዘየእተናሉ ኣብቲ ቅድሚ ሕጂ ዝሰርሕዎ ስራሕ ኢሎም ሕርር ኢሎም መዓንጦም ሓሪሩ። ኢሳያስ ተኾነ ተኸተልቱን ኢሳያስን ከምኡ። ንምንታይ ንዕኡ ኣብ ሓደ ጫፍ ተዓፅዩ ዝሰርሖ ዝነበረ መዓስ እዩ ዕድል ክረክብ እሞ እቲ ፅልኢቱን እቲ ሕርቃኑን ከውፅኦ እዩ ዝፅበ ነይሩ። እዚ ከዓ ቁም ነገር ኣይኮነን። እዚ ናይ ሸይጣን ንሕማቕ ስራሕ እሞ እንታይ ቁም ነገር ኮይኑ እዩ? ሕወሓት ግን ምስ ኢህኣደግ ኮይኖም ብዙሕ ነገር ንብዙሕ ሰብ ነፃነት ኣውሂቦም እዮም። ሕጂ እኳ እቶም ቅድሚ ሕጂ ዝወቕስዎም ዝነበሩ ባዕሎም ወፂኦም ይዛረቡ ኣለዉ። ባዕላቶም ወፂኦም ይዛረቡ ኣለዉ። ምክንያቱ እቲ ክፍኣት ዝርእይዎ ዘለዉ ሕጂ እቲ መልሓሱ ኣጥዒሙ፣ መልሓሱ ኣለምሊሙ፣ ናይ ኢሳያስ ኣፈወርቂ ዝገበሮ ቅድሚ ሕጂ መጀመርታ ምስ መፀ ዝገበሮ ኣትዩ ብዓረብኛ እንዳተዛረበ ናብ ኣስላም ይኸይድ፣ ናብ ክርስትያን ይኸይድ፣ ከምዚ እንዳበለ ንኩሎም ተፃዊቱሎም። ኣብይ ኣሕመድ ከዓ ከምኡ እዩ ገይሩ። ናብቶም ኣስላም ከይዱ፣ ናብቲኦም ከይዱ፣ ናብቶም ኣተዓሪቕዎም ተባሂሉ ንኦርቶዶክስ ብምልኦም ወየሱ የናቁት እዩ ዘሎ። ንኩሉ ሰብ ኣናቂትዎ ሓዊ እትይሉ። ስለዚስ ጋና ምንም ከይተረኣየ ንዕኡ ስርሑ ከማነይ ሰብ ኣሚንዎ ሲ እነህለ ሕጂ ንህዝቢ ትግራይ ጥራይ ኣይኮነን ወፂዑ። ንብሙሉእ ኢትዮጵያ፣ ኢትዮጵያ ወዲቓ፣ በቃ ብሓፂሩ ወዲቓ። ኢትዮጵያ ትበሃል ሃገር ብኢኮኖሚ ድዩ፣ ብዲፕሎማሲ ድዩ፣ ብኩሉ ነገር፣ ብኩሉ ነገር ወዲቑ። ያ። ሃሎ፣ ሃሎ። ሃይ፣ ሃይ። ሰላም፣ ሰላም። ከመይ? ሰላም። ከቐረባ እስከ እቲ ሚክሮፎን እንዳረሓቐ ሲ ድምፂ፣ ሓንቲ ሓፍትና እቲ ክተርሕቕዮ ከለኺ ቴሌፎንስ እቲ ድምፂ እንዳረሓቐ እዩ ኢላሃኒ እሞ ከቕረባ ሓንሳ ይትለ። ኦኬ። ያ፣ ተዛረቢ ሕጂ። ሰሚዐ ዘለኺ እቲ ጉዳይና ኣንጻር ሕወሓት እያ ኢሎም ሲ ክጥቀምሉ ጀሚሮም እብለኪ። በቃ በታቲኖም፣ በታቲኖም እቲ ሰብ ክብልዎ ድዮም ደልዮም? እወ። ንሕና እኮ ከም ሰብ እኮ ዝመሰለና ክንዛረብ እኮ መብትና እዩ። ተጋሩ እስካብ ዝኾንና ድረስ ክንወቃቀስ ክንተኣራረም ግድን እዩ። ሓቀይ ዶ? ያ። ግን ከምቲ ናታቶም ኢሳያስ ንባሕሪ እንዳጥፍኦም ኣፎም ዓቢሶም ኮፍ ኢሎም ወያነ እያ ተጥፍአና ዘላ። ትማሊ እንታይ ትብል ነይራስ ሓንትሲ ወያነ እዮም ዘጥፍኡና ዘለዉ ሕዚ እውን ንዑ ናብ ሳልሳይ ሃገር ክንሰደኩም ኢና እንዳበሉ። ዋ። እቶም ኤርትራውያን ዝወፁ ዘለዉ ካብ ሃገሮም እኮ ሃገሮም ሓዊ ኮይንዎ እምበር ጥዒምዎም ኣይመስለንን። እወ። ሕጂ ሲ ካብ ሃገሩ ጎይ መንእሰይ ይመፅእ ናብ ትግራይ፣ ትግራይ ከዓ ይቕበሎ ነይሩ። ያ። ስለዚ ኪተመለስ ኢሉ ናብቲ ሓዊ ክመልሶ ማለት ድዩ? እንድዕያ እሳቶም ዘይመለስዎም፣ ዋ፣ ገሊኦም ባዕላቶም እዮም ኣውፂኦምና ይብሉኺ። ብዙሕ ነገር፣ ብዙሕ ቲዮሪ ኢኻ ትሰምዕ። ሓደ ሓደ ግዜ ከም ሰብ ክትሓስቦ ከለኻ እኮ ይገርመካ እኮ እዩ። ኣብዚ ሕዚ ግዜ ንሕናስ ህዝብናስ ኣበይ እሞ መውፅኢ ረኺቡ ርዳእታ ዝረኽበሉ ሃገር፣ እታ ሱዳን ነይራ፣ እታ ሱዳን እውን ተዓፅያ፣ ሓቀይ ዶ? ግን እቲ ዝወፀ ከዓ ወፂ ከዓ እቲ ዝርዳእ ይርዳእ ኣሎ፣ እቲ ዝጠምየ ከዓ ዕድል ኣይገበረን ኣይረኸበን ዘሎ። ግን ከምቲ ንሕና ዝተቐበልናዮም ንዕኦም በሉ ንዑ ኣሕዋትና ኢኹም ኢልና ዝተቐበልናዮም ከምኡ ንዓና ኣብዚ ግዜ ዝቐበለና ዕድለኛታት ኢና ማለት እዩ። እወ፣ መን ክቕበለኪ? እቶም ኤርትራውያን? ሕጂ ክንዲ ዝተቐበልናዮም እሲ ሕዋሕት እዩ ሳልሳይ ሃገር። ኣይ በዓልቶም እንዲዮም እሳብ እናሓጎኦም ግደ ወፃኢ ዝነብሩ ዘለዉ ንዑ እንዳበሉ ገንዘብ እንዳሰደዱ፣ ኣሕዋትና እዮም እንዳበሉ ኣውሮፓ ስካብ ንኣቱ ኢና መሕለፊ ተጠቒምናልኩም ምሽ ኢሎምና። እወ፣ ከምኡ እዮም ዝብልወኒ። እወ፣ ንሕና ግን ዝሸገሮም መሲልና መንግስቶም ዘጨቆኖም መሲሉ ወይ ህዝቢ ትግራይ ዝቕበሎ ነይሩ። ክሳብታ ዝፀንሖ ኣፅሊሎም ፀኒሖም ከዓ ናብቲ ዝደለዩ ወይ ይኸዱ ነይሮም። ስለዚ ሓደ ህዝቢ ዝሓስብ ተኮይኑ እዝኒ ልቦና ተለዎ ሲ ሃገሩ ኮፍ ኢሉ የልምዕ። እንድሕር መንግስቶም ንፉዕ ኮይኑ፣ ድሕር ዝንከባኸቦም ኮይኑ፣ እንድሕር ዝምህሮም ኮይኑ፣ ዩኒቨርሲቲ ዝኸፍተሎም፣ ኩሉ ዝኸፍተሎም እንድሕር ኮይኑ ኣብ ሃገሮም ንከየልምዕሉ ምክንያት እንታይ ሽግሮም? እንታይ ሽግሮም እዞም ሳበት እዚኦም ናባና ኩሉ ግዜ እቲ ሰበብ ናባና ዘጣብቁ? ያ። 20 ዓመት ሙሉእ ነይስተን 30 ዓመት ሙሉእ ወያነ ወያነ ሕዘብ ጦርነት ኣሎ። እንደ ንሶም እንትርፊ ፅልኢ ካሊእ ምእላም ዘይፈልጡ ኣነ ብጣዕሚ እዩ ዝገርመኒ። ካብ ዝገርመኒ እዚ ንዓይ ሓድሽ ኣይኮነን። ናይ ወያነ እንታይ እያ ተበልኩስ እዚ እንታይ ነንባዕሎም ዘይደናገፁ፣ ነንባዕሎም ዘይደነጋገፁ ህዝቦም እንዳጠፍአሲ ምክንያት ይደልዩ። ህዝቦም እኮ ዝጠፍእ ዘሎ እኮ ብሰንኪ መንግስቶም እምበር ብሰንኪ መቐለ ኣይኮነን ዝጠፍእ ዘሎ። ኩሉ ነገር እምበር ዝኾነ ምክንያት ኣሎ እንተልክሲ እንታይ እዩ? በቃ ወያነ እዩ፣ ወያነ። ከምዚ ሓደ ሓደ ግዜ ብምንታይ እቲ ናይ ባዕሎም ከምኡ ይብሉ። ኣቋሪፀኪ ነይረ። እቶም ኣምሓሩ ሕጂ ጁንታ ነው። ሕጂ ከተረዲእዎም እንታይ ይብሉ ኣለዉ? ቅድሚ 3 ዓመት ቀትለና ዝፀንሐስ በባዕልና እምበር ጁንታ ኣይኮነን። ሕጂ ገለ ተኮይኖም ጁንታ፣ ባልና ሚስቲ ተተጣሊኦም ጁንታ እዮም ይብሉ። እሶም ከዓ በቃ ኮፒ ናቶም። ሕጂ ሲ ኣብ ገዛኺ ዘሎ ከየፅረኽስ ንጎረቤትካ እንታይ ዘኽይድ ኣለ? ከፊእዎም ክንዲ ዝተቐበልናዮምስ ንሳልሳይ ሃገር ክሰድ። እንድሕር ሓንጎል ኣለካ ሃገርካ ማዕብል፣ ሳልሳይ ሃገር እንታይ ይገብረካ ንዓ? ብጣዕሚ። ሕጂስ ኣንበሳታት ንምዃን ይፅዕሩ እና ንስኽስ ወሪድኪ ናይ TDF እንትን ኣይኮንክንዋ፣ ግን እቲ በቃ ልምዲ ኣለዎም ናይ ምብታን ልምዲ፣ ናይ ፅቡቕ ነገር ምሕሳብ ልቦና ስለ ዘይፈጠረሎም ብጣዕሚ እዩ ዝገርመኒ። ኣይፈጠረሎምን በቃ ምብታን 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 ምብታን። እሱ እዩ ብጣዕሚ ከምኡ እዩ፣ ከምኡ ለሚዶም በቃ እሳቶም እውን ነንሕድሕዶም ከምኡ ስለ ዝኾነ፣ ነንሕድሕዶም ከምኡ ስለ ዝኾኑ ኣባና ከምኡ ዝግበር ከምኡ ዝኸውን መሲልዎም፣ ግን ፍፁም ኣይከውንን እዩ። ኣብ ህዝቢ ትግራይ ከምኡ ዓይነት ሰብ ኣይኮነን ክትፈልጥዎ ዘለኩም። ትግራይ ከምኡ ዓይነት ሰብ ኣይኮነን። ምሽ ነንባዕልና ንዕኦም ከማን ናሓዝነሉ። ወላሂ ኣትባ ንገርለይ። ኣነ ንዕኦም ከማን የሓዝን ክረክብ በዓል ምክንያቱ ሓኪልና ኣለኒ ስጋ ለበስ እየ ሰብ ስለ ዝኾኑ ደቂ ሰባት ከማይ ትግርኛ ተዛረብቲ የሕዝኑኒ። ዝግበር ኣብ ርእሶም የሕዝኑኒ። ኣብ ሊብያ ዝጎዩ ዝነበሩ የሕዝኑኒ። ዋይኖት ዘየሕዝኑኒ ሰባት ስለ ዝኾኑ ማለት እዩ። ግን ስቕ ኢልካ 20 ዓመት ሙሉእ ወያነ ክትብል ናትካ ገዛ ከይነደቅካ እንዳማትካ ገዛ ከይድካ ተፍርስ ዝተነደቀ ፅቡቅ ኣይኮነን። ዋ ርኢኺ፣ ደሓር ከዓ ርኢኽዮ እንዲኺ፣ ኣሰይ ደኣ ከም ዝኾንኩም። ኣነሲ ዝገርመንስ እቲ መሊሶምሲ የረጋግፁልኪ ስጋብ ክንደየናይ ፅልኢት ከም ዘለዎም፣ ስጋብ ክንደየናይ ናህና ጥፍኣት ከም ዝደልዩሲ ኣብታ ጦርነት ከማነይ ብጣዕሚ ሓደ ሰሚርና ሪኦምናሲ ንዓኣ ከማነ ዓይኖም ደም ሰኺሩ። ሕጂ እዚ ሲ እንዳሞትካ ከማነ ይቐንኡልካ። ዋ ኣነ እኳ ገርመኒ እዩ፣ ሰብ እንዳሞተ እንዳጠፍአ ከማነ ይቕንኣሉ። መሳኪን ኢሎም እኳ ቁርብትለይ ኣይርህርሁን እንዲዮም፣ ኣይሓዝኑን እንዲዮም ጓል። ዋይ እንድዒ ብጣዕሚ እዩ ዝገርመካ። ሕጂ ሲ ንሕናስ ምስ ኣምሓሩ ኤግዛምፕል ምስ ኢትዮጵያንስ ንሕና ብፅለይ ንነብርን ኢና ኣይንነብርን ኢና። ፅባሕ ካሊእ ነገር ክቕየር እዩ። ከም ጎረቤት ዲና ከም ሓደ ሃገር ዲና ክንቅፅል ኢና። እዚ እዩ ሓቂ እምበር ሰብ እኳ ብፅልኢ ይነብርን እዩ። ኢትዮጵያውያን ከማን ዝገርመኪ ውሽጢ ውሽጢ ዝሓበልዎም ዝቐየርዎም ንሳቶም እዮም። ሻዕብያን ውሽጢ ውሽጢ ናሃቱ ገይሩ እዚ ኩሉ ምስዞም ካልኦት ተሰማሚዑ ዝሰርሐሉ ዳ እምበረይ ኖርማሊ ነይሩ እኮ ኢትዮጵያ ቀደም ቅድሚ ሕጂስ ነይሩ፣ ኣብ ዘበን ደርግስ ነይሮም እንዲዮም። ከምኡ ዓይነት ኣየርኣዩናን እኮ፣ ከምኡ ዓይነት ኣይነበረን እኳ። ንትግራይ እቶም ዘይጀመርዋ እታ ቃልሲ ዳ ቅድሚ ሕጂ ዳ ዘይጀመርዋ በይንቶም ንሳቶም ኣጆኹም ምሳኹም ከምዚ ክንገብር ኢና ስለ ዝበሉ፣ ሳም ኣርባይደር ክንገብር ኢና ስለ ዝበሉ። እወ፣ ኤግዛክት፣ እሳቶም ከምኡ ስለ ዝበሎም ስለ ዝደፋፍእዎም እምበር ከም ሰብ መጠንሲ ትግራዋይን ኣምሓራይን ምስ ካልእ ተኣታትዩ፣ እንኳን ዶ ምስ ኣምሓራይሲ ምስ ኦሮሞ ተኣታትዩ፣ ምስ ካልእ ዓሌት ተኣታትዩ እዩ ክነግረኪ። ብዚ ሰዓት እዚ ዘይተዋለደ ሰብ የለን ምስ እቶም ካልኦት ብሄር ብሄረሰባት። ኢትዮጵያውያን ነይራኽዮም እንዲ ክልተን ኣዴታት እንዳበኸያ ሓደራ ደቅና እንዳበል። ያ፣ ኤግዛክት። ሕዚ እኮ ኣብዛ 10 ወርሒ 11 ወርሒ እኮ ዘይኮነ ተተዛረብና እኮ ኣይጥዕመልናን። ኧረ ንሕና ንዓቶም ዘይቲ ንምንታይ ጨኪንኩም፣ ንምንታይ ዘይትወፁ ኢና ዝበልናዮም እምበር ሓንቲ ሕማቕ እኮ ኣይተዛረብናን። ንምንታይ እዚ መንግስቲ ሕማቕ እንዳገበረ ስቕ ኢልኩም ህዝቢ ትግራይ ሲ ዘይትከላኸልሉ፣ ዘይትወፁ፣ ዴሞንስትሬሽን ዘይትገብሩ ኢና ዝበልናዮም። ኢሞ ደው ኢሎም ኣይተቋርፁ ኢለ። ኢሞ ባዕለይ ክድውለልኩም እየ። ኢሞ ትድውሉ ፀሓፉለይ ጥራይ፣ ምክንያቱ ኣብቲ ስለተዓፅወኒ ብኢሞ ትድውሉ ዘለኺ ክድውለልኪ እየ ባዕለይ። ክድውለልኪ እየ ራሕማ፣ ክድውለልኪ እየ። እሺ፣ ቀፅሊ፣ ኣጠቓልሊ። ውሽጣ ውሽጢ ናይ ዓዲ ኣምሓራ ይኹኑ ናይቶም ብሄር ብሄረሰቦች ይኹኑ ናይ ኢትዮጵያውያን እኮ ጎርጊሮም ጎርጊሮም ብገንዘብ ተገዚኦም ከም ኣብፂሖም ንፈልጥ ኮይና። ክንደይ ኣዴታት እኮ ሰላም ከም ዝደልያ፣ ክንደይ ኣቦታት እኮ ሰላም፣ ዝበዝሕ ህዝቢ ኢትዮጵያ ሰላም እዩ ዝደሊ። ያ፣ ከምኡ እዩ። ስለዚ ስጉዓድ እንታይ ኢሎም ክደጋፊት እዩ እንታይ ተባሂሉ? ኢለ ኣነስያ ፀላኢት ሕወሓት ኮይነስ ተገልቢጠዮምሲ በቃ ርኢኹም ኢሎምስ ብዛዕባይ ከውርዩ፣ ድሓር ከዓ እቲ ቪድዮ ኣቀናቢሮም ሰሪሖም ከዓ ይብትንዎ ኣለዉ። ኣነ መርገፀይ ኣይቀየርን እዩ። ኣንፃር ሕወሓት ዝኸውን ምክንያት የብለይን። ስጋብ ንሕወሓት፣ ሕወሓት ስጋብ ንህዝበይ ዝሰርሑ፣ ስጋብ ንዓደይ ዝቃለሱ፣ ስጋብ መጠረሽታ ኣብ ጎኖም ጠጠው ኢለ ክቃለስ እየ። ሕማቕ ነገር ዘብፅሕዎ ክርኢ ከለኹ ግን ሱቕ ኣይብልን እየ። ይፈልጡ እዮም ንሳቶም እውን ሱቕ ከም ዘይብል ንማንም። እንዳረኣኹማ ከመይ ብዛዕባ ዓዲ ክፀዓዱ ከማን ሕማቕ ነገር እንዳረኣዩ ብዛዕባ ትግራይ ስቕ ኤግዛክት። ሕወሓት ዝገበረቶ ደኣ መን ክገብሮ ኩሉ። ብሃይማኖት ኣይንመሳሰል እሞ ከዓ ሓሳዊ ኮንካ፣ ሓሳዊ ኮንካ ንባዕልኩም ሰረቕቲ። ስርቂ ይብሉኻ። ኣይ ናይ ስርቂ እሞኒ፣ ኣይ ናይ ስርቂ እስከኒ ኣምፁልና እስከኒ እዚ ሰሪቆም ኢልኩም። ኣብ ኩሉ ዓዲ፣ ኣነ እኮ ዝገርመኒ ሲ ኣብ መንግስቲ ኮይኑ ሲ ከምኡ ዘይገብር መንግስቲ ኣብ ዓለም የለን። ኣይተሓስቡ፣ በቃ የለን፣ ኣብ ዓለም የለን። እንኳን ዶ ኣብ በዓል ኣሽሙስ ኣብ በዓል ኣፍሪቃ ሲ ኣብዚ ኤሮጳ ኮይኖም ከማነይ ብታእሽሙ ብዘመናዊ ገይሮም እዮም እምበር መዓት ገንዘብ እዮም ዝበልዑ። ስቕ ኢልኩም ዘይኮነ ዘረባ ኣይትዛረቡ። እዚ ሰሪቆም እዮም። እንታይ እታ ኢትዮጵያ ተቐበልዋ እኮ እሳቶም እኮ ጥራሓ ኢትዮጵያ እዮም ተቐቢሎም። እንታይ ሃፍታም ሃገር ተቐቢሎም ኢኹም ሰሪቆማ ትብሉ? ሰሪሖም፣ ባዕላቶም ሰሪሖም፣ ባዕላቶም ክንደይ በዓል ኣልዓሙዲ ዝእተዎ፣ ኣልዓሙዲ ዘፍሰሶ ገንዘብ እኳ ንኢትዮጵያ ይኣክል ሓንቲ መዓልቲ ተዘኪሩ ይፈልጥን። ምስ ወያነ ኮይኑ፣ ምስ ሕወሓት ኣይኮነን ዶ ኮይኑ እዚ ኩሉ ገንዘብ ዘፍሰሰ፣ እዚ ኩሉ ፋብሪካታት ዝኸፈተ፣ እዚ ኩሉ ሰራሕተኛ ዝሰርሕ ዝነበረ? ግን ካሕዳም ህዝቢ ስለ ዝኾነ ደኣ እምበር፣ ኣነ እኳ ሪኦዮም እየ። መንገዲ ባቡር ተሰሪሕሎም እኮ ኣብ ኣዲስ ኣበባ ኣብኡ ሽንቲ ቤት እዮም ገይሮሞ ነይሮም። ምክንያቱ ባዕላቶም ስለ ዘይገበርዎ፣ እዚ ትግራዋይ ዝገበሮ ኢሎም ስለ ዝንዕቁ ዝነበሩ፣ ድሕሪኡ ግን ተሰቒሎም ይኸዱ ነይሮም ባቡር። ገዲፎሞ ድዮም? እዚ ፎቅ እንታይ ክገብረልና እዩ? ምን ያደርግልናል? ይህን ፎቅ ቢሰራ ምናምን ዝብሉ ዝነበሩ ገዲፎሞ ድዮም ፎቅ ምቕማጥ? ሓሰውቲ ግን ካሕዳማት፣ ካሕዳማት ስለ ዝኾኑ እዮም። ኣባይ ከይረኣኽዮ እንዲኺ? እወ። ንመለስ ቀቲሎም። እዚ ኣባይ፣ ኣባይ፣ ኣባይ መን ዝሃነፀሎም? ሓሰውቲ ወኒ። መን እዩ ኸ ወረደ የውፅዎ? እቲ ገንዘብ ቦንድ ዘውፅኦ ዝነበረ ትግራዋይ እንዲ ዝበዝሕ ግዲ። ባዕሉ እኮ ትማሊ ሓደ ይዛረብ ነይሩ። ኣብ ኣሜሪካ ከይደ ኣነሲ ከይተውፁ ኢለ ይኽልክል ነይረ። ሕጂ ብወያነ ከሎ ንኹሪ ነይርና። ሕጂ ብኣቢ ኣሕመድ ምስ ኮነ ግን ደገፍቲ ኮይንና ዝበለ። ስለዚ እዚ እቲ ተቃውሞና፣ ከየንዋሕና፣ ሊድያ ንኻልእ ሰብ ዕድል ክንህብ። ሕጂ ነንባዕሎም ክባልዑ ጀሚሮም ኣለዉ። እንኳዕ ናብዚ ኣብቅዖም እቶም ኢትዮጵያውያን ከማን። እወ። ሓንቲ ከማን ጽሒፋትልኪ ነይራ፣ ለምንድን ነው የወለጋ ልጅ ነው የወሎ ልጅ የሚገደለው? የሚገደለው በአብይ ነው፣ በእኛ ነው የሚገደለው? እዋ፣ ወሪዱና። ወሪድዎም። ምን ሲያርጉ ነበር? 8 ወር ሂዶ የትግራይ ሴት ሲያስደፍሩ በኤርትራና ሲያስገድሉ የነበሩት ምን ሲሰሩ ነበር? ለምን አልጮሁም የዛን? አብይ ንጉስ እንዲሆን የሚያርጉት እኮ ራሳቸው ነው። እንዲጨፈጭፋቸው የሚፈልጉትም እኮ ራሳቸው ናቸው። አይደለም እንዴ? ያ፣ ኤግዛክት። አሁን ደግሞ ትንሽ ቆይቶ ትሰሚያለሽ፣ አብይ ጨፈጨፈን ይላሉ። በራሳቸው ንጉስ እንዲሆን መረጡ። ይመጣል። ንጉስ ነው መንግስት እንደሚሆን እኔ አይገባኝም የነሱ ነገር። በራሳቸው ምርጫና በራሳቸው ሞኝነት የሚያመጡት መንግስት አቅፎት ሲንከባከቡት እሽር ጉዱም ሲሉ ይቆይልሽና ከዛ በኋላ ይሄና መንግስት እኮ እንደዚህ ነበረ። 27 ዓመት እኮ አቅፎት ሁሉም ለማየት መቆየት ብቻ አላህ ያቆየን፣ እናያለን፣ ሁሉ እንሰማለን። አመሰግናለሁ። የቐንየለይ ሊድያ። እሺ፣ እሺ። የቐንየለይ። ራሕማ ኢሞ ክድውለልኪ እየ። እቲ ለባም ሓፍትና ድማ ኣላ፣ ሕጂ ትከታተለና ኣላ ማለት እዩ። እስኪ السلام عليكم። ኣሎ። عليكم السلام. وعليكم السلام ورحمة። ተቓላሲት። أخيرا، أخيرا. እወ፣ ተጋዳሊት። ኣነስ ብጣዕሚ እየ ኩሉ ግዜ ክትኣትዊ ይደልየኪ፣ ግን ኣቲኺ ትፈልጥን። እዛ ሓፍትና እዚኣ ትርእይዋ ክንደይ ታሪክ ትፈልጥ እያ። ማሻኣላህ፣ ተቓላሲት ለባም እያ። ክንደይ ነገር እያ ኣነ ተማሂረ ካብኣ። ብውሽጢ እያ ትምዕደኒ፣ ክትምዕደኒ ከላ። እስከ ብዛዕባ ህወሓት። ወላሂ ኣነ መእተዊ እንደ ዘይፈልጦ ኮይነ እምበር ነፍሰይ ክኣቱ ይደሊ። ላኪን ብዮመ ግን ክንደይ መዓልቲ ደዊለልኪ መሽቁላ መሽቁላ እንደኾንኪ መስለኒ ኣይመለስክለይ። በቃ ሕጂ እኳ ሳላ ዝረኣኽዋ ስግ ምዃንኪ፣ እወ፣ እንዳ ይዓጽወኒ በቲ ስለ ዝኾነ፣ እወ። ደሓን ኣብሽር፣ ናይ ኩሉ መዓልቲ ጌርኪ ተዛረቢ። ሎማዓንቲ ይፈቀደኪ ንዓኺ ነዊሕ ክትዛረቢ። خلاص، شكرا، جزاك الله خير. ኣነማ ካብ ኩሉ እየ ክዛረበኪ ደልየ ዘሎ፣ ወላ ካብ ህወሓት ዝግበር ዘሎ ቀልጠት፣ ወላ ካብ ኩሉ እየ ክዛረበኪ ደልየ። እሺ። እቲ ብቐዳማይ እኳ እቲ ፕሮግራም ከይሰምዐ ነበረ እንደ ብጣዕሚ ጽቡቕ እዩ። ንሕና ሸጊርና እኒሀ፣ መን እዩ ሓቀኛ፣ መን እዩ ሓሳዊ ዘይፍለጥ። ኣብቲ ናህና ፕሮግራም እንዳኣተዉ ሓንሳብ ንወያነ ይፀርፉ፣ ሓንሳብ ናይ ህዝቢ ትግራይ ታሪክ ታሪኮም ይገብሩ። እዚ ማራ ትዒብና እንዲና ዘለና። ላኪን ሓደ ኩሉ ተሓሚሉ ተሓሚሉ ሰብ፣ ትፈልጢ ኢኺ፣ ንሕና 8 ወርሒ ወላ ዳ ኣይንጋደል እምበር ኩሉ ትግራዋይ ኣየብ ሰማይ ኣየብ ምድሪ ኮይኑ እኒሀ። ህዝቢ እንዳጠመየ፣ ቴሌፎን የለ፣ ምግቢ የለ፣ ኩሉ የለ። ኣብዚ ሽግር እዚ ግን ድማ መይስካ ሕጂ ህወሓት ኣትያ መንግስትና ኣትልና እንዳተባህለ ሕጂ ዝግበር ዘሎ ማእሰርቲ ክእሰሩ ዘየስተህሉ ሰባት ይእሰሩ ኣለዉ። ክኸውን ህዝቢ ትግራይስ እንታይ እዩ ንሃየቶ? ኣነ ጨኒቕኒ። ኣብዚ ዓዲ ተኣሲሩ፣ ኣብ ኣዲስ ኣበባ ተኣሲሩ፣ ናይ ሽፍታ ትግራይ እንድሕር ተኣሲሩስ፣ እቲ ናይ ትግራዋይ ንሃየትስ እንታይ እዩ ክኸውን? ኣነ ብጣዕሚ እዩ ፀጊሙለይ። ከመይ እዩ ተተኣሳስራስ ብስሩሕ ሕጂ ብቁርቢ ኢና ንሰምዖ ዘለና፣ ዝእሰሩ ሰባት ወላሂ ዘየስተህሉ ሰባት ይኣስርዎም ኣለዉ። ማዕለሽ እንዳጠቆመ ፍሉይ ሓይሊ ኢሉ፣ ተጋዳላይ ነበር ኢሉ፣ ዘጥፍእ ነበረ፣ ዝሰርቕ ነበረ። እዚ ስጉምቲ ክውሰዶ ትኽክል። ንሕና ዓዲ ፈውዳ ኮይኑ ስለ ዝነበረ ፅቡቕ ኢልና ኢና። ላኪን እዚ ስቕ ኢልካ ብዝኾነን ዘይኮነን ወላ ፀላኢ ወላ እውን ኣነ ዝግምት ሰለልቲ ናይ ኣብይ ኣሕመድ ይኹኑ ናይ እንዳ ሻዕብያ ጠቂሞም እውን እንተሂቦምኻ ስቕ ኢልካ ነቲ ተቃላሳይ ትፈልጦ ነበርካ ግድፍ ኣቢልካ ክእሰር መምክን ንሶም ኮነ ኢሎም ዝገበርዎ ክኸውን ይኽእል እዚ ነገር። ያ፣ ደሓር ከ እንታይ ድዩ መስለኪ? እቲ መንግስቲ ዘየስተውዕል ዘሎ። እወ፣ እቲ ሽግር ዘሎ መስለኒ እንደ ኣነ ከም ዝተረድኣኒ ድማ ሓቲተ ነይረ እንድየ። እቲ ኣይደንቲቲ ናይ ኤርትራዊ እንከሎ ትግራዋይ ተባሂሉ ብዙሕ ዓመታት ተቐመጠኡ ተረዲእኽኒ። መን ንመን ምዃኑ ሕጂ ዘይተፈለጠሲ እቶም ሰለያ ኮይኖም ከም ተጋሩ መሲሎም ዋላ እቶም ወታደሩ እኮ ናይ ኤርትራ እኮ ናይ ትግራይ መንነት ሒዞም እኮ እዮም ዝዋግኡ ነይሮም። ስለዚ ባዕላቶም ዘምፅዎ ሽግር ስለ ዝኾነ፣ እቲ መንግስቲ ባዕሉ ዘእተዎ ሽግር ስለ ዝኾነ፣ ኣብ ሰዓት እዚ ድማ እቲ ኖርማል ትግራዋይ ምናልባት ሽዑ ፈሪሑ ብዙሕ ነገር ገይሩ ክኸውን ይኽእል እዩ፣ ዕድል ክወሃብ ኣለዎ። ስቕ ኢልካ ንምፅራይ ተተባሂሉ፣ ንምፅራይ ተባሂሉ ኢና ሰሚዕና። ኣነ ሰሚዐ ቅድሚ ሕጂ ካብ መጀመርታ ሓቲተ እየ። ከምዚ ይበሃል ኣሎ ኢለ ንምፅራይ እምበረይ ጌጋ ዘይገበረ ኣይእሰርን እዩ ተባሂሉ። ስለዚ እቲ ኔትወርክ ስለ ተዓፀወ እምበር ብዙሕ ነገር ሓቅን ዘይሓቅን ምሰማዕና ነርና። ሃሎ። እሞ ኣነ ማታይ ድዩ መሲልኩ ሕጂ ተጋደልቲ ነበር ከይተረፉ ተኣሲሮም ኣለዉ። ኦኬ፣ ከምኡ ሰሚዕኺ? ተጋደልቲ ነበር ድማ ንፀላኢ ኣይንርእን ኢሎም ኣብቲ ወራር 2 ወርሒ 3 ወርሒ ከርተት ኢሎም ዝኣተዉ ዓዲ 2 ወርሒ ተኣሰሩ እኒአው። 2 ወርሒ እንታይ ስለ ዝገበሩ እዮም? ሓንሳ ኣይትለይ እሞ ታሽሙ ኣይትደውሉ። እዚ መሰንጀር እቲ ድምፂ ናታ ክጠፍእ እዩ። ፅንሒ ሓንሳ ኣይትለይ። ኣይወፀን ኣስለን ተጋዳላይ ነበር እዩ። ተጋዳላይ ነበር እቲ ሓደ ግን ኣብቲ ኣይሃደመን ነሩ ምስ ኣተወት ህዝቢ ድማ መሪፅዎ ከም ሽማግለ ኮይኑ ኣብቲ ዓዲ የገልግል ነሩ ኢሎም እቲ ሓደ። ኣሃ፣ ኦኬ። እቶም ኣብቲ ብልፅግና ግዜ ዝመረፅዎም ማለት እዮም። ህዝቢ መሪፅዎ ይሰርሕ ነሩ እቲ ሓደ። እወ። ኣሕዋተይ ግን ብስሩ ምናዳት ንእሽተይ ሓወይ ርኢኺ መምክን ገለ 50 ዓመት ኣለዎ ተጋዳላይ ነሩ። ካብ ምግዳል ምስ መፀ ከዓ ኣብታ ናይ ጉና ሸሪካ ትበሃል ኣባይ ይሰርሕ ክሳዕ ሕጂ። ኣሲሮሞ ንዑ? ኣሲሮሞ? ኣሲሮሞ 2 ወርሒ በዚ ዛና ተትርእዮም ኣሕዋተይ ከይፀንሑ ክብሉ ናይ ብልፅግናን ንናይ እስያስ ሰራዊትን ንዛና ገፅ ሃዲሞም 2 ወርሒ ካብ ሞት እዮም ወፂኦም፣ ሰልሓግ ኢሎም ወፂኦም ተትርእዮም። እወ። ዳሕራይ ምስ ነውሐ ድሕሪ 2 ወርሒ በቃ ኣትዮም ዓዶም። ምስ ኣተዉ ሕጂ ንእሽተይ ሓወይ ንዓፍታ ጉና ሜስካ ስራሕ ኢልዎ መንግስቲ። መንግስቲ ናይ ብልፅግና ማለት እዩ መፅኦም ከለዉ። ብልፅግና እወ። ንሳ እንድያ ስሩሕ ነራ ናይ ጉና። እወ። ኣብኣ መይሶም ስራሕ ኢሎም። ሕጂ ደው ኢለ ይጥይቆ ነረ፣ ወላሂ ራሕም ሓፍተይ ናይ 2 ወርሒ ክኸውን እኳ ሂቦምን ኣለዉ፣ ግን ተፅዕኖ ዘለዎ ስራሕ እዩ፣ ነፈስ የብሉን። ጨኒቕና እኛ፣ እቲ ሓደ ከም ዝገበር ይብለካ፣ እቲ ሓደ ከም ዝገበር ይብለካ። መራ ጥዒምና ኢና እኛ ናይ በኒ ደሓን ስራሕ ማፊ ምሽኪላ። ካብ ኢድካ ናብ ኣፍካ ስለ ዝኾነ ደሓን ስራሕ። መጀመርታ ገንዘብ ይለኣኸሎም ዝተባህለ ካብዚኣ ልኢኸሉ ንሱ እዩ ሓወይ ብራትብ ዝቕመጥ። ባንኪ ተዓፅዩ ኢለ ካብዚኣ 10,000 ናይ ኢትዮጵያ ሙና ክፅሕዱለልኪ ባዕለይ። እወ። ቀፅሊ። ሕጂ ዳሕራይ ስራሕ ምስ ኣተዎ ሓንሳ ኣይትለይ ፅንሒ ሙና፣ ባዕለይ ክድውለልኪ። ሓንሳ ኣይትለይ፣ ድምፂ ኢሞ ስለ ዝኾነ ናሃታ ሓንሳብ ፅንሒ። ሓንሳብ ፅንሒ፣ ሓንሳብ ኣይስማዕን ዘሎ ድምፂ ራሕማ። ሓንሳብ ብመሰንጀር ኣይትደውሉ በጃኹም። ሓንሳብ እስካ ስጋብ ትውድእ እሞ ድሓር ክድውለልኩም ባዕለይ። ፀሓፉለይ ጥራይ፣ ሓደ ሓደ ብሉለይ፣ ፀሓፉለይ ብመሰንጀር እቲ ድምፂ ክይጠፍእ። እወ፣ ሕጂ ተዛረቢ። ሕጂ ኣብዛ ተቃመምፁ ብልፅግና ይኹን ሻዕብያ ተጋደልቲ ነበር ይኣስር ኣሎ ምስ ተባህለ ካብ ገዝኦም ምውፃእ ከማን ፈሪሖም፣ ቴሌፎን ኣይቕበሉ፣ ካብ ገዝኦም ኣይወፁ። ኣነ ድውል ራሕማ ሓፍተይ ኣሕዋተይ ማይኦም ሓቒፎም ነብሩ። ተጋዳላይ ነበር ይኣስሩ ኣለዉ ስለተባሃለ ማይ ውሒጥና እኘ ዝበልዕዎ ዝሰትይዎ ይፈልጡ፣ ናብ ገዛ ተዓፅዮም እኒው ኢሎም። እወ። ዋ ረቢ ረቢ ይስተረና ይስተረና ኢልና ወፂኦም ብልፅግናን ሻዕብያን ኣልሓምዱሊላህ እዞም ኣሕዋተይ ከይተኣሰሩ ወፂ ኢልና ሕጉስ ኢልና ንሕና። እዚኦም እትው ይብሉ ተሎ ነቲ ሓዲኦም ወራ ኣሲሮሞ ነሮም፣ ተሎ ነቲ ዓብዪ ኣሲሮሞ ንዑ ቁሩብ እስር ኣቢሎም ሰይዶሞ። እዚ ንእሽተይ ሓወይ ምንኣሰ እዩ፣ 2 ወርሒ ብዘይጠየቀት ተኣሲሩኒ። ሕጂ ኣሕዋተይ ሓቢኦምኒ። ትማሊ ወደኮይ መፂኡ ግን 2 ወርሒ ተኣሲሩ ኣለኒ። እንታይ እዩ ምክንያቱ እሞ ዝዝረብ የለን። እሞ ዋላ ብዋሕስ ክወፅእ ዘይትገብሩ ገንዘብ ተልዩ እውን ክልእኽ ኣነ ሓወይ የውፅለይ። ጥዕና የብሉ፣ ውቃዕ ኣለዎ። ትርእዮ ከመይ ገሩ 2 ወርሒ ዝበሃል ይእሰር ተበልኮ ጠያቂ የለን፣ ስቕ ኢሉ ተኣሲሩ ኣሎ የለን። እሞ ግን እቶም ኣብ ከተማ ዘለውን እቲ መንግስቲ ሓደ ድዩ ይፈልጡ ድዮም? ወላ ስቕ ኢሉ እንታይ ሽሙ እዩ ዝብል ዘሎ? ወላሂ ጥቆማ እኒሄ ይብሉኹ ኣለዉ። ጥቆማ ሓደ ወላ ፀላኢ ኮይኑ እውን ስቕ ኢሉ ራሕማ እዚኣ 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 ገራ እንተተባሂሉ እቲ ዝሓለፈ ታሪኽን እቲ ናተይ መንነትን ግድፍ ኣቢሎም ናይቲ ጥቆማ ሒዞም ይኣስርዎ። ቢላሂ ዓለይክ ሕጂ ወቕቱ ሰብ ክእሰር ንሕና ሰብ ጠምዩ እንታይ ክበልዕ እንዳተባህለ ሕጂ ክእሰር ወላ ዝኣስሩ እንተኮይኖም እውን መምክን ህፁፅ ክእሰር ዝግብኦ ሰራቂ፣ ጠቂሙ ዝፀንሐ ተኣሰር። ላኪን ከምዚ ዘቐትል ዓይነት ዝነበረ፣ ዘቐትል ዝነበረ ናይ ግድን መን ይኹን ብዘይግድስ። ኣይዋ፣ ዘቐትል ዝነበረ ስጉምቲ ይውሰዶ። ዝሰርቕ ነበረ ህዝቢ እወ፣ ብምንታይ ፈሊጥኪ ኣብ ሰዓት እዚ ሲ፣ ብምንታይ ፈሊጥኪ ኔትወርክ የለን እዮም ዝብልኹ ዘለዉ? ብኸመይ ኣረጋጊፅኪ? እኛ እንደ ወደኮይ እንዴት ማል ነጊሩኒ፣ ወደኮይ እኮ ብዝነይ ነጊሩኒ። እወ፣ ኣብ ምንታይ ረኺብክዮ? ኔትወርክ ተኸፊቱ ድዩ ናብ ትግራይ? ኣብ ስታይ እንዲዮም እንዳመፁ ዝድውሉ ዘለዉ። ኣስለን ንእሽተይ ሓዊውን እኮ ደው ኢሉ ክነግረኒ ደልየኒ፣ ሓቢእኒ ክትሻቐል እያ መደወሊ ስለ ዘየለ ኢሉ እምበር። ኣብ ምንታይ፣ ኣበይ ከይዶም ይድውሉ ኣለዉ? ዓዲ ርቃይ ይድወል ኣሎ፣ ዋላ ኣብ ሽረ እውን ኣብ ኢሞ እንዳተፀጉዑ ዋስጣ ዘለዉ ኣብ ኢሞ ኮይኖም ይድውሉ ኣለዉ። ሓደ ቤተሰብና ኣብ ሽረ ኮይኑ ብኢሞ ደው ኢሉ ረኺብና። ኦኬ። ነዚ፣ እዚ ዝበዝሕ ሰብ ግን ዓዲ ርቃይ እንዳመፀ ዝድውል ዘሎ። ዓዲ ርቃይ ሕጂ ሰይቲ ሓወይ ደው ኢለ፣ ሓወይ ደው ኢሉ፣ ሕጂ ድማ ወደኮይ ትማሊ እቲኦም ሓቢኦም እኒኦም፣ እቲኦም ሓቢኦም እኒኦም። ሕጂ ንዑ ግን ኣንታ ተኣሲርካ ነርካ ከመይ ይብሎ ኣለኹ? ኣይ፣ ኢልካ እኮ እኒሀ ምእሳር እኒሀ፣ ናተይ እኳ ደሓኒ 10 መዓልቲ እያ። ናይ በዓል ስራጅ ርኢኻ ናተይ ደሓኒ ኢሉኒ። ስራጅ ተኮይኑ ይብሎ ኣለኹ፣ 2 ወርሒ ተኣሲሩ ስራጅ ኢሉኒ። ዋ፣ ስራጅ ሓወይ ተኣሲሩ፣ እንታይ ገሩ? እዚ ኣይትበሃል። ማሕራይ ወይ ብዋሕስ ዝወፅእ ተኮይኑ ጓድዩ ብደገ ክውድኦ ወይ ብገንዘብ ተኮይኑ ክሰድድ ኢለ። መን እሞ ይጥየቕ? ያ ቢላሂ ዓለይክ፣ መሓውር ዘይተጀመረ ፍትሃ ብሄር ዘየለ ከመይ ገርኩ ክንስእልካ ሰብ ኣሲርካ ብዘይ ፍትሒ፣ ብዘይ ጣይቀት፣ ብዘይ ሽግር እዩ። ከመይ እዩ፣ እንታይ እዩ ዝኸውን ዘሎ? ንሕናስ ኣብዚ ሰብ ተኣሲሩ ኣብ ስዑዲ ዓረብ፣ ኣዲስ ኣበባ ብብልፅግና ተኣሲሩ። ንሕና ድማ ብብልፅግና ተኣሲሮም እንተዝኾኑ ያ ኣስታዛ ሰዓድ፣ ወላሂ ጸላኢኻ ይኣስረካ፣ ቅቡል ገርናዮ ኢና። ላኪን መዓዝ ክመጽእ መንግስቲ እንዳበለ ክጽበ ጸኒሑ ሰብ ብመንግስቱ መይሱ ክእሰር ግን እንድዒ ወላሂ ከቢድ እዩ። ኣነ ብዚ ወቅቲ እዚ ጥሜት እንዳበልካ ህዝቢ መይስካ ኣብ እስር ክተቕምጦስ ከመይ እዩ? ብሱ ኣይተረድኣን። ብጣዕሚ ካብ ትማሊ ኣነ ገና ሓስበ ይከኣል። ያ፣ ብጣዕሚ ዝሕዝን እዩ። እንድሕር እዚ ናይ ብሓቂ ከምኡ ከምቲ ዝብልዮ ዘለኺ እሞ ብቀረባ ናሃትኪ እንዳተዘረበ እዚ ይብፅሓዮም። እዚ ተግባር ኣይኮነን። ህዝቢ ትግራይ ይኣኽሎ ብኩሉ ነገር ተሸጊሩ እንደገና ከዓ ብናይ ባዕሉ መንግስቲ ከፃርዩ እዮም ተባሂሉ ፅቡቅ። ንከፃሪ እውን እኮ ግዜ ሓልዩ እውን ክገብሮ ይኽእል እዩ። ምሕልፎ ደኣ እንታይ ደኣ እቶም ኤርትራውያን መንነት ዝሃብክዎም ኣፃርዩ ተተባሃለ እንታይ ዝተቃወሙ ኣበይ ኮይንና ክንሪኦም ኣበይ ኮይንና ክነብሎም እንድዩ ኢሉ ተዛረበ ደኣ ተቃወመ ደኣኒ። እንታይ ደኣ ኣብ ትግራዋይ ሓይሊ ዝገብሩ ደኣ ኣነ ኣይርደአንን እዩ። ንምንታይ እዩ ኣይፈልጥን። ኣነ እውን እስታዛ ሰዓት ኣነ ዘግርመለይ ዘሎ ሰለስተ ኣርባዕተ ሰብ ቀቲልና እንዳበሉ ብጥይት ዝቐትሉ ዝነበሩ ህዝቢ ዘቃፅሉ ንብረት ዘቃፅሉ ዝነበሩ ህዝቢ ኣይትማርክዎም ኣይተብልዕዎም ኣይተስትይዎም እንዳበለ እንዳሃለወ፣ ፖለቲካ ንክኸስቡ ክብሉ ሃይላንድ እንዳስተዩ ኣብ ፅቡቅ የቕምጥዎም ኣለዉ። ተረዲእኩ? እዚ ህዝብና ግን ከምዚ ዝበልናዮ ሕጂ ኣብ እንዳጠቆመ ሰብ ዘጥፈአ ዝሰርቕ ዝነበረ ተኣሰር። ላኪን እዚ እሞ ሓውኺ ባንዳ ነይሩ ይኸውን ይብሉ ከለዉ፣ እዚ ባንዳ ዶ ኾን ነይሩ ይኸውን ሓውኺ ምናልባት? ባንዳ ዝበሃል ዕምሩ ፊ ሓያቱ ሓወይ ኣነ ይሓልፈሉ። ወላሂ ያ እስታዛ ሰዓድ ኣነ መምክን ንነብሰይ ይጥርጥራ ካብ ንስራጅ ሓወይ ክብለክ ይኽእል እየ። ያ። ብዙ ካብታ ገዛና ዝመስከነ ቆልዓ እዩ። ብሱር ባንዳስ ይትረፍ ብሱር ውድበ እዩ ዝብል ያ እስታዛ ሰዓድ። ወላሂ ፍታ ጉና ክንደይ ምስኡ ነበሩ። እወ። ወፂኦም ናይ ባዕሎም ጉና ገሮም እዮም እንዳሰረቁ። ንሱ ግን ውድበ ይሰርቕን እየ እንዳበለ። ያ። ውድበ ይሰርቕን እየ ብደሞዝ እየ ዝነብር እንዳበለ ክሳዕ ብደሞዝ 50 ዓመት እዩ ዝኸውን ዝቆልዓ ዝምስገሊ። ያ። ምስኡ ነበሩ ግን ኩሎም ሃፍቲሞም ሰሪቆም ሰሪቆም ናይ ባዕሎም ጉና ገሮም ኣውፅኦም፣ ጉና ዝብል ማሕበር ኣውፅኦም ተተኪሶም እኒው ብሃፍቲ። ሓወይ ግን ብደሞዝ እዩ ዝነብር ክሳዕ ሕጂ ውድበ እዩ ዝብል። ያ። ውድበ ይሰርቕን እየ ዝብል። ውድበ ይሰርቕን እየ ዝብል። ሓወይ ወላሂ ኣነ ይሓልፈሉ መከራ ወላሂ እዩ፣ ኣልዓዚም። መከራ እዩ። ናይ ለብ ዘበን መከራ፣ ብጣዕሚ እዩ ዝገርመካ። ወላሂ ኣስታዛ ኦኬ፣ ሰዓት ደሓን ብፀላኢና ዝመፀ መከራ ከም ሰብና ተቐቢልና ኢና። ከም ሰብና ተቐቢልና ንኩሉ ዓመተን ትግራዋይ ተቐቢልዎ እዩ። ላኪን እንደገና መንግስተይ መፂ ኢልኩም ዝተሓጎስክ ኣነ እኮ ኣንቲ ጎብ ኢሎም ምዝራብ እዮም ኣብዮምን እምበር ዱዓ ግበሪ ጭንቂ እኒሀ፣ ዱዓ ግበሪ ጭንቂ እኒሀ ይብሉኒ። እንታይ እዛ ጭንቂ እዚኣ ጥሜት ድዩ? እሞ ካልእ ምክንያት ይህሉ ኸውን ዶ? ዘይነገሩኺ ምክንያት ይህሉ ዶ ኸውን? ወላሂ እንታይ እሞ ጨኒቕኒ እኮ። እወ። ሓንቲ ማለት ክልቲኦም እዮም ተኣሲሮም ነሮም ኢላህና። ሓንቲ ክልቲኦም እዮም ተኣሲሮም ነሮም፣ እቲ ሓደ ሰዲዶሞ፣ እቲ ሓደ ድማ ብስሩ ስራሕ እውን የብሉን። ጡረታ ቀደም ዝወፀ እዩ፣ 4 ዓመቱ ዝወፀ እዩ ጡረታ ካብ ናይ መንግስቲ ስራሕ። እቲ ብርሃኑ ዝበሃል ተለኽልኻ እውን ቀደም ተመዲቡ ንእሽታ ሰሪሑ ነሩ እዩ ናይ ወረዳ ኮይኑ። ሕጂ ጡረታ ካብ ዝወፅእ ኸ 4 ዓመት ገይሩ እዩ፣ ወዲ 70 ገለን እዩ። ኣይ እሱማ ከም ስታት ሽግር ክርከብ ከሎ ናይ ግድን ሰብ ክዛረብ ኣለዎ ግዴታ። ክንዲ ብፁዕ ሓውኺ ኣይትምሓሊ እዮም ዝብሉ ዘለዉ። ደሓን ፀገም የብሉን። ምክንያቱ ናይ ግድን ኩሉ ሰብ መሰሉ እዩ እቲ ዘሎ ኩነታት ክዛረብ። ጓዓይ ክበኪ እየ። ሕጂ እንታይ ይመስለኪ፣ ከምዚ ምዝራብካ ጥራይ ከም ኔጋቲቭ ገይሩ ይወስዶ። እዚ ነገር እዚ ዝግበር እንድሕር ኣሎ ኮይኑ ፍፁም ከምኡ ዓይነት ክስራሕ የብሉን። ድምፂ ንኩሉ ክንከውን ኣለና። ናይ ግድን ናይ ግድን ድምፂ ክንከውን ኣለና። ምክንያቱ እቲ ጌጋ ዝግበር ዘዛረበና ዘሎ እውን ናይ ቅድሚ ሕጂ ጌጋ ከይኣክል ብሕልፊ ነቶም ወታደራት እንዳተንከባኸቡ ነቲ ትግራዋይ ወላ ጌጋ ተልይዎ ኣብ ሰዓት እዚ ከሕልፈሉ እዩ ዝግባእ። ንምንታይ እቲ ዝገብሮ እቲ ዝረኸቦ ፀገምን እቲ ዝረኸቦ ሽግርን ይኣኽሎ እዩ። ዓለይከ ኑር። ስለዚ ንምንታይ ንሕና እንታይ ዲና ድብል ዘለና? ቅድሚ ሕጂ ህወሓት ንባዕላ ተጋግያ መፅያ ንህዝቢ ይቕረ ኢላ መፅያ፣ ህዝቢ ድማ ይቕረ ኢልዋ ተመሊሳ። ስለዚ እንደገና ዘይኮነ ነገር ክስራሕ ሕጂ የብሉን፣ ፍፁም የብሉን። ማንም ዝድግፎ ሰብ የለን። ነቲ ሕማቕ ንዑ ኢና ንብል ዘለና ከዓ ስቕ ኢልካ ዓይንኻ ጨፊንካ ዝበሃል ምድጋፍ የለን። ድሕሪ ሕጂ ዓይንኻ ጨፊንካ ሕማቕ እንዳተሰርሐ ሕማቕ እንዳተዘረበ ሱቕ ማለት ኣይክህሉን እዩ። ግን ኣብቲ ጌጋ ዝበሃል ጌጋ ትብል፣ ኣብቲ ፅቡቅ ከዓ ፅቡቅ። ንስኺ ንባዕልኽሲ ፀፅቡቆም ክንደይ ክትዛረቢ ኢኺ ነርኪ ቅድሚ ሕጂ ምስ መንግስትና ምስ ወድብና። ንዓይ ንባዕላ ኩሉ ግዜ ክንደይ ነገር ክንደይ ታሪክ ትነግረኒ ዝነበረት ሰብ እያ። ግን ኣብ ቤተሰባ ከምዚ ክበፅሕ ከሎ እሞ ክእሰር ዘይግብኦ ሰብ ተኮይኑ ዝድግፎ ሰብ የለን። ወላሂ ኣነ ንሳ ጨኒቓትኒ። ወላ እውን ቀልጣ ኣሎ ዝበሃል እንተኮይኑ እውን ናበይ ክኸይድ ቀስ ጌርካ ዘይፃረ። ሕጂ ናይ ምእሳር ወቕቲ ኣይኮነትን። ንምንታይ ይእሰር? ሰብ ይጥየቕ፣ ግዜ ይወሃቦ። እዚ ቆልዓ እዚ ካብቲ ዓዲ ሰንዘር ኢሉ ዝኸይድ ኣይኮነን። ንባዕሉ ውቃዕ እዩ፣ ናይ ጡረታ እዩ ዝበልዕ። ናይ ጡረታን ራትብ ናይ ቡናን እዩ ዝበልዕ እምበር ሓንቲ የብሉን። ወላሂ ተትርእዮ እዞም ኩሎም ሃፍቲሞም ናይ ሰብ እውን ኣይጥምትን እዩ ካብ ዝገርመካ ወላሂ ልዓዚም። ያ ዓለ ኩሉ ሓል ራሕማ ኣጠቓልል እያ እሞ ፅቡቕ እንኳዕ ተዛረብኪ። ኣነ ዝብል ዘለኹ ሕጂ እንታይ ድዩ መሲልኩ ስታዛ ዝውሰዶ ስጉምቲ ትኽክል ስጉምቲ ንሕና ንድግፎ ስጉምቲ ኣሎ። ዓስዩ ዘጥፍእ ነበረ ባንዳ እዩ። ካብቶም ፀላእቲ እዩ ንፈልዮ። ኣብ ውሽጥና ኮይኑ እቲ ስጉምቲ ክውሰድ ኣለዎ ትኽክል እዩ። ሰራቒ ስጉምቲ ክውሰድ ኣለዎ። ምክንያቱ ህዝቢ ብስርቂ ድቃስ ስኢኑ እዩ ነሩ፣ ሰላም ረኺቡ ኣሎ ካብ ስርቂ። ሰራቒ ክእሰር ኣለዎ። ኣማ እዚ ብዝኾነን ዘይኮነን ተጠቂሙ ዝእሰር ሰብ ግን ኣነ ኣይድግፎን እየ። ሌሽ ግዜ ክወሃብ ኣለዎ፣ ክፃረ ኣለዎ። ዳሕራይ ከማን እቲ ዘብፅሕ ዘሎስ ትኽክል ድዩ ኣይትኽክልን ክረአ ኣለዎ ንቕድም፣ ክረአ ኣለዎ ንቕድም። ወላ ማንም ፀላእ እውን ሕጂ እምበኣር ክጥቁም ይኽእል እዩ። እወ ናይ ሕጂ እኮ ከም እሳ ትብለኩም ዘላ ተረድኡ። ሓዋ ስለ ዝኾነ ይኮነን ድሕር ጌጋ ገይሩ ነይሩ ዋላ ሓዋ ይኹን ከም ሰቡ ግን ንሱ ዋላ ሓንቲ ገበረ እያ ትብለካ ትብል ዘላ። ስለዚ እንድሕር ኣይዋ ዝኾነ ናይ መንግስቲ ባዕሉ ህዝቢ መሪፅዎ ንህዝቢ ከገልግል ዝፀንሐ እውን ኣነ ሕጂ ክእሰር ትኽክል ኢለ ኣይቕምጠኒ ኣይቕምጠኒ። ምክንያቱ ህዝቢ እንድሕር መሪፅዎ ንህዝቢ ትኽክል እንድሕር ዘገልግል ነሩ ንምንታይ ይውቀስ? እወ ናይ ብልፅግና ኣብቲ ናይ ብልፅግና ስምዒ እንዶ ብዙሓት ሕጂ ናይ ብልፅግና ተመሪፆም ሕማቕ ዝሰርሑ ነይሮም እዮም። ንሳቶም ከዓ ናይ ግድን እርምጃ ተወሲድዎም እዩ። እዋ ንሶም ኣብ ሰለስተ ኣቕሚጥዎም እዩ። ወዲ ሽረ ብቐዳማይ ኣብ ሰለስተ ኣቕሚጥዎም እዩ። እወ። ናይ ኣብ ሽረ ኢሉ እኮ ሰለስተ ዓይነት ነሮም ኢሉ። ገለ ኢሉ እኮ ብውሽጣ ውሽጢ ናይ ብልፅግና ኮይኖም ዝፀንሑ ኣብኣ ከለውን ብብልፅግና ዘገልግሉ ነሮም። ሓታ እቲ ናይ ስርናይ ኢሉ እኮ ክንዚ ኢልክን ተመዝገባ ኢሉ ነተን ሰብ የመዝግበን ኢሉ እኮ ፍርቂ ይበን ፍርቂ ሸጦ ኣብ መዓልቲ ልዕሊ 20,000 ዘእትዉ ሰባት ነሮም ንፈልጥ ኢና ኢሉ። ሓደ ዘቕሚጥዎ። ካልኣይ ብገንዘብ ዝተታለሉ ነሮም ኢሉ። ሳልሳይ ግን ኢሉ እኮ ቁኑዓት ኮይኖም ካብ ደገ ኣብቲ ውሽጢ ርኢና ከዘይንከታተል ኢሎም ድማ ናይ ህዝባዊ ስምዒት ዘለዎም እውን ነሮም እዮም ኢሉ። እዚኦም ክፍለዩ ኣለዎም ከምኡ ጌርካ። እዚ ኣብኡ ኣትዩ እውን ነቲ ኩነታት ክርኢ ደልዩ ህዝቢ ይውፃዕ ዶ ኣይውፃዕን ኢሉ ብብልፅግና ተመሪፁ ህዝቢ ዘይኣዘየ እንተኮይኑ እዚ እውን ኣብ ሰለስተ ከምታ እቲ ወዲ ዝመቐላ ትክክል ኣቀማምጣ የቐሚጥዎ። ኣነ እውን ንሳ እየ ዝድግፋ። ስለዚ ግን ገለገለ ሰባት ንግዚኡ ጠቕሞም እንድሕር ዘይተማሊእሎም ነታ ናቶም ጠቕሚ ክብሉ እዚ እውን ይሰርሕ ነሩ ኢሎም እንተጠቂሞም ኮይኖም ሰብ እዚ ተመሪፁ ኢልካ ክእሰር ግን ቅቡል ኣይገብሮን እያ። እዎ እሞ ሕጂ ስኽሲ ኣበይ ርኢኽዮ እንታይ ከም ዝገብር ነበረ ሲ ዋላ ሓዊ ክዳ ኣይኹን እምበር ኣበይ ከመይ ጌርኪ ፈሊጥኪ እዩ ዝበሃል ዘሎ። ዝኾነ ኮይኑ ድምፂ ስኺ ኮንክዮ ኣለኺ፣ ድምፂ ንኹኖም ንሕና እውን እቲ መንግስቲ ይሕሰበሉ ከመይ ዓይነት ኣሰራርሓ ይስራሕ ዘሎ። ምናልባት ካልኦት ብውሽጢ ኮይኖም ኣነ እንታይ ይብል መስለኪ፣ እዚኦም ኤርትራውያን ኣጋኣዝያን ኣብ ትግራይ ዓቢ ኢድ ኣለዎም እዩ። ስለዚ ንሳቶም እንታይ ከም ዝገብሩ ዘለዉ ኣይንፈልጥን ኢና። ብዙሕ ነገር ዝስራሕ ኣሎ። ኣነ እውን እኮ እያ ዘለኹ ዝጥርጥር ሕይ ወላ ኮነ ኢሎም ንወያነ ንኸፃልኡ ወያነ ንነገፍታ ከይተረፈት ተኣስር ኣላ ንኸብሉ ብውሽጣ ውሽጢ ክሰርሑ ይኽእሉ እዮም ዝብል እምነት ኣለና። ኣነ ንባዕሉ ከምኡ ኸውን እሱ ስለ ዝኾነ እውን ኣነ ዝብል ዘለኹ ወያነ ወላ እውን እንተደልያቶም እዞም ሰባት እዚኦም ብዋሕስ ኣውፂኣ ክፃረ ጉዳዮም ክትገብር ኣለዋ እምበር ክልተ ወርሒ ብዘይጥያቐ ክእሰሩ ትኽክል ኣይኮነን። መሓውራ ክሳዕ ተስተኻኽል እዞም ሰባት እዚኦም ብዋሕስ ወፂኦም ጉዳዮም ብደገ ወረገይ ወፂኡ እኮ ተዛሪቡ እዩ። ደብረፅዮን እኮ ተዛሪቡ እዩ። ፍርዲ ቤት ሕጂ ክንከፍት ኣይንኽእልን፣ ደሞዝ ክንህብ ኣይንኽእልን፣ ሰራሕተኛታት የለውን እዮም ኢሉ መግለፂ እኮ ወፂኡ ተዛሪቡ እዩ። ኣይዋ ስለ ዝኾነ ድማ ኣነ እውን ዝብል ዘለኹ ስለ ዝኾነ እዞም ብጥቅሚ ተኣሲሮም ዘለዉ ብዋሕስ ወፂኦም ጉዳዮም ኣብ ቀፃላይ ክረአ ክግበር ያ ኣብ ፋይል ይፀንሑ። ኤግዛክት ከምኡ እዩ ክግበር ዘለዎ። ክፃረይ ኣለዎ ኣብ ፋይል ፀኒሖም ኣይዋ እወ ነፃ ተኮይኖም ነፃ፣ በደል ተልይዎም ከዓ ከም ሰቦም ቅፅዓቶም ይረኽቡ ማለት እዩ። ተኣሲሮም ብፍርዲ ይረአ ተኣሲሮም። ሕጂ ግን ብዘይ ፍርዲ ክልተ ወርሒ ሰለስተ ወርሒ ክእሰሩ ግን ኣነ ትኽክል ኮይኑ ኣይረኣየንን እየ ዝብል ዘለኹ። ጥራሕ ናይ ሓወይ ኣይኮንኩን ኣነ ዝቃወም ዘለኹ። ሕጂ ዝኾነ ሰብ ስቕ ኢሉ ብዝኾነ ይኹን ተጠቂሙ ኢሉ ተኣሲሩ ብዘይ ፍርዲ ስቕ ኢሉ ካብ ዝቕመጥ ብዋሕስ ወፂኡ ጉዳዩ ፍርዲ ምስ ተቃወመ ሓደ ሰብ ዝኾነ ሰብ ክኽሰስ ይኽእል እዩ፣ ግን ስጋብ ብፍርዲ ዝበፅሖ ነፃ እዩ። ኣይዋ ኣይዋ ሕጂ ግን ንሳ ዘላ ጥሜትን ስቃይን መይስታትን እተን ዘለዋ ምስ ደቆም ከይበልዑ ክልተ ወርሒ ኣብ እስር ቤት ብዘይ ጥያቐ ክልተ ወርሒ ሰለስተ ወርሒ መሓውራት ናይ ገድሊ ዘይጀመረ እንዳሃለወ መንግስቲ መሓውራቱ ተበቲኑ እንዳሃለወ ኢልካ ኣሲርካ ምቕማጥ ሰብኣውነት የብሉን፣ ትኽክል ኣይኮነን እየ ዝብል ዘለኹ ኣነ። ጥራሕ ንሓወይ ዘይኮኑ ኩሎም ብከምዚ ተኣሲሮም ዘለዉ ትኽክል ኣይኮነን እየ ዝብል ዘለኹ ኣነ። ናተይ ኣካይዳ። እሺ ጋድያት ብናይ ሰብ ምጥፋእ ጋድያት ዝተታሕዘ ይተኣሰር ጋና ዳሕራይ እውን ፍርዲ ወላት ምስ መፀ እውን ጋና እዩ ፍርዱ ናይ ነዊሕ ፍርዲ እዩ ዘድልዮ። ሰራቂ እውን ገና ናይ ነዊሕ ፍርዲ እዩ። እዚ ግን ምፅራይ ዘድልዮ ስለ ዝኾነ ብደገ ብዋሕስ ክወፁ ኣለዎም። ዳሕራይ እቲ መሓውር ምስ ጀመረ ፍርዲ ድዩ እንታይ ድዩ ምስ ጀመረ ጉዳዮም ይረአ። እንድሕር ኣብቲ ገበን ኣልዮም ይፍረዶ፣ ነፃ እንተኮይኖም ነፃ ይበሃሉ። እሱር ብዘይ ጥያቀ ምቕማጥ ግን ኣነ ኣይትኽክልን መርገፂ እዩ። ንሓወይ ጥራሕ ዘይኮነ ንኩሎም ተኣሲሮም ዘለዉ ብከምዚ ዝቆማ ኣይቅበሎን እዩ። ያ ፅቡቅ ሓሳብ እዩ ራሕማ። ንኩሉ ድምፂ ክኸውን እቲ ድምፂ እውን ክበፅሕ ተስፋ ንገብር። እንሻላ እስኪ ረቢ ፈረጅ የምፅእ። ዝኾነ ኮይኑ ባረከላ ፊኪ ሓራይ። ሽክረን ጀዛኪላ ኸይር። هلا ما في إزعاج. دايما أبغى أدخل، أنا أصلا ብቐዳማይ እውን ኣብታ ናይ ኣድሓነት ትብል ምስ ገለፅቲ ኣስታዛ ሰዓድ والله العظيم ንሕና ኣብኡ ኢድኪ ዘእተኺ መሲልና መጀመርታ ተሰሚዕና ነሩ። ላኪን ትክክል እዩ ዘልመኸ ዘለዋ ምስ ሰማዕና ምስ ተዛረብክዮ ግን ብጣዕሚ እዩ ሕጉስኒ። ኣዋ ወሪድኒ እማ ናታ ደኣ ዓፂናዮ እስጋብ ሕጂ እንዳ ትሕሱ ዘላ እዛ ኣስላመይቲ እዛ ከምዚ እንዳበለት ዝገርመኪ። ደሓን ወረገ ዓጁዛ ንኹን ወላ ገለ ይኹን ንዓ ዝምልከት ኣይኮነን። ሓንቲ ደንቆሮ ምስ ደንቆሮ እንታይ ክንገብር፣ እዚ ጉዳይ እዚ ምስ ኩሉ ደናቆር ኣራኺቡና እምበረይ ላ መዛርብትና ኣይኮነት ወላ መቃርብትና ኣይኮነት። ላኪን ባዕላ ኣብ ገዛና እንዳመፀት ቅድሚ ሕጂ፣ ኣረ ብዛዕባ ኣኸማን ኣነ ክዛረብ ኣይደልን። ዓላ ኩሉ ሓል ተዓፅዩ እቲ ጉዳይ። ሓሳዊት ምዃና እኮ ተፈሊጡ እዩ። ንዒ ወረቐት ክቕርብኪ ተባሂላ ኣይምፀትን። ስለዚ ሓሳዊት እያ። ሓድሽ ነገር ኣይኮነን ከዓ። ሓሶታ ካብ ብንጉሃ ሓሳዊት እያ። ዝገርም ኣይኮነን። እሞ ኣነ ናታ ጥራሕ ዘይኮነ ማስታዛ ሳዕዳ ኣነ ዘናደደኒ ንሳ ሓሳዊት ምዃና ትፈሊጥ ኣላ። ካብቲ ናታ ሓሶት ተበጊሶም ግን ኣነ ብዙሓት ሰሚዐ እየ። ብሰበብ ስታዛ ቆልዓ ተሓዲጋ ዝብሉ ዘለዉ ሰባት እውን ከስተኻኽሉ ኣለዎም። መሊኦም ከምኡ ኢሎምዎ። እሞ እዚኦም ሕጊ ናይ ስዊድን ዘይፈልጥዎም እንታይ ክንገብሮም? እንታይ ክንገብሮም? እንታይ ድመስለኪ፣ ሰብ ብሓንጎሉ ዘይኽተል እንድሕር ኮይኑ፣ ሓንጎል እንዳማቱ ተሰኪሙ ዝኸይድ ተኮይኑ፣ ምስ ሓሳዊ ደድሕሪኡ ዝጉተት ተኮይኑ፣ ምስ ክንደይ ተጎተተ ኢልኪ ኢኺ እሞ ክትዛረቢ? ዋላ ሓንቲ ክትገብሪ ትኽእልን። ዋላ ስጋብ ንዘለኣለም ዋላ ከምኡ እንዳበሉ ዘይቅመጡ እንታይ ገዲስኒ? ኣነ ከም ዘይገበርክዎ ፈልጥ እየ። ላ እታ ትኽክል ወፂኺ ምዝራብኪ ኣነ ብጣዕሚ እየ ሓጒሳትኒ። ያ ምክንያቱ ኣብ መድረኽ ወፂኺ ምዝራብኪ ኣብኣ ኢድ ዘይብልኪ ምዃንኪ እንድሕር ትኽክል ኣልዋ እውን ኣብ ሕጊ ትቕረብ። ኣነ ማስረጅ ኣለኒ። እንታይ ኢላትኪ መስለኪ? ኣነ ስዊድን ሲ ክሰስያ ኢሎምኒ። ሓሳዊት ኣይብልዋን እዮም ስዊድን ሓደ። እንደገና ከዓ ኣይከሳን እየ፣ ንየሱስ እየ ክኸሳ ኢላትኪ። የሱስ የሱስ ደሓን የሱስ ንዓይ ድዩ ዝኣምን ወላ ንዓኺ ይኣምን ንሪኦ። የሱስ እየ ሓሳዊት። ኣይ ናይዚኣ ስቕ ኢላ ሓንቲ ደንቆሮ ብዛዕባ ምዝራብ ኣየድልየናን። ዋሕዳ ከቢሳ ከቢሳ እዚኣ ከቢሳ እያ ርኢኺ። ካብ በዓል ኣብይ ኣሕመድ ኣይትፍለይን እያ እዚኣ ሓንቲ ፈታና ብጀካ ምፍታን ካልእ ዘይትፈልጥ። ዓላ ኩሉ ሓል ዘይሓሰብናዮ ልዒልናያ ግን ንእግሪ መንገድና ገሊፅናያ። ሽኩረን ናይ ኩሉ መዓልቲ ገይረ ሂበኪ ኣለኹ። ራሕማ። እሺ። ሕረ ሓቢበቲ። ኦኬ ደሓን ሕደሪ። مع السلامة። شكرا። مع السلامة። ኦኬ ስለዚ ኣብዚ ሓላፍነት ዘለኹም ሰባት ሰሚዕኹም ኣለኹም። ዘይትፈልጡ ክትኮኑ ትኽእሉ ኢኹም። ብድሕሪኹም ስራሕ ክኸውን ይኽእል እዩ። ቀስ ብቐስ እንታይ ንስኹም ኦኬ ከተብልዎ ተስፋ ንገብር፣ ክትከታተልዎ እዚ ጉዳይ ተስፋ ንገብር። ምክንያቱ እንድሕር ዝግበር ኣሎ ኮይኑ ከዓኒ ተሓቢኡ ይነብርን እዩ። ኣብ ሰዓት እዚ ተሓቢኡ ዝነብር የለን፣ ጌጋ እዩ ድማ። ይድውለልኪ ኣለኹ ጉዐይ፣ ብዙሕ ደውልለይ ኢልኪ። ሰላም ሰላም፣ ሕፀር ኣቢልኪ። እሺ ስተዚም ሓፍተይ፣ ንዝሃብክኒ ከዓ ብጣዕሚ እናመስገንኩ እየ። እወ። ንተኸታተልትና ከዓ ካብ ልቢ ፅቡቅ የስምዐና እየ ዝምነ። ኣሜን። እና ንዚ ሓፍተይ ትፀዊ ዝነበረት እየ ሕፅር ዝበለ ቃል ክነግራ። እሺ ተዛረቢ። ንሕና ኣብ በረኻ ዘለና ማለት እዩ፣ ንኣሕዋትና ክንድግፍ ዳ እዩ ዓቕሚ ዘለና እምበር እከለ ተኣሰረ እከለ ተፈትሐ እዙይ ህዝብና ዘጨፍጨፎ ናህና ሰብ እዩ። ነግረኪ ህግደፍ ኣይኮነ ኣብይ ኣሕመድ ኣይኮነ። እሺ። ብናህና ህዝቢ እዮም ተጨፍጭፎም። ወለድና ገዛኹም እንዳተጋደላ እዩ ተባሂሉ እኽሎም እናተገፈፈ ኣብ ገዝኦም እናተረሸኑ። እዚ ከ መን እዩ? ወዲ ሓወቦኺ እዩ እዚ ኩሉ ዘምፅኦ። ኣበይ ኣሎ እንዳ ተጋደላይ ገዛ? ኣበይ ኣሎ እንዳ ኣመሓዳሪ ናይ ጣብያ? ኣበይ ኣሎ ናይ ወረዳ ሰራሕተኛ እናበሉ ገዛ ገዛ ገንዘብ እናተኸፈሉ እወ። እዚ ኩሉ ህዝብና ናብ ጥሜትን ናብ ካሊእን ዘብፅሕሉ ኣሕዋትና ካብ ወለድና ዝወፁ እዮም። እና እዚኣ ከዓስ ክንዲ ካሊእ ሓገዛስ እዚ ገበረ ደብረፅዮን እዚ ገበረ ብስሩ ንኣና እዚ ኣይምጥነናን። ሓደ ኣብ ደገ ኮይና ህዝብና ክንድግፍ ዳ እዩ እምበር እዚ እናገበርና ነቶም ኣብ በረኻ ዘለዉ ሰባት ከምዚ ጌርና ዓፅሞም ክንሰብሮም ኣይግባእን። ኖ ኖ፣ ሕጂ እኮ መውቀስ ኣይኮነን። ሕጂ እሳቶም ዘይፈልጥዎ ብውሽጢ እውን ዝግበር ዘሎ ክኸውን ይኽእል እዩ። እንታይ ኮይኑ ኩሉ ካብ ዓብዪ ክሳብ ንእሽተን በቃ ወዲ መን ከም ዝነበረፍቱ ናይ ስርቂ ገዛ ገዛ ካሊእ ይቅር ካሊእ ይቅር ምስ ህግደፍ እናኸዱ ጨው ድቁስ ከይቀረዩ እቲ ድቁስ ቀመም ዘለዎ ሰሪቖም እዮም ምስ ህግደፍ እናሓዙ። ህግደፍ ሒዞም ብለይቲ ንሳቶም ዓይኖም ተሸፊኖም መኪና ሒዞም ምስ ህግደፍ ንብረት ስርቂ ይሓድሩ። እዞም ሰባት እዚኦም ከዓ ሌባ እኮ ጠፊኡ ኣይጠፍእን፣ ሓቀኛ እዩ ዝጠፍእ እምበር። ሕዚ ግዜ ምስ ረኸበ ህዝቢ ትግራይ ከዓ ኣሕሊፍዎም እኒኦ። እዞም ሰባት እዚኦም ከዓ ናብ እሱር ኣትዮም እኒኦ። እዛ ሰብ እዚኣ ከዓ ብፅቡቕ እንተወፂኦም ላ ይውፅኡላ፣ ተዘይወፁ ከዓ ከከም ተጋብሩ ድሕሪ ሕዚ ቀደም ብደርጊ ሓሊፉ እዚ ሸለልትነት ኣብ ዝኾንና ኮይና እዚ ሓወይ እዚ ገበረትን ኣቦይ እዚ የገበረን ወደይ እዚ የገበረን እናበልና ክንምሕል የብልናን። ሕዚ ክንምሕል ዘለና ቤተሰብና ክንረድእ፣ ህዝቢ ትግራይ ኣብ ሕማቕ ይወድቕ ኣሎ ብሱዳንን ብዓድን። እዚ ሒዝና ናብ መድረኽ ክንቀርብ ዳ ኢና እምበር ሓወይ ተኣሰረ ደብረፅዮን ዝበሎ ጀነራል ዝበሎ ዝነበርካ ዘረባ ይቅር። ሕዚ እውን ናይ ኣሕዋትና ህፃውንቲ ትማሊ ዝተወለዱ ሻምናይ ዘይተምሃሩ እዮም ኣብ ዓዲ ኣምሓራ ዝረግፉ ኣለዉ። ኣዴታትና ዝበልዐኦ ቆፅሊ ስኢነን እየን ናይ በረኻ ቆፅሊ በሊዐን ዝሓድራ ኣለዋ ምስ ጥየት። እዚ ከ ብሰንኪ መን እንተኢልክዮ፣ ብሰንኪ ሸለልትነት ህዝቢ ትግራይ፣ ብሰንኪ ሸለልትነት። ሎሚ ነቕፍዎ ፅባሕ ይሰድዎ። እዞም ሰባት እዚኦም ሕዚ ከዓ ብዋሕስ ይውፅኡ ትብላ፣ ፅባሕ ናብ ህግደፍ ከይዶም ከዓ ካሊእ ፍሒሮም ይመፁ። ያ እንታይ ድዩ መስለኪ ብጣዕሚ ፀላእትና ንሕና። ንሕና እኮ ህግደፍ ጠሚዎም ኢልና ተትርኢ ኣነ ኣብ ገላ ነይረ ማለት እዩ። ገላ ንኣኣቶም ብጥይትን ብካሊእን ተመትዮም ክኣትዉ ከለዉ ንገሩ ስርናይ ህዝቢ ገላ ክዳኑ ገፊፉ ገንዘብ ዋፅኡ ክኾን ከሎ እናነበዐ ከም ሰብ ዝሞተ እዮም ዝቕበልዎ። ሕዚ ከ እንታይ ገይሮምና እኒአው ህግደፍ? ንብረትና ያለ ኣዴታትና ያለ ገፊፎም ወለድና ኣብ ካሊእ ነገር ወዲቖም ቀሪዮም እኒአው። ብመን? ብፈተውትና ደቂ ዓድና እንዲዮም ኣሕዋትና እንዲዮም ኢሳያስ እዩ በዲልዎም እናበልና ሕዚ ከዓ ዝፈለጥና ዘይብልና መንግስትናን ሰራዊትናን ህዝብናን ኣይንንቀፈ። ወፃኢ ከፊልና ምንም ንፈልጦ የብልና። ስምዒ እንዶ፣ ከም ዝበልኩ እኮ እዩ ንሕና እቲ ኩነታት ዘሎ ዝግበር ዘሎ እቲ ሰብ ዝስምዖ ዘሎ ምስምዖም ማለት ነቒፍካዮም ወይ ብሕማቕ ማለት ኣይኮነን። ንልመድ፣ ወላ ሓንቲ ፀገም የብሉን። ከምዚ ኢልካ ተዛሪብካ ወፂኻ ፈሪስካ ማለት ኣይኮነን። ኣነ ከምኡ ኣይኣምንን እየ፣ ተረዲእኽኒ? ግን ስቕ ኢልካ ብጣዕሚ ካብ መጠን ንላዕሊ ምስቓቃይ፣ ኣነ ሕጂ ከምኡ ስለ ዝበለሲ ርእይቶይ ዝቕየር ነገር ይመፅእ የለን። ስቕ ኢሉ እኮ ኣይኮነን። ዋ ናይ ግድን እዩ ከምኡታት ክርከብ እዩ። ግን እቲ መሬት ዘሎ እቲ ሰብ ዝስምዖ ዘሎ ብውሽጥን ብደገን ግን ተዛሪቡ ንዝበለፀ ንክመሓየሽ ዳ እዩ እምበር ንሳ እኮ ካብ ማንም ንላዕሊ እያ ዝገርመካ ህወሓት፣ ኣነ ዝፈልጣ ካብ ማንም ንላዕሊ ትከላኸለሎም ትድግፍ እያ። እዚ ኩሉ 8 9 ወርሒ ዝገርመኪ ብውሽጢ እንዳመለአት ንዓይ ብዛዕባኦም ክንደይ እያ ትዛረበኒ ነይራ። ከምዚ ይገብሩ ነይሮም። ኣነ እቲ መጀመርታ ናይ ሙሩኻት ክቃወም ከለኹ ንሳ ኢላትኒ ሱዓድ፣ ህወሓት ካብ ቀደሞም ከምኡ እዮም፣ ሙሩኻት ከምዚ ገይሮም እዮም ዝሕዙ፣ ከምዚ ገይሮም ኢላ ክንደይ ታሪክ ነጊራትኒ። ስለዚስ ሕጂ ግን ኣብ ከምዚ በፂሑ መፂኣ ክትዛረብ ከኣ መሰላ እዩ። በቃ ተዛሪባ ወላ ሓንቲ ፀገም የብሉን። እዚ ንዓኣቶም ምፍራስ ማለት ኣይኮነን። እዚ ክግበር እንከሎ ኣብኡ ከዓ እሳቶም ድማ ምክንያቶም ፅባሕ ንጎ ድማ ወፂኦም ንሕና ከምዚ ከምዚ ጌርና ዘለና ከምዚ ምክንያት ክብሉ እዮም፣ ክዛረቡ እዮም። ስለዚስ ብዙሕ ከምታ ሽሙ ኣይንኹን፣ ኣይንሰቃቅ። ከምዚ ስለተዛረበሲ ከምዚ ክፈርሱ እዮም ሰው ኢልካ መዓስ ኮይኑ ዝፈርስ? ህዝቢ ትግራይ እንታይ ዓይነት ሰብ ምዃኑስ ክንፈልጦ ክንክእል ኣለና። ንሕወሓት ስለ ከምኡ ተዘረባ ልክዕ ዓንተዎ ዝብሎ ዝነበርኩ እኮ እሱ እዩ። ካብ ኣፍና ወሲዶም እቲ ክእለቶም ተረዲእኪ፣ እሳቶም ናይ ባርነት ዓቕሚ ዘለዎም ሰባት ቪድዮ ለቃቂሞም ዘረባ ናህና ክብትኑና ይፅዕሩ ኣለዉ። ግን ኣይንብተንን ኢና ንሕና። ከምኡ ስለ ዝበልና ሕጂ ዝብተን ነገር የለን። እቲ ቃልሲ ክቕፅል እዩ። እቶም ኣብ ሜዳ ዝኳሽሑ ኣለዉ ይኳሽሑ ኣለዉ፣ ኣብ ደገ ዝቃለስ ዘሎ ክቃለስ እዩ። ርእይቶ ምዝራብ ማለት ግን ፈሪስካ ማለት ኣይኮነን። ተረዲእኽኒ? እወ። ያ እሱ ማለት እዩ። ስለዚ ኣይትደንግፃ፣ ኣብሸራ። ቅድሚ ሕጂ እውን እኮ ክንደይ እንዳተባሃሉ እዮም ዝሰርሑ ነይሮም፣ ንሳቶም ይፈልጡ እዮም። ናይ ግድን እዩ። ሰብ ደኣኒ ኣብ ስራሕ ዘሎ ሰብ ደኣ እንኳን ዶ ንሳቶም ሲ ንሕና ኣነ ንዓይ ከማን ክንደይ ነገር ሰብ ይብል ብዛዕባይ፣ ሓቂ ማለት ድዩ? እንታይ ዘይተባሃልኩ ነገር ኣሎ ድዩ? ህግደፍ እያ ድዮም ዘይበሉኒ? ኣጀንዳ ኣለዋ ድዩ ዘይበሉኒ? ጅሃዲስት እያ ዘይበሉኒ? እንታይ እንታይ ዘይተባሃለ ብዛዕባይ? ሓቂ ማለት እዩ እዚ? ኣነ ሕጂ ከምኡ ስለ ዝበሉኒ ኢለ ስራሕ ክገድፎ ኣለኒ ማለት ድዩ? ኢሎም ጎዮም ወለድና ክትነኣድ ሙት ኢሎም ጎ። ክትመውት ከለኻ ዋላ ሕማቕ ሰብ ነርካ እውነይ ኣቤት ዝነበረ ሰብ ኢልዎ። በቃ። ክትፅረፍ ከዓ ጉዳይ ግበር ኢሎም እዮም ወለድና። ያኒ ጉዳይ ጌርካ ኣይመለልክን ኩሉ ነገር ወይ ካብ ጨው ወይ ካብ ሱእ ወይ ካብ ኩሉ ነገር ወይ ካብ ኣሰላፊ ስለ ዝጎድል ይብሉ ፀኒሕና ክትመውት ክትነኣድ ሞት። ንሕና ስምዒ እንዶ ንሕና ሳላ ነፃነት ዘለና ከምዚ ኢሎም ይኣስሩ ኣለዉ መንግስትና ንብል ኣለና። ኢሳያስ እኮ እዚ ኩሉ ህዝቦም እንዳጥፈአ እኮ ኢሳያስ ወላ ሓንቲ ይገበረን ኢሎም ይከላኸሉ ኣለዉ ንሳቶም። ስለዚስ እንታይ ዝገርም ኣለዎ? እሞ ሕዚ ኣነ እኮ እንታይ ድየ ዘለኹ እዚ ከምዚያት ዝበለ ኣብቲ ዓዲ ዝተገበረ ነገር እዚ እከለ ኣነ ሕማቕ ገይረ ከይገበርኩን ኣይትፈልጥንን ኢኽን ስኺ እንተተኣሲረ ግን በቃ በዓልቶም ኣለዎ ሰዋና። እዚ ግን ከምዚ እናበልና ኣብ ሚድያ ግን ነቶም ኣጀንዳ ህግደፍ ኢና ኖ ኖ ኖ ኖ ስምዒ እንዶ እሳቶም ሕጂ ይኮኑን ህወሓት ኣካፊኦማ 27 ዓመት ኣካፊኦማ እዮም ክነግረኪ። መካፊኦኦም ከዓ ዓንተው ይብሎ ነይረ። ህወሓት ክትገብሮ ዝኸኣለት እሳቶም ስለ ዘይገበርዎ ከምኡ ገይሮም። ህወሓት ምልእቲ ድያ ኣይኮነትን? ብዙሕ ጌጋ ኣለዎም፣ እወ ኣለዎም። ብዙሕ ነገር ጌጋ ገይሮም እዮም። ንመፃኢ እውን ብዙሕ ነገር ጌጋ ክገብሩ እዮም። ሰብ ወዲ ሰብ ኮይኑ ናይ ግድን እንድሕር ዝሰርሕ ኮይኑ ጌጋ ክገብር እዩ። ንሕና ግን ጌጋ እንዳገበረ ግን ክንሽፍን የብልናን። ጌጋ ክግበር ከሎ ኖ እዚኣ ጌጋ እያ፣ እዚኣ ትኽክል እያ፣ እዚኣ ሓቅኻ፣ እዚኣ ከዓ ተጋጊኻ ደኣ ክንብል ክንለምድ ኣለና። ተረዲእኽኒ? እዚ ከምኡ ኢልና ሕጂ ወፂና ተዛሪብና ዘፈርስ ነገር የለን። ንሳቶም ድዮም ምቅላስ ጠጠው ከብልዎ፣ ምኩሻሕ ጠጠው ድዮም ከብልዎ፣ ምእሳር ዝእሰር ዘድሊ እንድሕር ኮይኑ ጠጠው ኣየብልዎን፣ ስርሖም ክቕፅሉ እዮም። ተረዲእኽኒ? ንሕና ግን ሲ ክንለምድ ኣለና። ኩሉ ግዜስ ገለ ተዘሪቡስ በቃ ሆ ምባልስ ዘይተርፍ እዩ ጓለይ፣ እንታይ ፀገም ኣለዎ? እዚኣ ሓወይ ተኣሲሩኒ ክእሰር የብሉን ኢላ ተወዲኣ። ክሰምዑ ድምፂ ድማ ንሓዋ ኮይናቶ። መእሰሪኡ ብሱር ህዝቢ ትግራይ ዘጨፍጨፈቲ ህግደፍ ኣይኮነ ኣምሓራ ኣይኮነ። ዘንቲ 3 ዓመት ሙሉእ 3 ዓመት ሙሉእ ብህግደፍን በምሓራን እያ እሞ ትግራይ ካብ መጀመርታ እቲ ህዝቢ ትግራይ ጌገኛ እዩ። ከምኡ እንዳገበርዎ ከለዉ ደቂ ዓዲ ወፂ ዘይዛረብ ወይለከ ጉድ። እንታይ ኮይኑ ሰላማዊ ሰልፊ ሰብ ይወፅእ ንሕገ መንግስቲ ይከበር ኢሎም እዚ ንኸይመፅእ ውሽጣ ውሽጢ ካብቲ ህግደፍ ይመፁ ካብቲ ህዝቢ ትግራይ ምስኪን ምስኪን ትርእዮ እዚ ምንም ዘይብሉ ህዝቢ ትግራይ እኮ እዩ ምሩኻት ዝቕልብ ኣሎ። ኣምሓራ ወይ ህግደፍ እኮ ንምንታይ ዘየባርሮም? ንሕና እውን እኮ ኢና ንፀልእ ዘለና ነቶም ኤርትራውያን ፅንሒ እሞ ነቶም ዝቐተሉ ከመይ ገይሩ ከባርሮም? ንሕገ መንግስቲ ተቃሊስና ዓንቀፅ ሕገ መንግስቲ ወየ ተቃሊስና 17 ዓመት ምሉእ ሕገ መንግስቲ ተኸይልናስ መሊስና ከዓ እሞ መሊስና ብሕገ መንግስቲ ክንጠፍእ ኣለና ንሕና ባዕልና ዝሰራሕናዮ እሞ ብሕገ መንግስቲ ክንጠፍእ ኣለና ናይ ግድን ዋ ክቕየር ኣለዎ እዚ ሕገ መንግስቲ እያ። እዚ ደኣ እሞ ከምኣቶም መቐተልቲ ሰባት እንተኮይና ደኣ ኣይንቕተል ኣይንቕተል ምቕታል ኣይቕተሉ ኣይቕተሉ ግን ንዓኣቶም 10 ግዜ እንዳወፁ እዚኦም ኣሕዋትና እዮም ሓሲቦም ኣይኮኑን ተገዲዶም እዮም ኢሳያስ ኣገዲድዎም እዩ ፈጠረ ፈጠረ ዝበሃል ብዙሕ ነገር ኣሎ እንድዩ ንምንታይ ንዓኣቶም ከምኡ ዝብሉ? ስለዚ ከምኡ እንድሕር ዝብሉ ኮይኖም ኣብቶም ባንዳታት ዝበሃሉ ከማነይ ኣሰራርሖም ክቕይርዎ ኣለዎም። ስለዚስ እቲ ቀንዲ እቲ ትግራዋይ እዩ መጀመርታ ክኸውን ዘለዎ። ወላ ዘበደለ ትግራዋይ ከማን ነቲ ፀላኢ ዕድል ዝህብዎ ተኮይኖም ነቲ ዝበደለ ትግራዋይ እውን ዕድል ክወሃብ ኣለዎ። ከምኡ እንድሕር ኮይኑ ሓደ ክረኣይ ኣለዎ። እንተኾነ እቲኦም ዝቐተሉ ፀላእትና ፀላእትና እዮም ንሳቶም። እዚ ክብለኪ ከለኹ ግን ኣነ ንዝበደለ ካብ ቀተልቲ ኣዴና ካብ መባላሸውቲ ንብረትና ፀላእትና ሒዞም ናብ መራህና ኣትዮም ዝደለይዎ እናገበሩ ኣዴታትና ንብረትና ብደቂ ዓድና ብደቂ ሓወቦና እማ እዚኣቶም እውን ካብ ህግደፍን ካብ ኣምሓራይን ፈሊና ንሪኦም። ክቕፅዑ ኣለዎም ይብለኪ እኮ ኣለኹ። ተራእዩ እቲ ዝቕፃዕ ይቕፃዕ፣ እቲ ምንም ዘይገበረ ይወፅእ። ስርሖም ሲ ይሰርሑ ኣለዉ እዮም ክሰርሑ እዮም። ግን ከምኡ ስለተባሃለ ስለተዛረበ ግን ንሕና ተበቲና ከም ተጋሩ ማለት ዘበት ከምኡ ዓይነት ዝበሃል የለን። ንሕና ኣይንብተንን ዘይብተኑ ዕጡቃት እኒው ቀደም ስኢሉ ሰብ ዝዛረብ እምበር ስርሖም ካብ ቀደም ካብ ዘንቲ እለትና ንሕና ተበቲና ኣይንፈልጥን ካብ ዕላማና ተሲዕርና እውን ኣይንፈልጥን ጠፊእና ከም ክስታይ እውን ኣይንፈልጥን። ብስሩ እዚ ከምዚያ ዝበለ ሓንከስከስ ዝበለ መስረጃ ዘይብሉ ዘረባ ሒዝና ግን ናብ ኣጀንዳ ይንውፃእ ንህግደፍ ኣጀንዳ ይንክፈተሎም። እሞ ስምዒ እንዶ ንሳ እኮ እዚኣ እታ ርእይቶኣ ተዛሪባ ኣነ ናተይ ኣጀንዳ ካሊእ እዩ ነይሩ እሳ ድማ መፅያ ከምዚ ይግበረሎ ኢላ ተወዲኣ በቃ ኣይነብሎ ባዕልና እንታይ ሽሙ ዓቕልና ኣይነፅብብ ነስፋሓዮ እዚ ይለመድ ፀገም የብሉን። ናይ ካሊእ እዚ እዮም ዝብሉኒ እዚ እዮም ዝብሉኒ ከዓ ሰብ ዝበለ ይበል ንስኻ ኣብ ዕላማኻ መዓል እዩ እምበር እሞ ንዑ እኮ ዝብለኪ ዘለኹ ጓዓይ ኣነ ከረድአኪ ዝፈተንኩ እኮ እሳቶም ጥራይ ኣይኮኑን እንኳን ዶ እሳቶምስ ንሕና ከማን ክንደይ ይብሉና ኣለዉ ክንደይ ንበሃል ኣለና። ስለዚስ ኖርማል እዩ ዝገበርካዮ ዘይገበርካዮ እንድሕር ኣብቲ ስራሕ ትርከብ ኮንካ ኣብ ሓላፍነት ወፂኻ ተወሲድካስ ትበሃል ኢኻ። ግን ማይን ሓቅን እንዳሓደረ ይፀሪ። ስለዚ ክወፅእ እዩ፣ እቲ ሓቂ ክወፅእ እዩ። ሰብ ተዛሪቡ ስለተዛረበ ማለት ዝቕየር ነገር የለን። ርእይቶኡ ግን ምንም ሓቂ ይዛረብ። እዩ፣ ሓቂ እዩ ስታዚም ሓፍተይ። ኣብታ ዓዲ ኣነ ሰሚዐ እየ ከመይ ከም ዘሎ። ለይትን ቀትርን ኣኸባ እኒሀ እያ። በቃ ኣብ ገባራት ይኹን ኣብ ሰራሕተኛ መን ሌባ ነይሩ፣ መን ገዛ ገዛ እናኸደ ይጥቁም ነይሩ፣ ኩሉ ነገር እቲ ኣጀንዳ ተቐሊዑ ናብ እሱር ኣትዮም እዮም። ዝሃደሙ ናብ ህግደፍ ከይዶም፣ ዝኸዱ ናብቶም ኣእዱግ ከይዶም እዮም። እቶም ዘይተረኸቡ ገና ዘይተፀንዑ፣ እቶም ዘይተንኮሉ ዘይወፁ ከዓ ናብ እሱር ኣትዮም እዮም። በቃ እና እሞ ተተጠቂሞም ከምዚ ስምዒ እንዶ ተፃሪ ሓዋ ሓደ ካብቶም ሰብ ካልእ ሰብ ዝጠቀሞም ክኸውን ይኽእል እዩ። ተጠቂሙ ድዩ ተኣሲሩ ኣሎ ክፃረ እዩ። በደለኛ እንተኮይኑ ክቕፃዕ እዩ፣ በደለኛ ተዘይኮነ ከዓ ክወፅእ እዩ። ተረዲእኽኒ? ንስማ ህዝብና ሓዳግ እንድዩ። ህዝብና እናሞተ እውን እዩ ዝሓድግ። ትርእዮም ዶ ኣለኽን? ዝኩሉ ህዝቢ ሰብ ቀቲሎም ፈቐዶ ግድሚ ዶ ኣኪብዎም እኒሄነ። ህዝብና ኣብ ኬንዳ እናደቀሰ ንኦም ሂብዎም እኒሄን ሓወልቲ ሰማእታት። እንታይ ዶ ህዝብና ሓዳግ እንድዩ። እስኪ እንታይ እሞ ክንገብር ክና ክረቢ የፀብቆ። ጸሎት ዱዓ ንግበር ኩላትና። የቐንየለይ። በየቤት ትምህርቱ ብጭቃን ግዛዕን ዓጠጥ ኢሎም እና ብጣዕሚ እየ ንዓኺ እውን ዘመስግነኪ ዝያዳይ ድምፂ ህዝቢ ብምዃንኪ። ኣምላኽ ከዓ ፅቡቕ ወሬ የስምዐና። ሰናይ ንተኸታተልትና እውን ቀሪብና ኢና፣ ሰናይ ቀሪብና ኢና። ፅቡቕ ክንሰምዕ ኢና ኣብ ቀረባ ግዜ እንሻኣላህ ብሓይሊ ረቢ። እስኪ እታ ማርያም ፅዮን ባዕላ ኣብ ጎኒ ትኹን እምበር እዚኣቶምስ ንኩሉ ዘጥፍኡ ሰባት እዮም መፂኦምና። ግን እስኪ ባዕሉ እቲ ሰብ እውን ሓፂን እዩ እኒኦ፣ እቲ ኣምላኽ እውን ምሳና እዩ እኒኦ እሞ እስኪ ፀፅቡቕ የስምዐና እና ልዋም ለይቲ ዝያዳ። ሓራይ ዝሓፍተይ የቐንየለይ፣ የቐንየለይ። እሺ፣ ቻው፣ እሺ፣ ቻው፣ ቻው። ድምፂ ህዝቢ ስለ ዝኾነ ህዝቢ ርእይትኡ ክዛረብ መብቲ እዩ። እዞም ለቓቐምቲ ዘረባ ግን እስኪ ወይ ህዝቢ ረኺብዎ ዘሎ። ሓስቡና ኣላሁ ወኒዕመል ወኪል። እንዳረሸንዎ እንዲዮም ሰይዶም። ላኢላሃ ኢለላህ ሙሐመድ ረሱል። ረሽንዎም ኣለዉ፣ ቀትለዎም ኣለዉ። ወይ ጭካነ። ሰብ ተሞይቱስ መመሊስካ ትትኩሰሉ? ይቕሬታ። በቃ ይረሽንዎም፣ እንዳረሸንዎም እዩ። እዚ ቪድዮ ወሪዱ ይኸውን ኣይፈልጥን። ሕጂ ሓደ ሓውና ሰይድለ። ረቢ ድፋእ እዮም፣ ድፍእ ድፋእ ኣቢሎሞ። ክልተ ሰባት ወሲዶሞ። ሓስቡናላሁ ወኒዕመል ወኪል። ንሓደ ሰብ እዚ ኩሉ ጥይት። ሃሎ። ሃሎ ሰዓደይ። ሃሎ ኣዚ። ደሓን ዶ? እንታይ ኮንክ ደኣ? ክንደይ ኢልካ ክንባዕ ኢልክዮ እኺ? ሄሎ፣ ከመይ ውዒልክሞ? ደሓን ዲኺ? ከመይ ውዒልኪ? ኣብ መድረኽ ወፂኺ ትንብዒ ታሕጓስ ዘምራታት። እንታይ እዮም ገይሮሞ? እንታይ ክርኢኺ? እንዳቀተልዎም እንዳረሸንዎም ክልተ ሰባት። ወለከ ረሽንዎም እዎ እንታይ፣ ክንደይ ኢልካ ክቁፀር? ንሱ ደኣ ክንደይ ጉድያ ፀይራ ዘላ ትግራይ፣ ክንደይ ድያ ተሸኪማ ዘላ መሲልኪ? መዓልቲ ሓልዩ ክሳብ ዝወፅእ እኮ ዝግዳ ቀሊሉ። እሺ ኣዘበይ ተዛረቢ። ክንደይ ጉድ እዩ ዘሎ። ኣይ ኣነስ ተርእስትኺ ነሪአዮ እሞኒ ምናልባት ኣብቲ ናይ እስር ቤት እኮ ሕጂ እውን እቲ ሕግን ገለን ብቀዳማይ ይዛረቡ ነይሮም እንድዮም። ቤት ፍርዲ እውን ስርሖም ክጅምሩ እዮም። ካብ መዓስ እዩ ዝብሎም ነበረ? ካብ ጥቅምቲ ድዩ ዝብል ነበረ ዶክተር ደብረፅዮን? ያ። ጋና እቲ ቤት ፍርዲ እቲ ኩሉ ነገር ናብ ንቡር ስለ ዘይተመለሰ፣ ብደሞዝ እውን ስለ ዘየለ፣ ሕጂ እንታይ ደኣ እሞ እንድሕር ጠቂሞሞ ማለት ብፀላእቲ እንዲ ተጠቂሙ ተኣሲሩ ዝኸውን። እወ፣ እዚ ኣነ ፍሉጥ እኮ እንዲ። ከምኡ እየ ኢለ ብቐዳማይ ሲ ከምኡ ስለ ዝብል ነበረ ሰሚዐዮ፣ ከምኡ ክብል። ስለዚ ሕጂ ሲ ምንም ክንገብር ኣይንኽእልን ይብል ነይሩ እወ፣ ሰሚዐዮ። ከምኣ ደኣ ኢሉ እኳ እዩ ብቐዳማይ። ሕጂ ብኸምኡታት እዩ። ኣይትጨነቓ ደሓን፣ ናይ ምእሳርስ ተኣሲሮም ክፍትሑ ይኽእሉ እዮም። በቲ ንህይወትካ ሓቅስ ምፅናሕ እውን ቀሊል ኣይኮነን። ወሲ እንታይ ደኣ ኣብዚ ሰዓት እዚ? እወ፣ እንታይ እሞ ኣብዚ ሰዓት እዚ ሓደ ተጋዳላይ ተኾይኑ ኣብዚ ሰዓት እዚ እኳ ኣይግብኦን እንድዩ። ከምኡ እያ ግን ኢና መቸም ነባር ሓደ ተጋዳላይ። ሰብ ደሓር ድማ እሳሲ እንዳ በዓል ኣነ ይፈልጥ እየ፣ ካብቶም ተቓለስቲ ህወሓት ቀንዲ ተቓለስቲ ቤተሰብ እዮም። ማንም ኣይኮነትን። እወ፣ ግን እሲ እዚስ እኳ ኣብ ዓዱ ምስ ቤተሰቡ እኳ ጓለይ፣ ብህዝቡ ብሰቡ እኳ ተኣሲሩ ጓለይ። እቶም ናህና ኸ ብእዱግ እንዳተኸብከቡ ኣይ እኽሊ ክረኽቡ፣ ኣይ ማይ ክረኽቡ ኣብ ኣዲስ ኣበባ ተሓይሮም። ከምዚኣ እንድዮም ወሲዶም ርኢኺ ኣብ በረኻ ዝቐትልዎም ዘለዉ። እወ፣ ከምኡ እንድዮም ዝገብርዎም ዘለዉ። እንታይ ድዩ ሓደ ግዜ ክንደይ ሰብ እንድዮም ረሺኖም። ኣምላኽ ግዳ እንድዒ ካብቶም ዝተረፉ ይግበረልና መድሂነ ኣለም። ግዳይስ ኩሉ ናትና ቁሩብ ሕጂ ተተረሸኖም ዶኾን ኩሉ ጓሂ። እሳቶም ምስ ኣተውስ ቁሩብ ዓሪፍና ነርና፣ ቁሩብ ደሓን፣ ቀሲንና ነርና እምበር፣ እሱ ደኣ ክንደይ እንዲ ሓሊፉ። እወ፣ ሕጂ ክንደይ፣ ሕጂ በብናቱ ክንደይ ጸላኢ ዝነበረ፣ ክንደይ ካልእ ካልእ ብዙሕ ነገር እንዲ ዘሎ ሕጂ ኣብቲ ዓዲ ባይዘወይ ብዙሕ ነገር እዩ። ግን ሕጂ ብዙሕ ዝኾነ ነገር ሰሚዕና ክንጭነቕ የብልናን። ጥራሕ እቲ ድሕነት ህዝብና ሰላም ይኹነልና ደኣ እምበር፣ ናይቶም ምሩኻት ከዓኒ ክፀሃዩ ኣለዎም። ሕጂ ቀውዒ ክዓፅዱ ኣለዎም፣ የዕፅድዎም፣ ዋርድያ ገይሮም ይዕፀዱ። ሰለስተ ቀቲለ፣ ኣርባዕተ ቀቲለ እንዳበሉ ዓይኖም ጎልሒጦም ካብ ዝዛረቡ ቅድሜና ይዕፀዱ። እቲ ዘዕነውዎ ጀራዲን ኣብኡ ከይዶም ይኮስኩሱ፣ ይትከሉ፣ ኣሸቅልዎም በልዎም፣ ኣሸቅልዎም፣ ይሸቅሉ። በቃ ትግራይስ ሓደ ታሪክ ክትሰርሕ ኣለዋ ኣብ ዓለም። በቃ ዘይተሰርሐ እንድያ ሕጂ እውን ሰሪሓ ዘላ ህዝቢ ትግራይ። ኣብ ዓለም ዘይተሰርሐ ታሪክ እንድዩ። ካብዚ ኩሉ ሃገራት ተኸቢቡ ፈንፂሖም ወፂኦም ትርእዮም ኣብ ዓዶም ከይዶም ዘላህይዎም ዘለዉ ሕጂ። ሕጂ ከዓ እቲ ናይ ምሩኻት ከዓኒ ከም በቃ ቀዳሞት ንሕና ምሩኻት ነሸቅልሲ ካብ ዓለም ቀዳሞት ክንምዝገብ ኣለና፣ ሪከርድ ክንሰብር። ኣሸቅልዎም፣ ይዕፀዱ። ምኽንያቱ ናይታ ወዳ ዝቐተሉላ ገደና ይዕፀድዎ። መሸላ ተሃልዩ ይዕፀድዎ፣ ጣፍ ተሃልዩ ዝበቆለ ይዕፀድዎ፣ ዋላ ድርቋ ተሃልዩ ይዕፀድዎ። ናይታ ሰብኣያ ዝቐተሉላ፣ ናይታ ወዳ ዝቐተሉላ ኣብኣ ከይዶም ለለው ይበሉ። ሓንቲ ኢልኩም ኮፍ ኣቢልኩም ከይትቕልብዎ። ስድራና ፆሞም ተደፊኦም እንዳሓደሩ ተጓሕጒሑ ንብረቶም ተሰሪቑ። እዚኣቶም ኮፍ ኢሎም ሃይላንድ ማይ ክሰትዩ ደም ሰትያ ጋሕ ትበላ ኣዲኦም። እንታይ ክንገብር ክና ኣኺ? ይሸቁሉ፣ ይሸቁሉ እኮ እብለኪ ኣለኹ። ሰዓት ክሰርሑ ኣለዎም፣ ክሽቁሉ ኣለዎም። እዚ ስኢልካ ቀልዲ ይኮነ። ተስሪሖሞ እስከ ንርኢ። ደሓን ስምዑ እሞ ኩልኹም ኣብዚ ዘለኹም፣ ኩልኹም ተጋሩ ይሸቁሉ፣ ይኺዱ። ናይቲ ዝረሸንዎ ክንደይ ጎበዝ ዘፅደፍዎ ብገደል፣ ብገደና ንሃቶም ኣብኣ ናፍቶም ናይ ስድራ ስዋኣት እንዳወሰዱ እንዳመቐሉ ኣብኣ ይሸቅሉ። መዓኮር መዓኮሮም ብበትሪ እንዳጠፍጠፍኩም ከማን ኣሸቅልዎም ቀልጡፍ እንዳበልኩም። ስጋኺ እዚ እኮ ስጋኺ ንእሽተይ ዝመስል ግን ገጅፍ እዩ። እኽሊ በቂሉ፣ ዋላ እኽሊ በቂሉ ሲ መን ዶ ክእክበለኒ? መን ዶ ክእክበሎም እዩ? ያ፣ ሕራይ ኣዘበይ። ኣጆኺ ሰዓተይ፣ በቃ ንበርትዕ፣ ህዝብና እውን ይጠምሎ። ኣብቲ ናይ እንታይ ደኣ ሰላማዊ ሰልፍታት ዘሎ ኩላህና ንበገስ። ያ፣ ሎማዓንቲ እኳ ኣጆኹም በርትዑ። እወ፣ ኣብ ስዊድን ከማን ነይሩ ሎሚ ንግሆ ሎማዓንቲ። እወ፣ ርእየ እንዴ። እሱ እንታይ ደኣ። እወ፣ ኣብዚ እውን ኢሎም ኣለዉ። ብዝኾነ ንሓስበሉ ኣለና። ምስቲ ስራሕን ገለን ደኣ ስታይ እንዳኾነ እቲ ሰብ ኣብቲ ጓለይ ልዕሊ ኩሉ እንዲ ፋሕ ኢልዎ። እወ፣ ቀሊል ኣይኮነን። ሕራይ በሊ፣ የቐንየለይ። ንሓንቲ ሓፍትና ኣላ ክባ እሞ በቃ ክዓጽየ። ሕራይ መዓር። እሺ። ኣብኡ ኮንኪ ትብከይ ድሓን። ሕራይ፣ ሕራይ፣ እሺ፣ እሺ፣ ድሓን ደረጃ። ወይ ጉድ፣ ብጣዕሚ እዩ ዘሕዝን። ሙና ሕጂ ክበኪ እየ። ይቕሬታ ጸብየኪ። ሰዓት ሓፍተይ፣ ሰላም ዓለይኩም። ወዓለይኩም ሰላም። ይቕሬታ ጸብየኪ። ኣብሽር፣ ኣብሽር። ያ። ዋዕ፣ ከም ኣቦ ከይትኾኒ ተቓላሳይ እኮ ኣይበክን እዩ። እንታይ ክንገብር ኢልክን? ኣብ ቃልሲ ዝኣተየ ካብቶም ኣሕዋትና ዝተምሃርናዮ ጠንካራ ሪኡ ከም ዘይሪኡ፣ ተፀሪፉ ከም ዘይተፀሪፉ እዩ ክኸውን ዘለዎ እምበር ቦቕቧቕ ክትኾኒ የብልክን። እዋይ፣ እዚስ ኣይኽእለካን እዩ፣ እሱ ወላሂ ከቢድ እዩ፣ ከቢድ እዩ። ከምዚ ወዲ ሰብ ኣብ ከምዚ ደረጃ በፂሑ፣ ከምዚ ዓይነት ጭካነ ዘለዎ እዋን በፂሕና፣ ብጣዕሚ እዩ ዘሕዝነካ፣ ኖ፣ ኖ፣ ብጣዕሚ እዩ ዘሕዝን። ብሓፈሽኡ ክትርእዮ ከለኺ ብጣዕሚ እዩ ዘሕዝን። ምኽንያቱስ ትክክል እንድዩ፣ ግን ንስኺ እንድሕር ኣብ ከምዚ ኣቲኺ፣ እቲ ከታሊኺ ናትኺ ድማ ዝፈትወኪ ክሓዝን እዩ። እቶም ጸላእቲ ክድሰቱ እዮም። ይተሓጎሱ። እዚ በኽያ ኢሎም ዝሕጎሱ ተኾይኖም፣ ኣይ። ዋው፣ ከም ኮይኑ ክንደይ ዝጽዕሩ ዘለዉ ትኽእል። ብንእሽተን እኮ እዮም ዝሕጎሱ። ይተሓጎሱ፣ ግደፍዮም፣ ይተሓጎሱ። እዚ ዝሕጉስ ተኾይኑ ሂማኒቲ ዘይብሎም፣ ራሕማ ዘይብሎም፣ በቃ ሰብ ስለ ዘይኮኑ እዮም እምበር፣ እዚ እኮ እንኳን ዶ ንሰብ፣ ንወዲ ሰብሲ እንስሳ፣ እንስሳ ከማነይ ከምኡ ጌርካ ክቐተል ኣብ ዱንያ ኣይፈልጥዋ እኮ እዚኦም፣ ኣብ ዱንያ ኣይፈልጥዋን፣ ኣብ ዱንያ ኣይፈልጥዋን እዚኦም። ብጣዕሚ ኣብ ዱንያ ስለ ዘይፈልጥዋ፣ እቲ ኣኼራ ክፈልጥዎ። ገርመኪ። ሓደ ወዲ ሰብ ኣብ ዱንያ ተፈሊጡ፣ ኣብ መሬት ምሳኻ ዘሎ ዘይሓዚንካሉ፣ ዘይሓሲብካሉ እንድሕር ኮይንካ፣ ኣብቲ ኣኼራ ለገድም ትፈልጦ የለካ። ካባይ ብላዕሊ ስና፣ ናብቲ ቁም ነገር ንኣቲ፣ እተን ክልተ ኣሕዋተይ ቅድሚት ዝተናገርኦ፣ ተዝጸንሕ ነይሩ ጽቡቕ ነይሩ፣ ደስ ምበለኒ። ንምንታይ፣ ግዜ ኣይኮነን ነይሩ ዶ ክንነጋገር ሕዚ። ግዜ ኣይነበረን። ስለዚ ክጸንሓ ነይርወን። ንሶም ኣብ ዓዶም ኣብ ትግራይ ተኣሲሮም ኣለዉ። እቶም ናትና ድማ፣ ኣነ እዞም ኣሕዋተይ ሕዚ ክልቲኦም ኣሕዋተይ ኣዲስ ኣበባ ኣብዮም ተኣሲሮም እዮም። እወ፣ ወረዲ ብጣዕሚ ኣብ ኣዲስ ኣበባ እውን መዓት ሰብ እዩ ተኣሲሩ ዘሎ። እናተይ ካብቶም ዓበይቲ ሰብ ስልጣን እዮም ነይሮም። ኣበይ ከም ዘለዉ እውን ኣይፍለጥን እዮም። እቶም ኣብ ዓዲ ተኣሰሩ ግን መሬት ዓዶም እዩ። ሓቆም ተውፅኦም እያ። ኮይኑ ግን ትኽክል እዩ። ኮይኑ ግን ኣነ ነይረ እንድየ ኣብቲ ዓዲ መሪሖም ይኣትዉ ነይሮም እዮም ኣብ መቐለ። መሪሖም። እቶም ተጋሩ ድምፅኺ ከይዱ ሙና። ሃሎ? ሃሎ? ኣለኹ፣ ኣለኹ። እወ፣ ድምፅኺ ጠፊኡ። እወ፣ ተዛረቢ። እና ግዜ ኣይኮነን ነይሩ፣ ግን ተናጊረን ኣለዋ። መሪሖም ይኸዱ ኢልኪ እሞ መን እዮም መሪሖም ይኸዱ? ኣይተረድኣንን። ኣነ ኣሕዋተይ ነይሮም፣ ጀነራል ሓሰን ሓወይ እዩ። ኖ፣ ኖ፣ እቶም መሪሖም ዝኸዱ ዝነበሩ ኢልኪ እሞ። ኖ፣ ኖ፣ እዋ፣ ኣሎ ነይሮም መሪሖም ዝኸዱ ገዛ ገዛ ዘርእዩ። ኣሃ፣ ተጋሩ ኮይኖም። መሪሖም። ተጋሩ ባንዳታት። ብልጽግና ኮይኖም። እዋ፣ ብልጽግና ኮይኖም መሪሖም ዝኸዱ ነይሮም። ስለዚ እቶም መሪሖም ዝኸዱ፣ ክትደሓዝ ገና፣ ሓቂ ክትወጽእ እያ። እቶም መሪሖም ዝኸዱ ማለት እዩ። ኣብ ዓዶም እዮም ተኣሲራኒ ኣብ ግዶም ክተወፅ እዮም ብዝሰርሕዎ ስርሖም ክወሃቡ እዮም ማለት እዩ። ተኣሰሮም እቲ መንግስቲ ድማ ሓቂ እዩ። ደየጥፍኡ ኣይኣስሮምን፣ ዘይጠቀሙ ህዝቢ ኣይኣስሮምን። ተኣሲሮም እውን ኣብ ዓዶም እዮም ዘለዉ። ዓዶም መንግስቶም ይሃቦም። ፀገም የብሉን። ፅቡቅ ኣለኺ። ፀገም የብሉን። እቶም ኣብቲ ዘለዉ ዳ እዮም መዓዝ ሞይቶም መዓዝ መፅኡ ንፈልጦም እምበር። እወ፣ ብዘይ ፍርዲ ክእሰሩ፣ እሱ እውን ኣነ ከም ዝሰማዕክዎ ሕጂ ስራሕ ስለ ዘይክተኸፈተ ገለ ስለ ዝበለ ከምኡ ምባላ ፀገም የብሉን። ግን ውዒሉ ሓዲሩ እቲ ኣብ ዓዲ ኮይኑ ምስ ቤተሰቡ ምዃኑ 2 ወርሒ ይኹን ወላ ገለ ሂወቱ ምትራፉ ከማን ቀሊል ኣይኮነን ኣብ ሰዓት እዚ። እሱ ኢና ክንርኢ ዘለና። እወ፣ ዳስዋይ እኮ ከምኡ ይብለክ ኣለኹ። እና እቶም ምርኸኛ ከምቲ ዝበለቶ ሓፍተይ ምዕፃድ ከይኮነስ ዝፈረሰ ገዛ ክነድቆ ኣለዎ፣ ክነድቆ ኣለዎ። እቲ ዘቃፀልዎ ገዛውቲ ጉጅታት ሳዕርታት ዝሰርሕዎ ኣለዉ። እስቲ ኣነሲ እንታይ መስለኪ፣ ድሕሪ ሕጂ እዚ ቴሌፎን ዕድል ምሃብ ክገድፎ እየ። ምክንያቱ ንብዙሕ ሰብ ስለ ርእቶ ሰሚዑ እንድሕር ዘሳቅኦ ኮይኑ ኣነስ ኣብዚ መፂኡ ርእይትኡ ክዛረብ ክነፍሰሉ እምበረ በቃ ክንዓፅዎ፣ ናይ ቴሌፎን ምቕባል በቃ ክንገድፎ። እወ ሓቂ ኣለኸ ክሰምዕ እየ። እወ። ሰምዕ እየ ዘለኹ። ስለዚ ሓቂ እንዲኸ ሰብ ከምኡ ክብል የብሉን፣ ከምኡ ክብል የብሉ። ንሕና ክንብል ንኽእል። እቲ ሰብ ክርኢ ዘለዎ እቲ ሕዚ ግዜያዊ ስቃይ ኢና ክንርኢ ዘለና። እቲ ስቃይና ሕዚ ኢና ክንርኢ ዘለና እምበር እቶም ዓዲ ዝተድሓዘ ዓዲ ይወስድኖ። ስለሱ ክንናገር ኣይኮናን። እንኳን ምስ ቤተሰቦም ኣይኮኑን። ኣንሕና ኣነ ኣሕዋተይ ተኣሲሮም ሲ እንታይ እሞ ክብል፣ ኣብ ህዝበይ ዝሳቀለሉ ጥራይ ክሓስብ ዘለኒ። እወ። ያ ፅቡቅ ኣለኺ፣ ፅቡቅ ኣለኺ። እና ኣንሕና ደሞ እዚ ኢላ ኣላ እሞ እዚ ክትብል ኣለዋ ኢልና ክንዛረብ የብልናይ። ንምንታይ ኢና ሃሞ እንድሕር ኢልና ነስጠይቁ ኮይንና ኩልና ኢና ነናዓልና ክንናገር። እወ ፅቡቅ ኣለኺ። ኣይ ተዓፂኪ። ከምኡ ክንገብር ኢና በቃ ንተወሰነ ግዜ። ኣነ እውን ቴሌፎን ምቕባል ክገድፎ እየ። ምክንያቱ እንድሕር ርእይቶኹም እቲ ሓደ ተዛሪቡ እንድሕር ተብሉ ኮንኩም፣ መን እያ እዚኣ ኸንኢ? ኦኬ፣ ዳሕራይ ክነንብቦ። ኦኬ፣ ህይወት ክህበኪ ንዓኺ። ተዓፂዋ። ተዛረቢ እሞ ህይወት፣ ድሕሪኡ ካብ ብዙሓት ዝደወሉ እውን የለውን፣ ክንዓፅዎ ኢና በቃ። ብጣዕሚ ተኣሽሙ ኮይነ። ህይወት ይድውለልኪ ኣለኹ። ሃሎ ህይወት፣ ኣይተቐበልክን። ኦኬ፣ መን እዩ ከዓ ደውሉለይ ኢሉ ፅሒፈዮ ነይረ፣ ሽሙ ከይረሳዕክዎ። ሰላም ማህዲ። ኦኬ፣ ረኺበካ ኣለኹ። ኩሉ ፕሮፋይል ዝገበረ ናይ ትግራይ ትግራዋይ ማለት ኣይኮነን፣ ግን ይድውለልካ ኣለኹ ኣይትምልስን። ኦኬ፣ ሃሎ። ሄሎ፣ ሰላም አለይኩም። ኣበባ፣ ወዓለይኩም ሰላም ወራህመቱላሂ ወበረካቱ። እንዴት ናችሁ? አማርኛ ነው ትግርኛ ነው? ትግርኛ ኢና ጌርና ሎማዓንቲ፣ ኣምሓርኛ ንፅባሕ ኢልና። ትግርኛ ኢና ተዛሪብና። ኦኬ፣ ደሕና ዲኻቶም? ኣብዚ ርእየኪ እኮ ኣብ ላይፍ ምህላይኺ። ስለምንታይ እየ ተውግዕ ኣለኹም? ኣይሰማዕኹኩም። ኣይሰማዕኸን። ኣይ፣ ብዛዕባ ህወሓትን እዚኦም ህወሓት ፀላኢት ተባኢሳ ምስ ህወሓት ኢሎም መጠቐሚ ሽም ክገብሩ ደልዮም እሞ ኣነ ተባኣስኩ ምስ ህወሓት የብለይን ኢለ ኣትየ። ርእስቲ ናተይ ብዛዕባ እሱ እዩ። እዚ ክብል ከለኹ ግን ኣሕዋትኺ ህወሓት እንድዮም፣ ኣሕዋትኺ ወያነ እንድዮም። ንምንታይ እወ፣ ኩላህና ከምኡ ኢና። ግን ኣነ ከዓ ካድረ ኣይኮንኩን። ምክንያቱ ኣነ ክነቕፎም ይኽእል እየ፣ ርእይቶይ ክዛረቦም ይኽእል እየ። ካልእ ምናልባት ካድረ ዝፈርሕ ዘይክዛረብ ይኽእል። ኣነ ግን እዚ ፅቡቕ ዝገበርዎ እዚ እዩ፣ እዚ ጌጋ እንድሕር ኣልዩ ከዓ ጌጋ ዝዛረብ ሰብ ስለ ዝኾንኩ ደኣ እምበር፣ ፍፁም እቲ ቃልሲ ስጋብ መጠረሽታ ምስ TDF እየ፣ ምስ ወያነ እየ፣ ምስ ህወሓት እየ፣ ምስ ህዝቢ ትግራይ እየ። ህዝቢ ትግራይ ድማ መሪፅዎም። ህወሓት ሲ ህዝቢ ትግራይ መሪፅዎም መንግስትና ኢልዎም እዮም። ስለዚ ኣነ መን ኮይነ እየ ንህዝቢ ትግራይ ዝመረፆ እንታይ ሽሙ ክገብር? ግን ከም ማንም ሰብ ግን ነቐፌታ ክህሉ ይኽእል እዩ። ንሕና ከዓ ሕጂ ኣብ ነቐፌታ ደረጃ ስለ ዝበፃሕና ኢና እምበር ኣብቲ መጀመርታ እኮ ሰብ ኣነ እየ መጀመርታ ቅድሚ ኩሉ። ሕጂ ግዜ ነቐፌታ ኣይኮነን፣ ንማንም ምንቃፍ ኣየድልየናን። ሕጂ ናይ ምህላው ግዜ ስለ ዝኾነ ክንቃለስ ኣለና ኢልና። ሕጂ እቲ ፍልልዩ እንታይ መስለኪ ኣበባ? ንሕና ስለ ዝለመድናዮ እዩ። እሳቶም ግን ኩሉ ግዜ እንዳጨፍጨፎም መንግስቲ፣ ኣነ ይፈልጥ እየ መሓዝተይ ኤርትራ በፂሐን ዝመፃ ዝነበራ ቅድሚ ሕጂ እዚ ኩሉ ሽግር እንዳሃለወ ሓንቲ መዓልቲ ኣፈን ከፊተን ኣይፈልጣን። ወላ እስኺ ከምዚ እንድሽግር ኣሎ ተተዛረብኪ ኣይፈቕዳልክን እየን። ኖ ኖ ኖ ኖ፣ ፅቡቕ ኣሎ እየን ዝብላ ነይረን። እዚ ኩሉ ሽግር እንዳተተረኸበ ኣብ ዓዶም። ንሕና ግን ከምኡ ኣይኮናን። ኣብ ዓድና ሽግር ተልዩ ክንዛረብ ኢና፣ ኣብ ኢትዮጵያ ሽግር ተልዩ ክንዛረብ ኢና። ሓደ ኣይኮናን። ንዑ እኮ ኢና ደምና ኣፍሲስና ወለድና ኣሕዋትና ኩሉ ንስእን ዘለና እኮ ራይትና ንምሕላይና ራይትና ንምንጋር እዩ። ኖ፣ ሓደ ሓደ ግዜ ኣይርድኦም ኢለ ኣሎ። እዚ ዲሞክራሲ ማለት ወያኔ ማለት ዲሞክራሲያታት እዮም። ዲሞክራሲ እዮም ዝኣምኑ እና ብዲሞክራሲ እስካብ ዝኾነ ክቕበልዎ ኣለዎ። እቲ ናይ ሰብ ዋፅዓ ወይ ሰብ ደሞ ኮምፕሌን ክገብር ተሎ ኮምፕሌን ተቐበልቲ ክኾኑ ኣለዎም። እዚ ኮምፕሌን ክትገብርዮም ዘለኺ ደሞ ክትእርምዮም እምበይ ሪጀክት ክትገብርዮም ኣይኮነን። ክንእርሞም ግን ሕና ዘይኣረምናዮም ማንም ባዳ መፂኡ ክእርሞም ኣይንፈቕድን። ንሕና ግን ክንወቕሶም፣ ካብቲ ዝወቐስናዮም ደሞ ክስተኻኸል እንድሕር ኮይኑ ከስተኻኽሉ፣ ዘይስተኻኸል እንድሕር ኮይኑ ደሞ ኤክስፕሌን ገይሮም ንሕና እውን ኣብ መስመርና ካብ መስመርና ለይወፀና ክንሰርሕ ምስኦም ህዝብና ክነውሕሶ ሰላሙ፣ ዩ ኖ፣ ዝደልዮ ነገራት ኣብ ትግራይ ለሎ ልጭፍጨፍ ለሎ ብግፍዒ ልሓልፍ ለሎ ብጥሜት ልሓልፍ ለሎ ንህዝብና ቃትሪ ምስ ለይቲ ተሳቂና ለለና ኣብ ብኽያት ኣብ ሓዘን ለለና እሱ ከይመፅእ ካልኣይ መዓልቲ ዝኩላ ጥቕዓት ልመፀና ብቸለልትነት እዩ፣ ምስ ህዝቢ ለይምድምማፅ እዩ። ኣሕዋትና እናበልና ለይ ኣሕዋትና ኣብ ገዛና ኣእቲና ብናባዕልና ብኢድና ሓዊ ለዝንብሎ ለለና ብናባዕልና ስርዓት እዩ። ኦኬ፣ ብትኽክል ምትሰርሐ ወቐሳ ተሃልዩ እውን ወቐሳት ህዝቢ መተሓላለፈ እኮ እዚኦም ሰላለ እዮም፣ ናይ ኤርትራውያን ሪፊጂ ኣይኮኑን ኢሉ ተተሓላልፍ ተሎ እቲ ህዝቢ እኮ ዝሰምዖ የለን። ብሽዑ ግዜ ስቕ በል እዩ ትብሉ። ኣይሰምዑን፣ ፍጹም ኣይተቐበሉን። እወ። ብዙሕ ችግራት ወጣት ናይ ትግራይ ወጣት ብኤርትራ ወጣት ተወቂዑ ኣብ እስር ቤት ክንከራተት ተሎ እኮ ኤርትራውያን እኮ እዮም ኣንዳዕዲዖም ደረቶም ነፊሖም ኣብ ትግራይ ዝኸዱ ነይሮም። ግን እዚ ኩሉ ሓሊፉ ድሕሪ ገድም ግን ከይንሰሓሐት ኢና ኮሬክት ንገባበር ኣለና እምበይ ኣብኡ ከይድና ንነብር ሰባት ኣይኮንና እኮ ኣብ ፅቡቅ ዓዲ ለለና ኢና። ግን ደስታ ስኢና ኣጣዕምናዮ። 11 ወርሒ ሙሉእ 11 ዓመት ኮይኑና ኣሎ። ምስ ደቅና ኣቴንሽን ምሃብ ስኢና፣ ስራሕና ብትኽክል ፎከስ ምስራሕ ስኢና፣ ሓደ ሓደ ግዜ ስራሕና ቃረና ኮምፕሌን እናገበርና ዩ ኖ we are in stress፣ ስትረስ ውሽጢ ኢና ለለና ተጋሩ። ግን ኣብዚ ሓቢርና ክናስተኻኽሎ እምበይ እዚ ናይ ህወሓት መስመርማ ማንም ሰብ ነፍርሶ እውን ኣይኮነን። ኢሳያስ ኣፈወርቂ ዝፈርሖ መስመር ክነቐፅለሉ እምበይ ክነውፅኦ ይንደሊ። በቃ ኣብ ህወሓት ክነብር ፎርኤቨር እየ ዝደሊ። ንምንታይ? ፀላኣይ እንድሕር ፈርሖም ኮይኑ፣ እቶም ፀልእትና ከም ሓዊ ዝፈርሕዎ እንድሕር ኮይኖም፣ ንዕኡ ክነጠናኽር ካብ መስመር ዝወፅእ ሰብ ተሃልዩ ኣብ ስልጣን ውሽጢ ደሞ ክግላህ ኣለዎ። ከምዚ ተመያይጥና ክነውፅኦም ኢና። ከምኡ ገይሮም ትግራይ ህዝቢ ክጭፍጨፍ ኣይንደሊ ድሕሪ ገድም። ግን እቲ መስመር ኣይኮነ ይፅልእ ኣለና ሕና። እንድሕር ዝሳሐት ሃልዩ ግን ክንነግሮ፣ ክንመኽሮ፣ ክንግስጦ ግን ግዴታ እዩ ከም ትግራይ ህዝቢ። ኣሕዋትና ንስእል ዘለና ሕና ተጋሩ ኢና። ኣሕዋትና ምግዳል ዝወፅዎ ኣብ ዕርፍቲ ሰዓቶም ኣሕና ተጋሩ ኢና። ኣሕና እኮ ይደለናዮን። እዚ ውግእ እዚ እኮ ትግራዋይ ኣይደለዮን። ኣብ ዘይ ድሌትና እኮ እዮም ኣትዮምና። ግን እዚ ከይፍጠር ካልእ መዓልቲ ግን ክንወቃቀስ ኣለና፣ ክናስተኻኽል ኣለና። ኣይ ኣይናስተኻኽል ከይትናገሩና ዝብለና በዓል ስልጣን ግን የለን። ኣፍ የብሎምን። ንምንታይ? ቀደም ህዝቢ ምስ ተናገረ ናይ ህዝቢ ምስ ሰምዐ ነይሩ። ኤሪትራዊ ናብ ዓድና መፂኡ ኣይስልለና እዩ ነይሩ። ሰኪርድ ንኾን ነይርና። ትግራዋይ ግን ዝሰምዖ ስኢኑ ጠሪዑ እኮ እንደ ዓመት 27 ዓመት እኮ ካልኣት ዓዲ ብሰላም ክነብራ ተለዋ እኮ ትግራዋይ እኮ ብዘብዐኛ እኮ እዩ ዝነብር ነይሩ ናይ ትግራዋይ ህዝቢ። ከዚ ዶ መፂኦም ክወሩና፣ ከዚ ዶ መፂኦም ክወሩና። ድሕሪ ገዲም ግን ከምኡ ይሰርሒ። እቲ ናይ ባዕልና ንብረት እስካዕ ባሕሪ ነጋሽ ክንምልስ ኢና። በቃ ሙማት ኣይንፈርሒ። ዝበስበሰያ ጉንድሲ ዝናብ ኣይፈርሒ። ትግራዋይ ከዚ ሞት ኣይፈርሒ። ማንም ማንም መፂኡ ክንነግሮም ኢና። ዋላቶም ናትና ዋላቶም ካናትና ወፃኢ ለለዉ ሰባት ናይ ኣብይ ኣሕመድ ናይ ኢሳያስ ደገፍቲ ሓደ ኤሪትራዊ እንታይ ኢሉ መሲሉኪ ብቕድቲ ማሊ ኣብ ቲክቶክ ሓንቲ ሮዚና ትበሃል ሓፍትና ኣላ ካብ ኢሮፓ ኣትያ ኣብ ላይፍ ነይራ። ምሳይ ኣትዩ ሓደ እንታይ ኢሉኒ ሲ ኣሕና እኮ ንኢትዮጵያ ብምሉእ እኮ ንሰርሐልኩም ኢና ለለና። ኢትዮጵያ ፋፋሕ ኣቢልና እኮ ብኤሪትራ ለይትግዝኦ ምክንያት እስካ ኣለዋ ኢትዮጵያ። ኢትዮጵያ ምስ ዓጋመ ገይርና 30 ዓመት ገና ንገዝኣ ኢና ኢሉ ሓደ ኤሪትራውያን። እዚኦም ድዮም ኣሕዋትና? እዚኦም ድዮም ፈታይትና? ሕዚ እውን እንኳዕ ኣብፅሐኩም ኣይትበሉ። ኤሪትራዊ ኣሕዋትና ኢና ኣይትበሉ። ኣሕዋትኩም ለይሞተኩም ሰባት ክትቅደዱ I don't care ትቃደዱ። ሕና ኣሕዋትና ዝሰኣና ብዚ ጦርነት እዚ ግን ኤሪትራዊ ሓውና ክኾነና ኣይኽእል እዩ። ትግርኛ ትግራይ ትግርኝ ትበሃል ነገር ኣብ ትግራይ ክትመፅእ የብላን። ትግራይ ናይ ተጋሩ እያ። ተጋሩ እዮም ደሞም ዝፈስሱ ዘሎ። ተጋሩ እዮም ኣብ ላይ ሓጢኣቶም ዝጠምዩ ዘለዉ። ናይ ትግራይ ህፃን እዩ መድሓኒት ስኢኑ ዘሎ። ናይ ትግራይ ኣዶ እያ ትበኪ ለላ ደቃ ስኢና። ስለዚ ኣብዚ ልንደራደረሉ ነገር የለን። ኣብ ራይትና ጠንኪርና ክንሰርሕ ኣለና። እዚ ስኻ ኢኻ፣ እዚ ስኺ ኢኺ፣ እዚ ክርስትያን እዩ፣ እዚ ሙስሊም እዩ፣ ከምኡ ዓይነት ጨዋታ የለን ኣብ ተጋሩ። ከዚ ሓደ ዓይነት ኢና፣ ሓደ ዓይነት ሰባት ኢና፣ ሓደ ዓይነት ጨፍጫፍ እዩ መፂና ዘሎ። እዚ ጨፍጫፍ እዚ ግን ክንምክቶ ባዕልና ንባዕልና ኢና። ኣይ ባዕልና ንባዕልና እናተገፋፈእና ናይ ኤሪትራ ሰሚዕኹም ሓደ ግዜ ክርስትያን እዩ እዚ ናይ ክርስትያን ዓዲ ክገብርዋ ደልዮም፣ እቲ ሙስሊም እዩ፣ እቲ ዓረባዊ እዩ። ኖ ኖ ኖ ኖ፣ ኣነ ትግራወይቲ እየ። ማንም ሰብ ኣይሃበኒ። እቲ ሃይማኖተይ ናይ ባዕለይ፣ እቲ ዓደይ ናይ ባዕለይ፣ ማንም ሰብ ኣይውንነኒ። ኤሪትራውያን መፂኦም ክውንንኒ፣ ከዓዲ ምሓራ መፂኦም ቤተክርስትያነይ ክውንኑ፣ መስጊደይ ክውንኑ ግን ኣይፈቅደሎም እዩ። ድሕሪ ገዲም ትግራወይቲ እያ። ናተይ እዮም እቶም ቅርስታት ኣብ ዓዲ ለለዉ ናተይ። ኣነ ሓወይ ኣሕዋተይ ወለደይ ደሞም ነፍስስሉ ኣለዉ እቲ ዓደይ ትግራይ እዩ። ስለዚ ማንም ኣይኣወደኒ፣ ማንም ኣይወስደኒ። ክታገል እየ ገና። እና ማንም በዓል ስልጣን ኮይኑ ደሞ ስልጣን ስለለለዎ ኣይፈርሕን። እንድሕር ተሳሒቱ ክነግሮ እየ። ከዚ ግን ንዓይ ከም ሽምዓ ቀሊጦም ንዓይ መብራህቲ ሂቦምኒ እዮም። እሶም ምደይ ነበሩ ናይ ኣብይ ኣሕመድ መጫወቲ፣ ናይ ኢሳያስ መጫወቲ ክኸውን ነይረ። ኤግዛክት። ኣነ እውን ከምኡ እየ ኢለ። እንታይ ድዩ መስለኪ? እንኳን ዶ ሰብሲ TPLF ንፈትዎ ኢና። በተለይ ከም ሙስሊም ሓደ ነገር ክነግረኪ፣ ኣብዚ ኣርጊፆም ፍለጡኒ። ኣነ ሙስሊም፣ ጓል ሙስሊም፣ ጓል ትግራይ እየ። ኣነ TPLF እየ ልፈቲ። TPLF ክቕፅል ይደልዮ እየ። ንምንታይ? TPLF ናቲ ሓደ ሃይማኖት ኣያዳሊ፣ እቲ ሓደ ሃይማኖት ኣያዳሊ። ኣብ ውሽጢ ለለዉ ግን ንሃይማኖት ወነንቲ ንኾን ኢና ልብሉ ግን እሶም ግን ብግዜ ካብ ግዜ ድሕሪ ክወርዱ እዮም። ንምንታይ? እኩልነት እንድሕር ለይለ ኣብ ሃይማኖት፣ እኩልነት ኣብ ዓድነት፣ እኩልነት ኣብ ማንነት እንድሕር ለይለ፣ እስኻ እዚኢኻ፣ እስኻ እዚኢኻ፣ እስኻ ወዲ ዓድዋ፣ እስኻ ወዲ መቐለ፣ እስኻ ወዲ ሽረ፣ እዚ ዝበሃል ነገር ድሕሪ ገዲም የለይ። ትግራይ ሓንቲ እያ፣ ሓንቲ እያ በቃ። ከም ኣዶ ሓንቲ እያ ትግራይ ንዓና። ኣብዚ ከዚ እዚ ቀልዲ የለን። እስኹም ሓድሽ መፀእትታት ትግራይ ትግርኝ ትሰርጡ ኢኹም ትደልዩ ኣለኹም ኣብ ትግራይ። ናተይ ወያነ፣ ኣቦይ ወያነ፣ ኣደይ ወየንቲ፣ ኣሕዋተይ ተጋደልቲ፣ ሓፍትነታተይ፣ ሓፍቲ ኣቦታተይ፣ ሓው ኣቦታተይ ተጋደልቲ። ስለዚ ወያነ እየ፣ ወያነ እየ፣ ወያነ ኮይነ እየ ክነብር ደሊ። ንምንታይ 1000 ዓመት ኣይገዝኡ? ከም ሽምዓ ቀሊጦም እኮ ብኸዚ ሰዓት እኮ ኣብይ ኣሕመድ ኢሳያስ እኮ ቀላሊጦም በሊዖምኒ ነይሮም። ብኸዚ ሰዓት እኮ ዓዲ ነበረኒ። እሶም ስለለለው እዞም ጀጋኑ ወፂኦም ኣብ ጡረታ ማዕልቶም ኣብ ዕድመኦም መዕረፍኦም ሰዓት ወፂኦም ከም ሽምዓ ዝቐልጥሉ ኣለዉ። ንዓይ እዩ። ጽንሕሞ ሓንሳይትለይ ኣበባ፣ ሓንሳይትለይ። እንታይ እዩ ዝብለኒ ዘሎ፣ ዝሓተኒ ዘሎ? ሃርሜላ፣ መን እያ ሃርሜላ ኣረጋዊ? ኣይፈለጥክዋን። ርእይቶ ብዛዕባ እንታይ ኢለ ክዛረብ ብዛዕባኣ ኣይተረዳእንን። ኣይፈልጣን እየ። መን እያ ሃርሜላ ኣረጋዊ ዝብለኒ ዘሎ? ኣይፈልጣን። ኤኒወይ፣ እሳ እንድሕር ፈለጥክያ ኦኬ። ግን ሕና ወያነ ኣይንፀልኦን፣ ናይ ባዕልና መስመርና እዩ። እንታይ ኮይነ? እንታይ ሓድሽ ነገር ተረኸበላ? ኣይፈልጣን እያ። መን እያ ሃርሜላ ኣረጋዊ? ትፈልጥክያ እስኺ? ኣነ ፈለጥክዋ። እንታይ እያ ኮይና? እንታይ ሰርሓ? እንድዒ ርእይቶኺ ብዛዕባ ሃብና ኢሉኒ እሞ ኣይፈልጣን፣ ኣይፈልጣን መን ምዃና። ዝኾነ ኮይኑ ብጣዕሚ እየ ዘመስግን ኣበባ። በቃ። ኣይዞኺ፣ ይፈልጦ እየ ናትካ ዓላማ፣ ናይ ኣሕዋትኪ ክንደይ ስውኣት ዝነበረኪ፣ ክንደይ ጀጋኑ ኣሕዋት ዝሰኣንኪ ኢኺ። እታ ታሪክ ስለለይፈልጥዎ እዮም ዓረው ጨረው ልብሎ እምበይ። ተጋሩ ልቢ ግዝኡ። ናይ ማንም ፀላኢ ኣሕሊፍኩም ኣሕዋትኩም ኣይትሃቡ። ኣብዚ ለለኹም ተጋሩ ልታዳምፁ ለለኹም እስላም ኩን ክርስትያን ኩን ጴንጠ ኩን ምን ኩን ብትግራውነትካ ኢኻ ትጭፍጨፍ ለለኻ ትጠሚ ዘለኻ። ኣብ ትግረነትካ ሓድነትካ ፍጠር። እዚ ወያነ መንዳኾን መፅኡ መንዳኾን መፅኡ ትግራይ ትግርኛ ነው። ንዓና ላዋፀና ነገር የለን። ወያነ ናትና እዩ፣ መስመርና እዩ። መስመር ሓይልና። ስለዚ እወ መስመር ወያነ ህዝቢ ትግራይ ኩሉ ወያነ እዩ። ያ ህዝቢ ትግራይ ኩሉ ወያንቲ ኢና። ፈቲኹም ፀሊእኹም ወያነ እዩ በቃ። ስለዚ ኣብዚ ኣይንቅልድ፣ ብዓይንና ብፀላም ዓይንና ኣይንቅልድ። ሕና ደቂ ወየንቲ ኢና። ያ የቐኒየለይ ኣበባ። ክዓፅየ ንጎ ስራሕ ስለ ዝኾንኩ ብጣዕሚ እየ ዝምስግን። ካልእ ስለዝኾኑ እዩ ጓል ባሕሪ ሽረ ክንደይ ስውኣት ኣሕዋትኺ ክንደይ ወለድኺ ለሕለፍቲ ሰብ ኢኺ። እዚኦም ኣይፈልጡኺ። ግደፍዮም ደሓን ፀገም የብሉን ፀገም የብሉን። ነውግዕ ኢና ምስኦም። ካልእ መዓልቲ ዓድና ክንምለስ ከለና ማንነትና ክፈልጡና እዮም። ከዚ ኣይፈልጡና፣ ምንም ችግር የብሉ። ኦኬ ሓራይ የቐኒየለይ የቐኒየለይ፣ ብጣዕሚ እየ ዘመስግን። ሓራይ ሓራይ ዝሓፍቲ፣ እሺ ደሓን ሕደሪ ደሓን ሕደሪ። ጋዜጠኛ ትግራወይቲ ኣይፈልጣ፣ እንታይ ኢላ እንታይ ገይራ? ኩሉ ኣነ ይከታተሎን እየ፣ ኩሉ ይሰማዕኹን፣ እንታይ ገይራ ኣይፈለጥኩን። ኣይፈልጣን እየ። ናይ እንታይ ኢሉ ናይ CBS ሪፖርት ስደደለይ። እንታይ እያ ኮይና? ባንዳ ድያ ኮይና? ባንዳ ትኸውን ወላ እንታይ እያ? ስደደለይ ብውሽጢ ክፈልጥ ብዛዕባኣ። ጋዜጠኛ ተኮይና እንታይ እያ ተዛሪባ? መዓት ትግራዋይ ክንደይ ነገር ይዛረብ ኣሎ፣ ክንደይ ባንዳ እውን ኣሎ እዩ። ስለዚ ሲ ኣብዚ ሰዓት እዚ ጋና እዩ። እዛ ጦርነት እዚኣ ክነግረኩም ንኩሉ ሰብ ከምዚኣ ፈተና ኣብ ሓዊ ዝቕሎ ዘሎ ፈተና እያ ንኩሉ ኮይና ዘላ። ስለዚ ኣነ ብጣዕሚ ታእሽሙ ኮይነ ናይቲኣቶም ርኤ፣ ዝሕዝን እዩ ናይ ብሓቂ። ሰላም ረቢ የውርደልና። በቃ ህዝብና ረቢ ረድኤት ከም ዝረክብ፣ እቲ ዓወት ከዓ ቀልጢፉ ብሓፂር ግዜ ከም ዝመፅእ ረቢ ይግበረልና። ዱዓ ንግበር። ያው ኣነ መርገፀይ ነጊረኩም ኣለኹ። ኣነ ካድረ ኣይኮንኩን፣ ካብ መጀመርታ ሒዘ ይብለኩም ነይረ እየ። ግን ህወሓት ማለት ኣብ ኩሉ ገዛ ህዝቢ ትግራይ ዝኣተወ ስለ ዝኾነ ንኩሉ ሰብ ይምልከቶ እዩ። ታሪክና እዩ፣ ታሪክ ናይ ትግራይ እዩ። ዳርጋ እዚ 50 ዓመት መጠረሽታ 46 ዓመት ዝገበረ ናይ ታሪክ ህዝቢ ትግራይ እዩ፣ መንነቱ ዝገልፅ ማለት እዩ። ማንም ከም ማንም ውድብ ከም ማንም መንግስቲ ከዓ ፅቡቅ ይገብር ሕማቅ ይገብር። እቲ ሕማቅ ዝገበሮ ካብቲ ሕማቁ ክመሃረሉ ተስፋ ንገብር። እቲ ፅቡቅ ዝገበሮ ድማ ክዝከረሉ ኣለዎ፣ ክዝረብ ኣለዎ። ወላ ፀላኢኻ እንተኾነ ፅቡቅ ዝገብር ተኮይኑ ፅቡቁ ተዛረበሉ እዩ ዝብል። ንሕና ዲንና ከምኡ እዩ ዝብለና። ኣብ ቁርኣን ኣለና ኩሉ ግዜ "ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى" ተባሂልና። ወላ ፀላኢኻ እንተኾነ ንፀላኢኻ ከማናይ ሓቅን ብሓቂ ጌርካ ፍረዶ እዩ ዝብል። ስቕ ኢልካሲ ፀላእየ ስለ ዝኾንካ ኢልካስ ኣይተፀልሞን ኢኻ። እንታይ ደኣ እቲ ፅቡቕነቱ ፅቡቕ ትብል፣ እቲ ጌጋ ናቱ ከዓ ጌጋ ትብል። ንምንታይ? ካብቲ ጌግኡ ክመሃር እንድሕር ዘይኽእል ኮይኑ ክመሓየሽ ዘይደሊ ማለት እዩ። ኣምባገነን ክኸውን እየ ዝብል እንድሕር ኮይኑ እዚ ከዓ ካብቲ ካልእ ኣምባገነን ኣይፈልዮን እዩ ማለት እዩ። ስለዚ ንኣምባገነን እንዳተቃለሱ እንደገና ንሳቶም ኣምባገነን ክኾኑ ፅቡቕ ኣይኮነን። ኣብቲ ቅድሚ ሕጂ ኣብቲ 27 ዝነበርዎ ዝገዝእዎ ህወሓት ግን ኣነ ተንቲንካ ክተምፅኦ ከለካ እቲ ዘሕለፍዎ ሽግራት እዚ ኩሉ ተዋፂኦም እዚ ኣብ 27 ዓመት ዝገበርዎ ናይ ምዕባለ ውፅኢት ግን ማንም ኣይገብሮን እዩ። ስለዚ እዚ ከይተዘከረሎም እዚ ሰብ ከይተዛረበሉ ከየመስገኖም እዩ ጥራይ ከክፉእ ዝዛረብ ዘሎ። ምስ ወደቅካ ደኣ ኩሉ ኩሉ ሰብ እንታይ እዮም ዝብሉ? ኦም ክትወድቕ ከላስ ኩሉ ሰብ ፋስ ሒዙ ይመፅእ። ከምኡ እዩ። ኩሉ ሕማም ዝነበሮ፣ ፅልኢ ዝነበሮ፣ ቅንኢ ዝነበሮ፣ ገለ ዝነበሮ ወያነ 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 ለይትን ቀትርን ወያነ ገለ ገለ ተተገቢሩ ወያነ። ሕጂ ከዓ ብጁንታ ቀይሮም ኣሎ ማለት ጁንታ ገይርዎ ጁንታ ቀይርዎ ገይርዎ። ሹም ዳይ ተቀይሩ። ቅድሚ ሕጂ ዓጋመ ትግራዋይ ይበሃል ነይሩ። እንደገና ወያነ ተባሂሉ። ሕጂ ከዓ ጁንታ ተባሂሉ። እቲ ትግራዋይ እቲ ጥንካሬ ናይቲ ትግራዋይ ንብዙሕ ሰብ ኣይሰማምዖን እዩ። ቆራፅ ምዃኑ፣ ደፋር ምዃኑ፣ ንሞት ዘይፈርሕ ምዃኑ ብዙሕ ነገር ዘፍትዎ ኣለዎ ትግራዋይ። ብዙሕ ነገር ድማ ሕማቕ ኣለዎ ግዴታ። ከም ማንም ሰብ ትግራዋይ እኮ ካብ ማንም ንላዕሊ ሰብ ኣይኮነን፣ ከም ማንም ሰብ እዩ። ግን ጎረሮኦም እያ ከይሓንቁስ ጎረሮ እንዳማቶም ይብል ትብል ነይራ ዓባይ ረቢ ይርሓመላ። ንኣብነት ምሳሌ ከምፅኣልኩም፣ ገሊኡ ወላዲ ኣብ ገዝኡ ደቁ ክንደይ ሕማቕን ፅቡቕ እንዳገበረ ናቶም ሓቢኡ ናይ እንዳማቱ ደቂ ይዛረብ። ርኢኹማ ዶ ጓል እከለ፣ ርኢኹሞ ዶ ወዲ እከለ ይብል። ኣብ ገዝኡ እኮ እቲ ዝኸፍአ ይስራሕ ኣሎ። ስለዚ እቲ ዝቐለለ ናይ ደቁ ከመሓይሽ ደኣ ክፍትን ኣለዎ፣ ንደቁ ክነቅፍ ክኽእል ደኣ ከመዓራር ኣለዎ እምበር፣ ከምኡ ኣለዋ። ሕጂ ክንደይ ደቂ ኣንስትዮ ኣዴታት ብሕልፊ ከምኡ እየን ዝገብራ። ኣነ ሕጂ ደቀይ ኩሉ ግዜ እንታይ ይብሉ ነይረ፣ ማማ እስኺ ክሕሊፍኪ ብዛዕባና ትዛረበ እምበር ተን ካልኦት ኣዴታት ይሓብኣ እየን፣ ኣይትፈልጥዮምን ኢኺ እቲኦም መናእሰይ ካልእ እንታይ ይገብሩ ነይሮም። ሓቆም እዮም። ምክንያቱ ኣነ ይነቅፍ እየ ነይረ፣ ወላ ንዖም ይነቕፎም ወላ ደቀይ ከምዚ ይገብሩ ኢለ ይዛረብ ስለ ዝነበርኩ። ቆልዓ ኮይኑ ግን ደስ ኣይብሎን እዩ፣ ክሕበኣሉ እዩ ዝደሊ። ስለዚ ምስ ዓበዩ ግን ኮፍ ኢልካ ትዘራረብ። እቲ ግልፂ ዝነበረና ግልፂ ስለ ዝነበረ ጠቒሙና ማለት እዩ። እቶም ብውሽጢ ውሽጢ ኣብቲ ገዛ መፂኦም ምስ ወለዶም ብጣዕሚ ከም ጥዑያት፣ ከም ሕማቕ ከም ዘይሰርሑ ገይሮም ኣክት ዝገብሩ ዝነበሩ ግን ድሕሪኡ ክንደይ ነገር ጉድ ወፂ ማለት እዩ። ስለዚ ክንዲ ወሊድኩም ከይጨረስኩም ኣይትመክሑ እንድዩ፣ ዘምክሕ የብሉን። ሕጂ ድማ ኣብ ገገዝኡ ሰብ ሽግር ከለዎ ሲ ንምንታይ እዩ ኣብ ናይ ትግራይ፣ ኣብ ናይ ወያነ፣ ኣብ ናይ ገለ፣ ኣብ በቃ ሕጂ ትግራይን ህዝቢ ትግራይን ኩሉ ብትንትንትንትን ክብል ትደልይዎ ዘለኹም? እንታይ ኢኹም ንዓኹም ዝመፀኩም ጠቕሚ? እንዳ ሻዕብያ፣ እንዳ ሻዕብያ እኮ ከም ዘይትፈትውኒ ይፈልጥ እየ። ብዛዕባይ እውን ከም ትዛረቡ ይፈልጥ እየ። ምክንያቱ ንህዝቢ ትግራይ ተንቅሐላ ኢልኩም ኢኹም ትዛረቡ። ሰሚዐ በፂሑኒ እኳ እዩ። እዚኣ ሓንቲ ንቕሕቲ ነቲ ህዝቢ ትግራይ ተንቅሐላ። ክነቅሕ የብሉን ሓወይ እንዳበለ ዘለኣለም ክነብር፣ እንዳተደቆሰ ክነብር ኢልኩም እኮ ኢኹም ትዛረቡ። ያ ሻዕብያ። ኩሉ ሰብ ከዓ ፈሊጡኩም እዩ እንታይ ዓይነት ሴራ ከም ትጥቀሙ፣ እንታይ ዓይነታት ውሽጣ፣ ወላ ኣብዚ ኣቲኹም መፂኹም ትዛረቡ ሰባት ከማን ኣለኹም ኢኹም፣ ተጋሩ መሲልኩም። መሰል ስለ ዝኾነ ግን ንበኩም ኢና ንሕና። ምክንያቱ ከማኹም ከ ኣይኮናን። ከምቲ ፍቲ ሜድያ ናትኩም እንዳ ፀርፊ ይኮነን። ንሕና ኣብዚ እንዳ ቁም ነገር እዩ። ኣብዚ ኣቲኹም መፂኹም ከማን ቁም ነገር ትዛረቡ መሲሉና ዕድል ንበኩም፣ ስሚ ተፊእኹም ትኸዱ። ፀገም የብሉን። ንዓና ግን ኣይብትነናን እዩ። ኩልኻ ትግራዋይ ኣብ ዓለም ዘለኻ ኣብ ሰዓት እዚ ሓድነትካ ብተኣምር ክተስጥሞ ኣለካ። ፀላእትኻ ክትቀትሎም ተደሊኻ፣ ፀላእትኻ ክትሕርሮም ተደሊኻ፣ ሓድነትካ፣ ሓድነትካ፣ ሓድነትካ ስጋብ መጨረሻ። ምክንያቱ ህዝብና ኣብ ጥሜት እዩ ዘሎ፣ ህዝብና ኣብ ሽግር እዩ ዘሎ። ኩሉ ብሰዓቱ ክፍታሕ እዩ ከዓኒ። ዝኾነ ነገር ዝግበር ሰዓቱ ክፍታሕ እዩ። ኣነ ርግፀኛ እየ ካብዚ ትምህርቲ እዚ ወሲዶም ሕወሓት ይኹኑ TDF ይኹኑ፣ TDF እንካ ብጣዕሚ እየ ዝፈትዎም። ኩሎም መናእሰይ ደቅና፣ ኣናእሽተይ ኣሕዋትና፣ እቶም ዓበይቲ ጀነራላት፣ እቶም ዓበይቲ መራሕቲ ሕወሓት ከዓ፣ እሳቶም ከዓ ካብቲ እቲ ዘለዎም ተመክሮ ዝሃብዎ ንህዝቢ ትግራይ፣ ከም ማንም ሲ ኣየር ሒዞም ክሃድሙ ክኽእሉ ነይሮም እዮም። ኣብ ድላዮም ዓዲ ክወፁ ይኽእሉ ነይሮም እዮም። ግን ኖ፣ ምስ ህዝብና ኢና ንመውት ኢሎም ምስ ህዝቦም ተሪፎም። ስለዚ ክብሪ እዩ ዝግብኦም ነዚ ስራሕ እዚ ዝገብርዎ ዘለዉ። ስለዚ ንሕና ስለ ዘቕረብናዮም ኢና ንዛረብ ዘለና እምበር ብሕማቕ ኣይኮነን። ኣነ ይርድኡ ኢለ እየ ዝሓስብ፣ ተስፋ ኣለኒ። ምክንያቱ እዚ በፂሕዎም ዘሎ ንማንም ኣብ ዓለም ኣይበፅሖን። ሸውዓተ ሸሞንተ ሓይሊ ክትቃለስ ብሙሉእ ዓለም ከምዚ ክገብረካ ቀሊል ነገር ኣይኮነን። እዚ ዓቢ ተመክሮ እዩ፣ ኣብ ህይወት ዘይርሳዕ እዩ። ትግራዋይ እዚ ታሪክ እዚ ተረሲዕዎ ብጣዕሚ ዝሕዝን እዩ። ኣነ ሓደ በቀዳማይ ሓደ ኤርትራዊ ደዊሉለይ ነዊሕ ሰዓታት ተዛሪቡኒ ማለት እዩ። ንምንታይ እስኺ ተጋንን ኣለኺ? ህዝቢ ኤርትራ ከምዚ ኢሉ ዶ ይጸልእ እንዶ እንታይ ዶ ምንታይ ዶ ጥዑይ መሲሉ መጀመርታ ተዛሪቡ ማለት እዩ። መጠረሽትኡ ግን እታ ክፍኣት ናሃቱ እንታይ ኢሉኒ መስለኩም? ንስኻትኩም ከምዚ ኢልኩም ስለ ትጻረፉ ከምዚ ኣናዓይ ኣብዚ ብናይ ፌስቡክ ትኸዲ ኣለኺ ገለ ምስ በለኒ፣ ፌስቡክ ሕጂ ኣነ 2 ዓመት እየ ገይረ። ኣነ ዝፈልጠኩም ግን ዕድመይ ምሉእ ስለ ዝኾነ ንዓይ ማንም ኣይነግረንን እዩ። ብዛዕባ ናይ ሕብረተሰብ ኤርትራ፣ ኤርትራውያን እንታይ ከም ትብሉ ብዛዕባ ተጋሩ ስለ ዝፈልጥ ስለ ዝነበርኩ እየ ዘውፅኦ ዘለኹ እምበር ሓድሽ ኣይኮነን። ግን ኣብቲ ሰዓቱ ኣብ ዝደለዮ ክወፅእ ኣለዎ እምበር ኣብቲ ሰዓት ዘየድለዮ ዝነበረ ምዝራብ ኣይድልን። ንሕና ንዒቕናዮ ኢና ንኸይድ ነርና። ግደፍዎም፣ ንዓቕዎም፣ ኣይትገደስሎም እዩ ዝብሉ ነይሮም ቤተሰባትና። ኣብዚ ሰዓት እዚ ግን ኢለ ኣነ ደም ተፋሲስና ስለ ዝኾንና ድሕሪ ሕጂ ይመስለና ኣነ ንማንም ትግራዋይ ተናእስዎ ወላሂ ልዓዚም ስቕ ኢሉ ዘይሕልፈልኩም ኣብ ዝኾነ ቦታ ኣብ ዓቢ ነገር ክባፃሕ ተኾን። መጠረሽቱ እንታይ እቲ ዓጋመ ዝበሃል ኣብ ኤርትራ ሲ ንምንታይ ከመይ ኢሉ ከም ትጀመረ ትፈልጢ ዲኺ በለኒ። እሺ ከመይ ኢሉ ተጀሚሩ? እቶም ደቂ ዓዲግራት ዝመፁ ዝነበሩ ናብ ኤርትራ ዝሰርሑ ሲ ብስርቂ ስለ ዝፍለጡ ዝነበሩ ደቂ ኣክሱምን ደቂ ሽረን ሲ ንሳቶም እዮም ንዓናስ ኣይትሕወሱና ዓጋመ ኣይትበሉና፣ ንሶም እዮም እቲኦም እዮም ዓጋመ በሉ ኢሎምስ ንሶም እዮም ጀሚሮሞ። ረእይዎ እሞ ነቲ ክፍኣቶም፣ ረእይዎ እሞ እቲ ክፍኣቱ። ኣነስያ ክኣምን፣ ኣነሲ ሒቐ ሽዑ ኢለ። ንምንታይ ንዓይ ምስ ሓተተኒ እመ እንታይ ኢሉኒ፣ ንምንታይ ዶ ትፈልጢ እምበር ኢሉኒ መጀመርታ። ኣነ ዝፈልጥ ኢለ ዝኾነ ካብ ትግራይ ዝመፀ ናብ ኤርትራ ዓጋመ ይበሃል፣ ወይ ወዲ ሽረ፣ ወይ ወዲ ኣክሱም፣ ወይ ወዲ እዚ እዩ ዝበሃል ኣነ ዝፈልጥ። ምክንያቱ ንሕና ቤተሰብና ብከምኡ እዮም ዝፅውዑ ነይሮም። ስለዚ ብከምዚ ይብሎ ኣለኹ። ንሱ ካልእ ዋ እንታይ ደኣ እዚ ፅልኢ እዚ ደኣ ምሽ ጥልያን ከምዚ ገይሩ እዩ ዝበሃል ታሪክ ወላ ባዕልኩም ትዛረብዎ ትበልክዎ፣ ክላእ ወሪድዎ ጥልያን ሓሶት እዩ፣ ጥልያን ከምኡ ይገበረን ኢሉኒ። ስለዚ ሲ ቀዳማይ ነገር ስቕ ኢልኩም ንክተዳርቁ ትድውሉ እንድሕር ኮንኩም ኣይትደውሉ፣ ኣድላይ ኣይኮነን። ግዜ ኣይተጥፍኡለይ። ሰዓት ሙሉእ ይምክን ኣነ ናቂሸካ ወይ ድማ ዲስካስ ጌርና ኣብ ዘይረብሕ መጠረሽትኡ ካብ መስመሩ ክሓልፍ ምስ ጀመረ ኣብ ገጹ ዓጽየያ ማለት እዩ። ድሕሪኡ ብሎክ ክገብሮ ኢለ ተኣተኹ፣ ንቐደም ብሎክ ገይሩኒ። ኣሰይ ጽቡቕ ገበርካ ኢለ ኣነ ኸዓ። ስለዚ ብሎክ ምግባሮም የቐንዮም። ንዘየድልየካ እንታይ እዩ ዝበሃል ምስላ ኣብ ዓድና ዘሎ? ዘይሰምዐካ እንታይ እዩ ዝበሃል? ደብርስ ኣይትማህለል ድዩ ዝበሃል? ክምሰል ከሎ ከምኡ እዩ። ንዘይሰምዐካ ንዘይርደአካ መጠረሽትኡ ምግዳፍ እዩ እቲ ቀንዲ። ግን ንሕና ዘዛርበና ዘሎ ብምኽንያት እዩ፣ ብኬዝ እዩ። ስቕ ኢልና ኣይኮናን መፂና ኤርትራውያን ንብል ዘለና። ዓድና ብኤርትራውያን ስለ ተወረረት፣ ህዝብና ብኤርትራውያን ስለ ዝቕተሉ ዘለዉ፣ ንኣምሓሩ ሒዞም እውን ንሳቶም እዮም ንዑ ክነቃትለኩም ስለ ዝበልዎም፣ ኢሳያስን ወዱ ኣብይ ኣሕመድን እሱ ስለ ዝኾነ ኢና እምበር ንሕና ሽመ በዓልኩም ኣይመልዓልናኩምን ነርና። እንተኾነ ግን እዚ ዘይርሳዕ ታሪኽ እዩ ዝግበር ዘሎ። ረቢ ባዕሉ መፍትሒ የምጻልና ንኹሉ ነገር። ስለዚ ጽቡቕ ለይቲ፣ የቐንየለይ። ንመጻኢ ግን ምናልባት ሓሳብ ሃቡኒ። እቲ ቴሌፎን ምቕባል ክገድፎ ዶስ ወላስ ክቕጽል ቴሌፎን ምቕባል? ጸሓፉለይ ኢኹም። ናይቲ ዝበዝሕ ሰብ ርኢና ክንቅጽሎ ዶስ ወላ ክንገድፎ? ምኽንያቱ ኣነ ርእይትኡ ሰብ ይዛረብ በሃሊት እየ። ምኽንያቱ ብነጻነት ስለ ዝኣምን፣ ኣይ እዚ ንዓኻትኩም ዝረባብሸኩም ተኾይኑ ግን ኮምፕሊትሊ ጠጠው ከብሎ ክእል እየ። ኮምፕሊትሊ ጠጠው ከብሎ ክእል እየ ኣነ እቲ ናይ ቴሌፎን ምቕባል። ያ። ኦኬ። ስለዚ እንታይ ኢልካ? እንታይ ኢልካ? ቀጽልዮ። ኦኬ፣ ቴሌፎን ምዝራብ ምቕባል፣ እንዳ ሻዕብያ እንዳተጠቐምሉ እንዲዮም እቲ ዘረባ እሞ። ቆርኣነች ካለበት ቦታ ቀይርና፣ ማነው ዘረኝነት የምትለው? ዘረኝነት እስልምና ምን እንደሚለው መጀመሪያ ሂድ እወቅ። የህዝብህን መናገር ዘረኝነት አይደለም። የሀገርህ መናገር ዘረኝነት አይደለም። እናንተ ነው ዘረኞች። ህዝብ ትግራይ እየሞተ ይሙት የምትሉ እናንተ ዘረኞች እንጂ እኔ አይደለሁም። ቁርአንም እስላምም የራሴ ነው፣ ያንተ አይደለም። ምን አገባህ አንተ? መኪ በየነ ገዳ ምን አገባህ? እንዲያውም መውጣት አለብህ ከዚህ። አንድ ቀን እንዳትመጣ ሁለተኛ። ደጋፊ አብይ አሕመድ ፕሮፋይል አድርገህ ያለ። ውጣ ካብዚ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ሸር በልዎ ኢኹም ኣይትረስዑ። የቐንየለይ። ደሓን ሕደሩ።